ከነመስግና ኢና። ምኽንያቱ እታ ኤርትራስ ብኸምኡ ክትከይድ ዝነበራን፣ ከምቲ ብዙሓት ዝብልዎ እውን፣ እቲ ጀማምራ ከምቲ ንደልዮ እንተዝነብር ጸገማት ከም ዘይነብረና እንዳፈለጥና ኢና ማለት እዩ። ብዝኾነ፣ ብዙሕ ኣመስግን ነዚ ዕድመ እዚ ኣኽቢርኩም ኣብቲ ኣኼባ ዝመጻእኩም ከኣ ንኹልኹም ምስጋና ኣብጽሓልኩም። ብዓቢኡ ከኣ ነዛ መዓልቲ እዚኣ ከነኽብር ነዚ መደብ እዚ ተራኺብና ዘለና ንኹላትና ምስ ምሉእ ህዝብና ዮሃና እብል ማለት እዩ። ዮሃና ንብለላ መዓልቲ፣ ኮንግራቹሌሽንስ ነድሕድና ንብለላ መዓልቲ እያ ማለት እዩ። እዚ ክንብል ከለና ግን ነቲ 33 ዓመታት ነኽብር ማለት ኣይኮነን። ነታ መዓልቲ እቲኣ እንኳዕ ተበጽሐት እያ ማለት እዩ። እንኳዕ ተበጽሐት፣ ዘለኣለም እውን እንዳተበጽሐ እንኳዕ ተበጻሕኪ ክንብላ ኢና ማለት እዩ። ብዝኾነ ግን፣ እቲ 33 ዓመታት ከይድገም ኢና ነብዕላን ንዝክራን እምበር፣ ተሓጒስናሉ ኣለና። እቲ ዝሓለፈ ድሕሪ 24 ግንቦት ዝቐጸለ ብዙሕ ማለት ዝሕመና ምዃኑ ስለ ንርዳእ፣ ንሱ ከይድገም ከይቅጽል ከኣ መብጽዓ እንኣትወላ መዓልቲ እያ ማለት እዩ። እሞ ንኡስ ሓውና መዓሾ ከም ዝበልካዮ፣ እታ መዓልቲ እቲኣ መቸም ኩላትና ክንዝክራ ኢና ማለት እዩ። ምኽንያቱ ኩሉ ቃልሲ ናይ ኩልና ድልየት፣ ናይ ኩልና ኣበርክቶ፣ ናይ ኩልና ዓወትን ሓጎስን ብምንባራ ዘይተሓጎሰ ኤርትራዊ ኣሎ ኣይብልን እየ ማለት እዩ። ዘይተሓጎሱ ኣለዉ ዝበሉ እኳ እንተነበሩ ብጌጋ፣ ፍጹም ዘይተሓጎሰ ኤርትራዊ የለን። ምኽንያቱ እቲ እተበጽሐ ዓወት ኣበርክትኡ ምዃኑ ስለ ዝፈልጥ ማለት እዩ፣ ወላ እንተተኻሕደ። ስለዚ እንቋዕ ተበጽሐት፣ ሽዑ መዓልቲ፣ ንኡስ ሓውና መዓሾ ኣብ ጂኒቫ እየ ነይረ ኣጋጣሚ። ብስልክታት፣ መቸም ብስልኪ እየ ምስለኒ ካብ ሰባት ሰሚዐያ ድውል ነይረ። ንጽበዮ ነበርና ጉዳይ ስለ ዝኾነ ኸዓ ብዙሕ ሰርፕራይዝስ ኣይነበሮም፣ ግን እሞ ኸ ክቕጽል ድዩ ዝብል ሻቕሎት ነይርኒ ማለት እዩ። ምናልባት ኢትዮጵያውያን ከም ገለ ገይሮም ገና ኣዲስ ኣበባ እውን ስለ ዘይተኣትወ ሽዑ ተመሊሶም ሰብ ከየበሳብሱ ሻቕሎት ነይርኒ። ኣብ ርእሲኡ ኸዓ ጠብላሕ ዝብለኒ ዝዝከረኒ ነገራት ከኣ ኣሎ ማለት እዩ። ቅድሚ እታ መዓልቲ ናጽነት ማለት ቅድሚ ከባቢ 10 ዓመት ዝጸሓፍክዎ እውን ሽዑ ዝከረኒ ነይሩ። ፕራይቨት ካምፓኒ ገይርዋ ኢለ ማለት እዩ ነታ ውድብ ኣብ መጽሔት ኤርትራያን ኒውስሌተር ኣሎ ማለት እዩ። 81 ዝተጻሕፈ ዲሰምበር። ሕጅስ ፕራይቨት ካምፓኒ ናይ እሞ ኸዓ ኢሳያስ እሞ ኸዓ እቲ ጀብሃ ኩሉ ትፈልጦ ማለት እዩ። እንታይ ኮን ክገብር እዩ? ግን ተስፋ ምቑራጽ ከኣ ኣይነበረን። እንቋዕ ተበጽሐ። ከምቲ ስዒድ ናውድ፣ ሓውና ስዒድ ናውድ፣ ስዉእ ስዒድ ናውድ ዝበሎ፣ ክንጅምር ከለና ኢሉ ስዒድ ናውድ፣ ንሰለስተ ነገራት ኢና ተበጊስና። ንሱ ኸዓ ሓድነት፣ ናጽነት፣ ዲሞክራሲ፣ ምስ ኩሉ መኻይድቲ ዲሞክራሲ ኢልና ኢና ጀሚርና ይብል ነይሩ ኩሉ ግዜ። ኣብ መጽሓፉ እውን ኣብ ኣስመራ ኮይኑ ጽሒፍዋ እዩ ማለት እዩ። ብ96 ካብተን ሰለስተስ ብቋራጭ እታ ቀዳመይቲ ተሪፋ ሓድነት እያ ንሳ ማለት እዩ። ክሳዕ ሕጂ እውን ኣጸጊማትና ዘላ። ብድሕሪኣ ከኣ ናጽነት መጺኣ ኣብ መንጎ፣ እታ ሳልሰይቲ ግን ኣይመጸትን። ስለዚ ሓደ ሲሶ ንሱ እውን እንቋዕ ተረኽበ፣ እንቋዕ ተበጽሐ፣ እቲ ዝተረፈ ክነርክበሉ ንኽእል ኢና። ስለዚ ኣበጋግሳና ናይ ሎሚ ምሸት እውን ዓበይቲ ኣርእስትታት ተሊመልኩም ኣለኹ ማለት እዩ። ንሱ ግን ክገብሮ እየ ማለት ዘይኮነ፣ ከለዓለኩም ደልየ ማለት እዩ። ነፍሲ ወከፍና ከመይ ንርእዮ? 30 ዓመት ስለምንታይ ተቓሊስና? እንታይ ረኸበና? ዘይወሓድናዮ ክንብል፣ 33 ዓመት ከኣ ትሕቲ እዚ መሪር ምልኪ ስለምንታይ ነሕሊፍናዮ ዝብል ቁሩብ ክደራብየልኩም እየ። ድሕሪኡ ከዓ ክንቅፅል ኢና ማለት እዩ። ድሕሪኡ ግርማይ ምናልባት ከይነውሓካ። أوكي، أولا شكرا على القائمين على غرفة حوار لوعي مشترك ولإتاحتكم لي هذه الفرصة، أيضا للأعمال التي تواصلون عليه. وهذه طبعا، يعني، أنا أقول لو كنا بدأنا بداية صحيحة وبداية التي يجب أن نبدأ بها بعد الاستقلال لما كنا وصلنا إلى ما وصلنا إليه أو المستوى الذي وصلنا إليه، ولكن يعني، هذا اليوم يجب أن نحتفي به، ولكن الممارسات التي تلت هذه اليوم، الممارسات ال33 سنة، يعني، ليس هي، يعني، من دواعي فخر الإريتريين حتى يحتفلون بها، لكن اليوم له مكانته وله قيمته، ونحن طبعا، الحمد لله هذا اليوم تحقق، فبالتالي، ولكن يجب أن لا أيضا نمارس نفس الممارسات التي مورست طوال ال33 أعوام التي تلت الاستقلال. لكن الاستقلال في حد ذاته قيمة، الناس يجب أن تحتفل به، يجب أن ترعاه، يجب أن أيضا تفتخر به، لأنه هو إنجاز من إنجازات شعبنا. طبعا، كما ذكرت، أنا عندما سمعت باستقلال إريتريا منذ أول وهلة في ذلك الوقت كنت في مدينة جنيف، وكنت نتبادل المكالمات مع عدة اتجاهات، وفرحت مثلي ومثل أي شخص، يعني فرحة لا بعدها فرحة، ولكن أيضا انتابني خوف، وكنت أتخوف هل الإثيوبيين ممكن أن، لأنه لم يصلوا أديس أبابا، في التالي ممكن أن يعيدوا، يعني، أعمالهم العدوانية، فهذا كان مخاوفي. وبعد ذلك أيضا، يعني، مخاوفي لم تنتهي، كنت أتخوف، راجع إلى مقال كتبته منذ 10 سنين قبل الاستقلال، ألا وهو كان، يعني، بالتحديد كان في ديسمبر 81، وكنت قلت إنه، يعني، أصبح تنظيم الذي يقوده إيساياس أصبح، يعني، شركة خاصة مسجلة باسمه، فبالتالي كنت أيضا أتخوف حتى إريتريا أيضا أن لا تصبح مثل التنظيم، شركة خاصة. وهذا أيضا كانت لي، هذه مخاوفي كانت، فبالتالي كان المقال الذي كتبته قبل 10 سنة دائما كان يتبادر إلى ذهني، وأثار مخاوفي جدا هذا المقال. وأيضا تذكرت، يعني، الكلام الذي كان يقول له المناضل الكبير محمد سعيد ناود، فكان دائما بيردد أنه الوحدة، الاستقلال والديمقراطية. فطبعا هذه هي ثلاثة ركائز أساسية ومهمة جدا. وطبعا اليوم لو عدنا وقيمنا وضعنا، إنه الوحدة لم تكتمل، لم نتوفق أو لم تتحقق الوحدة. أيضا الديمقراطية أيضا لم تتحقق، ولكن تحقق الاستقلال. فبالتالي أيضا بهذا المنجز يجب أن نفرح، لكن هو منجز ناقص، لأنه ليس، الوحدة غائبة والديمقراطية غائبة. واليوم أنا طبعا سوف ممكن أسير بعض المواضيع اللي ممكن نناقش وتسير نقاط، وحأسير نقاط محددة لعلها وعسى تنفع لمراجعة، حسب ما ورد في العنوان، يعني لماذا نضال 30 سنة، ولماذا أيضا قبعنا تحت الاستبداد لأكثر من 30 سنة، وبعد ذلك ممكن الكل يتناوله بالطريقة التي يراها. تفضل أستاذ ወልደየሱስ። ሽኩራን። እሞ እቲ ዘለናዮ ከባቢ መቸም ከም ንፈልጦ ጸቢቑ ስትራቴጂካዊ ኩሉ ዝብህጎን ኩሉ ዝጥምቶን ቦታ ምዃኑ ንርዳእ ኢና ማለት እዩ። ንርእሲ እቲ ቅድሚ 3000ን 4000ን እንታይ ይካየድ ከም ዝነበረ እውን እቲ ኣሽማት ናይቲ ከባቢ እውን ይገልጸልካ እዩ። ባብ ኤልመንደብ ማለት እቲ ናትና እውን እዩ ማለት እዩ። ኣብ ከባቢና ዘሎ መእተዊና ባብ ኤልመንደብ ትርጉሙ ክትርኢ ከለኻሲ ማዕጾ ወይ ከዓ መእተዊ ናይ ንብዓት፣ ጌት ኦፍ ቲርስ ማለት እዩ። ስለዚ ንሕና ዘይንፈልጦ ዋላ እቲ ታሪኽ እውን ብዙሕ ዘይነገረና ክንደይ ንብዓትን ክንደይ ጸገማትን ዝረክብ ዝነበረ ኣህዛብ ምዃኑ ይረኣየካ እቲ ስትራተጂ ናይቲ ከባቢ ማለት እዩ። እሞ እቲ ቀራርባ ንኣብነት እዚ ህዝቢ እዚ ቅድሚ 135 ዓመት እዩ ኤርትራ ተባሂልና ማለት እዩ። ቅድሚኡ ንዝነበረ ክሳብ ኣትሊስት ክሳብ 61 ንዝነበረ ሸፈፍ ኢለ እዝን እዝን ነይሩ ዝብል ሳይት ክገብር እየ። ናይ 2-3 ደቂቕ ማለት እዩ። ሃገራት ከዓ ወይ ከዓ ሃገራውነት እውን ምስ ስምዒታቱ ይህነፅን ይፈርስን እዩ ማለት። እዚ ከዓ እዩ ክንሓስበሉ እውን ዘለና። ይህነፅ ይፈርስ እውን፣ ዘይነበረ ይኸውን፣ ዝነበረ እውን ከም ዘይነበረ ክኸውን ዝኽእለሉ ባይታ እዩ ማለት እዩ። 100 ዓመት ድዩ 50 ዓመት ድዩ 200 ዓመት ድዩ ብዘየገድስ ከምኡ እዩ እቲ ጉዕዞ ናይ ዓለም። ሕጂ እቲ ህዝብና ኣብዚ ከባቢ እቲ ኣህዛብ ነይሩ። ፉንጅ ዳይናስቲ ካብ ሴናር ዝመፁና ዝነበሩ ናትና ታሪኽ እዩ ማለት እዩ። ንሱ እውን ካብ ነገስታት ናይ ኢትዮጵያ መራግፅ ዝግበር ዝነበረ ከበሳታት እሱ እውን ታሪኽና እዩ ማለት እዩ። ምስቲ ከባቢ ዝነበረ ኣህዛብ ናይ ዓፈር ስልጣናት ከምዚ ነይሩ ማለት እዩ። ቅድሚ እቲ መግዛእቲ መምፅኡ ከምኡ እውን ቀይሕ ባሕሪ ካብ ቀደም ጀሚሩ ማለት እዩ። ቱርካውያን ኣብ 1557 እዮም ባፅዕ መፂኦም ማለት እዩ። ዳህላክ ዝሓዙ 400 ዓመት ቀሊል ዘይኮነ ምርግጋፅ እዩ ማለት እዩ። እቲ ቦታ ከባቢ ናይ ካልእ ሓይልታት ዝመፀሉ ከባቢ ምንባር ይረኣየካ። እቲ ህዝብስ እሱ እዩ። ካልእ ይመፅእ፣ እቲ ይጠፍእ። ምናልባት ግን እቲ ኣህዛብሲ ሕማቕ ዝረክብ ዝነበረ ህዝቢ እዩ ማለት እዩ። ብዝኾነ ግን እቲ ኤርትራውነት እንብሎ ሎሚ ምናልባት መወዳድርቲ እውን ብዙሕ ዘይብሉ ኣብ ኣፍሪቃ ማለት እዩ። ኣብ ሓደ ክኸውን ብዙሕ ፃዕርታት ወይ ከዓ ብዙሕ ፀገማት ዝረኸበ ብሓደ ምዃኑ ከዓ ይረኣየካ ማለት እዩ። ንኣብነት ካብ ጣልያን ካብ ዝኣትዉ ጥራይ ናይዘን 135 ዓመት ጉዕዞሲ ክንደይ ዝራኽብ ከም ዝነበረ ንፈልጥ ኢና ማለት እዩ። መጀመርያ እቲ ናይ ውግኣት ብሓባር ከይዶም ውግእ ዓድዋ ብሓንሳብ ክቁረፁን ክሞቱን ከለዉ ክንደይ በሽሓት ማለት እዩ መንእሰይ ኣብ ስራሕ ናይ ፅርግያታት ወዘተ ዝራኸብ ዝነበረ ኢንዱስትሪያታት ከተማታት እውን ሽዑ ተሃንፀ ኣብዘን 135 ዓመት ማለት እዩ። ገሊኡ ኣፍራሲ ሓይልታት እኳ እንተለና ድሒሩ። ሕጂ እቲ ናይ ምስኡ ከዓ እቲ ናይ 40ታት 50ታት ግደፎ እቲ ናይ 30 ዓመት ቃልሲ እቲ ሕማቕ ዝርከብ ዝነበረ ናይ 31 ናይ 33 ዓመት ደሚርካ ክንደይ ብሓንሳብ እተኸላበተ ህዝቢ ምዃኑ እቲ ኣብዚኣ ኤርትራውነት ጠጠው ክትብል ወዲ ዓማር ካይነውሖ ምትርጓም። ኦኬ ኦኬ። ካይሰገርካ ከለኻ ናብቲ ሓንቲ። ሕራይ። كما هو معلوم طبعا موقع إريتريا الجغرافي هو موقع حساس، أي موقع المنطقة بصفة عامة هو موقع حساس. ولو رجعنا إلى آلاف السنين في التاريخ نجد أسامي يعني توحي بذلك. عندما نسمع باب المندب على سبيل المثال، هذا هو باب أي مدخل، أي نحن موجودين في مداخل مهمة في هذه المنطقة. فبالتالي لو عدنا حتى نأتي ما بعد 61، لكن ممكن أتناول 135 سنة اللي كانت قبل ذلك. طبعا هذه الشعوب في هذه المنطقة عانت معاناة كثيرة، لأنه كانت يعني عرضة لقوة مختلفة، سواء كانت من داخل إثيوبيا أو من الخارج. فبالتالي، وهذه المعاناة كانت نتيجة لموقعها الجغرافي المهم. ولكن أيضا لو عدنا إلى الوراء قليلا، أيضا نجد أنه الأتراك كانوا في هذه المنطقة لحوالي 400 سنة. فبالتالي كل هذه المسائل، يعني، إن دلت تدل على أن هذه الشعوب كانت تواجه معاناة ومشاكل كثيرة، ولكن أيضا هذه المعاناة لم تكن يعني معاناة فقط، بل إنما لو عدنا اليوم إلى الوطنية الإريترية أو الإحساس الوطني الإريتري، هو مميز من بقية الإحساس بالوطن من بقية الشعوب الأخرى. وهذا كان نتيجته أنه كان يعاني من قوة خارجية، وكان يعاني من تسلط لجهات خارجة، سواء كان من خارج الحدود، سواء كانت من الجنوب أو من دول أخرى. فهذه، كل هذه المسائل ولدت في هذه الشعوب إنه اشتركت في معاناة، فبالتالي الوطنية الإريترية هي وليدة معاناة مشتركة لهذه الشعوب. وأيضا لو عدنا إلى مجيء الإيطاليين، فبالتالي الإريتريين كانوا يعني يخدموا في الجيش الإيطالي، فبالتالي اشتركوا في معارك عدوى ومعارك أخرى، وواجهوا ما واجهوه، سواء كان من تقطيع أطرافهم. كل هذه أيضا ولدت وعززت الشعور بالإحساس أنه لدى هذا الشعب إحساس مشترك وانتماء مشترك. وأيضا لو أضفنا إلى ذلك نضالات شعبنا التي في الأربعينات أو في الأربعينات، إضافة إلى كل هذه المعاناة التي تلت 33 سنة أخرى، كل هذه المسائل هي كانت يعني إضافة إيجابية لبناء الحس الوطني أو الانتماء الوطني الإريتري، وهذا ما يميزه من بقية الشعوب وانتماءاتها الوطنية. ሕጂ እዚኣ እታ ክንርስዓ ዘይብልና እያ። ምኽንያቱ እቲ ሓድነት ናይዚ ህዝቢ እዚ ኣብ ሕማቕን ኣብ ጽቡቕን ድልዱል ምዃኑ ይረኣየካ እዩ ማለት እዩ። ኣይቅየርን ምስ ወለዶታት ማለት ግን ኣይኮነን። ኣሎ፣ ምቕያር ኣሎ። ሃዋሁ ናይ ዓለም ናይ ከባቢኻ ምቅይያር ኣሎ ኩሉ ግዜ። ግን ክሳብ ሎሚ ምሉእ እኳ እንተዘይኮነ፣ ኣኻሊ ህንጸት ሃገርነት፣ ስምዒት ሃገርነት ነይሩና እዩ ማለት እዩ፣ ኣለና። ክፈርስ ይኽእል ብገለገለ ነገራት፣ ድሕሪት እውን ይምለስ ከም ሽንቲ ገመል፣ ግን ቀሊል ኣይነበረን ኢልና ሓሊፍናዮ ኣለና ማለት እዩ። ሕጂ እቲ ሓፂር እዩ ከዓ እቲ ዓመታት ማለት እዩ። ንኣብነት ሲ ኤርትራ ካብ ኣቦይ ብ7 ዓመት እያ ተዓብዮ ማለት እዩ፣ እታ ሃገር። ብ1890 ንሳ ኤርትራ ተባሂላ። ኣቦይ ከዓ ድሕሪ ዓድዋ ተወሊዱ፣ 1 ዓመት ድሕሪ ዓድዋ ተወሊዱ። ብኡ ከዓ ዝፍለጥ እምበር እቲ ዕድሜታት እውን ኣይምተፈልጠን። ሕጂ እታ ሽሙ እውን ካብኡ ረኺብዋ፣ ዓማር ክበሃል እዩ ጀሚሩ ማለት እዩ። እታ ዘመናዊ ፖለቲካ ዘለዋ ኤርትራ ከዓ ካብ 41 ድሕሪት እዩ ማለት እዩ። እንደይ 83 ገለ 82 ዓመት ዳርጋ ኣብ ገደምን ኣባይን ዝቃረብ ዕድመ እዩ እዚ ማለት እዩ፣ ኣብ ኢሳያስን። ሕጂ ሲ እቲ ዘመናዊ ፖለቲካና 80 ዓመት ገይሩ ዘሎ፣ ንሱ ኸዓ ምስ ሓጎፅጎፃቱ ምስ ቅድሚኡ ዝነበረ ጥዑይ ባህሊ ናይ ፖለቲካ ዘይነበሮ፣ ትምህርቲ ዝጎደሎ ማለት እዩ። ምናልባት እቲ ናይ እንግሊዝ ዝጀመሩልና ንበዓል ኣነ ንበዓል ገደም ሽምካ ጠቅስ ኣለኹ፣ ገደም ንዛረብ ስለ ዝፀናሕና፣ ንዓና ዘፍረየ ማለት እዩ። ምስቶም ፅቡቕ ዝገብሩን ሕማቕ ዝገብሩን መቃልስቲ ናብ ቃልሲ ዝኣተዉ ዝጀመርቲ ዘመናዊ ቃልሲ ካብ 60 ንድሕሪት ዝነበረ ዳርጋ ናይዚኦም ምዃኑ ማለት እዩ። ምስ ሳልሕ ያዮም፣ ምስ ስዒድ ናውዶም ወዘተ ንሳቶም እውን ዘርከብሉ ጉዳይ እዩ ማለት እዩ። ሕጂ ሓፂር እዩ እቲ ጉዳይ። ናይ ጣልያን ጉድኣት ነይርዎ፣ ግን ሓደ ሸነኽ ከዓ እቲ ሶሻል ኢንተግሬሽን፣ ኢኮኖሚክ ኣሳያት ስለ ዝነበረ ኣብኡ ጥራይ እዮም ሓጊዞምና። ናይ እንግሊዝ ከዓ ምናልባት እቲ ፖለቲካ ቁሩብ መቋሕቋሕታ ዘእተዉ ማለት እዩ። ግን ከ ድቦላ እዩ ወሪድዎ ህዝብና። ሓንቲ ኣብ ኣፍሪቃ ኣብቶም ቀዳሞት እዩ። እንታይ ትደሊ? ናፅነት ዝበሃል እንታይ ኢኻ? መሰል ርእሰ ውሳነ ዝበሃል ካልእ ዝኾነ ሃገር የለን። መጊም ቅድሚ ኩሉ መፅዩ። ከምቲ ዳን ኮኔል ዝበሎ ሕማቕ ዕድል ነይርዋ ኤርትራ እዩ ዝብል ማለት እዩ ብሓደ ፅሑፉ። ምኽንያቱ ንቁሩብ ናይ ካልኦት ከም ዝገብሩ ነይሮም፣ ንሕና ከዓ ከምዚ ንገብር ክትብል ከማን ኣይትኽእልን። ድቦላ ወሪድዎ እንታይ ትደሊ ተባሂሉ፣ እተን ሃይማኖታት እዩ ዝፈልጥ። በቃ ኣኺልዎ ንዓተን ሪፈር ገይሩ። መጀመርያ እኳ ብፅቡቕ እዩ ጀሚርዎ ነቲ ፀገማት ርእዩ። ብዝኾነ ግን እታ ሃገር ከም ትህነፅ ገይሮም ባንዴራታት ኣብፂሖምልና። ባንዴራ ኣብ ኣስመራ እውን ሰማያዊት እያ ትኸውን ዘላ ሕጂ ዓሾ። ሰማያዊት ባንዴራ ኣምፂኦምልና፣ ሃገር ክንከውን፣ ቃልሲ እውን መቃለሲ ባይታታት ከፊቶምልና ማለት እዩ። ሕጂ ብቲ 61 ግድነት ክብፃሕ ነይርዎ ኣብቲ ጉዳይ። ምኽንያቱ እቲ ናይ ኢትዮጵያ ሽርሕታት፣ ናይ ኢትዮጵያ ግህሰታት ከቢድ ስለ ዝነበረ ዝፅወር እውን ኣይነበረን። ምፍራስ፣ ኣፀቢቑ ምፍራስ ስለ ዝነበረ። ሕጂ ኣብቲ ቃልሲ እንታይ ይብል? ንኣብነት ናይ ታህዋኽ ነገራት እውን ክሕወሶ ይኽእል እዩ ማለት ፀኒሕና ክንሪኦ ኢና። እቲ እንታይ ይብል ትረቫስክስ፣ ገዛኢ ኣብ ኤርትራ ዝነበረ ተፀሓፋይ፣ ብዙሓት ትፈልጥዎ ኢኹም ማለት እዩ። ኤርትራ ኮሎኒ ኢን ትራንዚሽን ዝፀሓፈ እዩ ማለት እዩ። ብ60ታት ፅሒፍዋ፣ ብ60 ፅሒፍዋ። ሕጂ እንታይ ይብል? ሓቂ ማለት እዩ። ሓቂ እንዳተዛረብና ኸ ክነምስል ኢና። እንታይ ይብል ትረቫስክስ? ኤርትራዊ ኣስላማይ ነቲ ምስ ኢትዮጵያ እተኣትዎ ፈደራላዊ ምሕዝነት ከይፈተወ እዩ ተቐቢልዎ ዘሎ። ኣብ መጻኢ ኸዓ ተቐቢልዎ ነይሩ ማለት እዩ፣ ከይፈተወ። ኣብ መጻኢ ኸዓ ብዝኾነ ብኢትዮጵያ ዝግበር ምትእትታው ዝቃወም መጀመርያ ንሱ ክኸውን ይብል ማለት እዩ። ፕሬዲክሽን፣ ዓቢ ፕሬዲክሽን እዩ ገይሩ እዚ መራሒ ናይ ገዛኢ ናይ ኤርትራ ዝነበረ። እቲ ዝምርኮሰሉ ዝነበረ ኸ እንታይ እዩ ሽዑ? ብ1947 ንኣብነት ሓደ ሰርቨይ ነይሩ። እቲ ሰርቨይ ከዓ ዴሪ ሃቦ እብራሂም ሱልጣን ነቲ ሽርሒ ናይ ኢትዮጵያ ቅድም ማሕበር ፍቕሪ ሃገር ኢሎም ብሓንሳብ ጀሚሮሞ ዘለዉ። እቲ ጸገሞም ሪኦም ናይ ሃይማኖት ሳያታት ዝፈልጥዎ ጸገሞም ደሓን ጀሚሮማ ከለዉ ኣብ መንጎ ኣትያ ኢትዮጵያ ፋሕ ምስ ኣበለቶም፣ ንራቢጣ እስላሚያ ምስ ኣቆመ ንሳ እያ ኣድሒናትና፣ ነታ ባንዴራ ኣብፂሓትና ማለት እዩ። 40.5 ካብ ሚእቲ ናይ ኢብራሂም ሱልጣን ሰልፊ እያ ናጽነት ዝበለት ማለት እዩ። ሰልፊ ሓዳስ ኤርትራ ከዓ 9.2 ናይ ሙሉእ ኤርትራ ኣባላት ዘለውዋ እያ። 9.2። እዛ ሓዳስ ኤርትራ ትበሃል ፕሮ ኢታልያ እያ ነይራ። ንጣልያን ክሸጡና ደልዮም እንዳበሉ ከስዎም ነይሮም። ንሶም ግን ናጽነት ናይ ኤርትራ ወይ ከዓ ኢትዮጵያ ኣይንደልን ዝብል እዩ ማለት እዩ። ኤርትራ ንኤርትራውያን ከዓ 4.4 ካብ ሚእቲ። ስለምንታይ ከምኡ ኮይኑ እንተተባሂሉ ከምኡ ይነበረን እቲ ስምዒታት እቲ ከምኡ ማለት ናይ ሃይማኖት ኣረዳድኦም ከምኡ እንተነበረ፣ ንቕሓት ፖለቲካ እውን ከም ዘይነበረ ስለ እንፈልጥ፣ ግድነት ከምኡ እዩ። ስለዚ፣ እታ ቤተክርስትያን እቲ ኣቡን ከይተረፈ ኣቡን ሽሙ ረሲዐ ኣለኹ መዓሾ፣ ማለት ኣብ ቀብሪ ናይዚኦም ኣንጻር እሺ፣ ኢትዮጵያ ዲጴጥሮስ ምዃኑ ድዩ? ኣይኮነን፣ ኣይኮነን። ኣባ ማሪቆስ እዩ። ማሪቆስ እዩ። ኣባ ማሪቆስ በቃ ክውገዝ እዩ፣ ተባሂሉ ማለት እዩ። ክውገዝ እዩ። ኣብ ቀብሩ ኣይትኺዱ፣ ኣብ መርዑ ኣይትኺዱ፣ ኣብ ቤተ ክርስቲያን ኣይኣቱን ተባሂሉ። እዚ 4% ምናልባት ዝያዳ ክኸውን ነይርዎ። እቲ ህዝቢ እውን ግድነት ከምዚ ክትከውን ኣለካ ብምባል እውን ሕርቃን እናተሰምዖ መፂኡ ማለት እዩ። ዝኾነ ኮይኑ ግን ምስ ኢትዮጵያ ክኸውን ኢሉ፣ ዝወደአ ብዙሕ ኣይነበረን። እቲ ናይ ሃይማኖት ጸገማት እኳ እንተነበሮ ማለት እዩ። ስዒቦም፣ እንግሊዛውያን ዝረኸብዎ ክልተ ሲሶ ህዝቢ ኤርትራ ናጽነት እዩ ዝደሊ ዘሎ ተባሂሉ ከዓ ተወዲኡ እዩ ማለት ድሕሪ እዚኣ። ድሕሪ 1947 ካልእ ሰርቨይ ገይሮም፣ ንሱ ሪፖርት ይገበረዋን ካልኦት ግን እንግሊዝ ኣይገበርዋን፣ ግን ኣሜሪካውያን ገይሮማ ማለት እዩ። ክልተ ሲሶ ካብ ህዝቢ ኤርትራ ናጽነት እዩ ዝደሊ ተባሂሉ ብ48። ሕጂ እቲ ናጽነት ምድላይ ምኽንያቱ እቲ ኣይደንቲቲ ንሪኦ ዝጸናሕና ብሓንሳብ ዝሞቱ እዮም። ኣብ ዓድዋ ተቆሪጾም ብሓንሳብ ኣብ ሊብያ፣ ክሳብ 60,000 መንእሰይ በጺሑ ማለት እዩ። ስለዚ እቲ ምትእኽኻብ፣ ምትእስሳር፣ ምቅርራብ ናይቲ ህዝቢ ዓቢ ነይሩ ማለት እዩ። ስለዚ ሲ ኦኬ፣ ኣብዚኣ እሞ እወ፣ ቁሩብ ክሳብ ገብረልካ፣ ብዙሕ 4 ከይዳ ነጥቢ ክገብረልካ እየ፣ ቁሩብ ጽንሓኒ። እዚ እንዳኾነ፣ እቲ ጉዳይ ኣብ ቃልሲ ክእቶ ግድነት ነይሩ ማለት እዩ። ስለዚ ብ61 ብዝኾነ ቃልሲ ተጀሚሩ፣ ምናልባት ስዒብና ኸ ክንብላ ኢና ማለት እዩ። ወዲ ግርማይ። ግርማይ ናባኻ። ኦኬ። إذن، مسألة الوحدة أو مسألة الانتماء التي نمتلكها يجب أن نتمسك بها، لأنه هذه هي مهمة جدا، ولكن هذه أيضا ليس هي مسألة دائمة، يمكن أن يحصل فيها تحولات نتيجة لموقع، نتيجة لأسباب عديدة. ولكن يمكننا القول أنه لدينا، يعني، ما لدينا هو، يعني، ليس بذلك الكفاية لبناء أمة واحدة، ولكن، يعني، لدينا نقاط جيدة أو عوامل أو عناصر جيدة لبناء هذه الأمة. فبالتالي هذه يجب أن نتشبث بها دائما. وأيضا يجب أن لا نستريح أن هذه المسألة نحن لدينا روابط كثيرة ولدينا انتماءات مشتركة، فبالتالي سوف لا نواجه مشكلة أبدا. هذه المسألة يجب أن دائما أن نرعاها ودائما أن ننتبه، لأنه ليس هي مسألة دائمة، هي قابلة للتحول ما لم نحافظ عليها. إريتريا الحديثة يمكن قد تكون يعني أكبر من والدي بسنة، لأنه والدي اتولد بعد مجيء الإيطاليين بسنة، وبالتالي الاسم أيضا جاء يعني من كلمة عمار، يعني أجى لهذه الأسباب. لكن إريتريا الحديثة تم، الدولة الحديثة بدأت تظهر في عام 1941، وهذه أولا، واحد، نتيجة أن الإيطاليين من خلال أعمال البناء والاشتراك في معاركهم وفي في كل المسائل التي يقومون بها، هذه خلت إنه الشعب يلتقي ببعضه، فخلقوا يعني اجتماعية، يعني مجتمع من حيث يتعارف. وهذه تقريبا لفترة 80 سنة اللي مضت هذه يعني شكلت نواة جيدة، عفوا، نواة جيدة. وبعده أيضا أتوا الإنجليز أو البريطانيين، الإدارة البريطانية هي عملت في التعليم أيضا، فتحت بعض نوافذ للسياسة، والناس اللي استفادوا من التعليم، اللي هم أصلا ممكن أنا ذكرت قدم وصالح ياي وإلى آخره، ناس الذي كانوا معنا، هذيل برضو أصبحوا جيل الستينات، فبالتالي هذيل أيضا انخرطوا في الأعمال الوطنية. فهذه، ولكن كثير من الاتجاهات التي كانت تكتب، طبعا دائما كانوا يكتبوا إنه هذا الشعب إنه يعني منقسم على ديانات، فبالتالي الأشياء التي كانت تظهر لهم هي شعب مسيحيين ومسلمين. وبعد ذلك يعني المؤامرات التي قامت بها إثيوبيا ومعاملة إثيوبيا ومعاملتها السيئة كانت لابد من أن تنفجر الثورة في عام 61، وإن كانت يعني كانت لديها قصور، يمكن كانت من المفترض أن تكتمل بعد عوامل معينة، ولكن أعمال إثيوبيا لم تترك المجال إلا لانفجار الشعب الإريتري وتفجير ثورته. كثيرا ما أود أن أذكر، لأن أشياء يجب أن تذكر. كندي ترافاسكس اللي هو من البريطانيين اللي كان في الإدارة البريطانية في إريتريا، وفي كتابه المعصر، في كتابه المستعمرة في الانتقال، بيذكر إنه المسلمين كانوا متوجسين وما كانوا يريدون الانضمام الفيدرالي مع إثيوبيا. وهذا هو كلام صحيح، لأنه لو رأينا بعد ذلك إلى بعض الأشياء ممكن توضح لنا هذه المسائل. هنا طبعا بعد ذلك يعني انتقلت الحس الوطني بالنسبة للنخبة التي كانت في ذلك الوقت مثل إبراهيم سلطان وجماعته. طبعا بدأوا، وبدأت جمعية الوطن، وهذه الجمعية طبعا في البداية كانت جمعية وطنية تهم بالقضايا الإريترية، ولكن سرعان ما اختطفت من قبل الإثيوبيين. فبالتالي هنا لو رأينا أنه اليوم يعني يجب أن نذكر هذه النقاط، أن يعني ما نراه اليوم من استغلال ومن علم ومن كل النقاط والعوامل التي تؤدي إلى الوطن، سببه يمكن لو عدنا إلى نضالات الأحزاب التي كانت في ذلك الوقت، 41% كانت للرابطة الإسلامية في الوقت، وهذا طبعا انتقلت دلوقتي إلى فترة عام 1900، في نهاية الأربعينات، وأيضا 9.2 كانت للبرو إيطاليا، بعدها سميت طبعا إريتريا، حزب إريتريا الحديثة، أيضا هذه كانوا بيطالبوا بالاستقلال. ما تبقى 4.4 من الإريتريين، إريتريا للإريتريين كانوا أيضا. هذه الأرقام لو عدنا لماذا أصبحت بهذه الطريقة؟ لأن عامل الدين كان بيلعب دور كبير، وعامل الوعي كان بيلعب في نفس الوقت، إنه الدور الذي كان يلعبه الأب ماركوس، رأس الكنيسة الأرثوذكسية في ذلك الوقت، إنه ما لم يؤيدوا للاتجاه الذي يطالب بالانضمام مع إثيوبيا، أو فهذا حيكون مدان، سوف لا يقدم له خدمات الكنيسة، سواء كان في موته ولا في عرسه، أو إذا كان لديه مولود، لأنه هنا في خدمات تقدم من هذه الكثير. فهذه المسائل قد تكون أدت إلى إضعاف النسب التي نراها بالنسبة للأحزاب. ولكن في النهاية في عام 1974 طبعا نتيجة كل المشاكل الذي عاناه الشعب الإريتري، توسلوا البريطانيين أنه اثنين ثلث من الإريتريين يؤيدون الاستقلال ويطالبون بإلحاح الاستقلال. وهذا كان، كل هذه النقاط التي ذكرتها كانت عوامل الدفع في اتجاه الكفاح المسلح، ثم كانت سبب لبداية الكفاح المسلح. የቐንየለይ ግርማይ። 47 قلت، 74 ኢልካ፣ عشان كده 47 ማለትካ እዩ። እያ፣ እቲ ብምሉእ ኢኻ ስታይ ትገብር፣ ጽቡቕ ጌርካ ኢኻ ትትርጉም ማለት። የቐንየለይ። ሕጂ ኣብ ናይቲ 30 ዓመት ግንዲና ክንኣቱ፣ ኣብታ ናይ ኤርትራ ሰለስተ ምጅማራት ርእያ ኣላ። ሓንቲ ብ41፣ ሓንቲ ብ61፣ ሓንቲ ኸኣ ብ91። ሰለስተ ኣጀማምራታት። እታ ቀዳመይቲ እታ ዝበለጸት እያ ነይራ፣ ተኾሊፋ እምበር። እታ ካልኣይቲ ጥዕይቲ ነበረትን፣ ካልኣይቲ እውን ጥዕይቲ ነበረትን። ሳልሰይቲ ኸኣ ትጽበየና ኣላ ድሕሪ እቲ ስርዓት ማለት እዩ። እንታይ ከም ንገብር ብሕጂ ክሕሰበሉ ዘለዎ እዩ ማለት እዩ። ኣጀማምራ ናይ 61 ስለምንታይ ኣይጠዓየን ዝብል ሸነኻት ክንርኢ ግድነት እዩ። እቲ ተህዋኽ ነይሩ፣ ድሓር ከኣ ኣብ ዓድኻ ኮፍ ምባል ኣይተኻእለን። ኩሎም እቶም ዓበይቲ ደገ ኸይዶም ማለት እዩ። እምበር ተጀሚሩ ነይሩ እዩ። ንኣብነት እብራሂም ሱልጣንን ሽባን ፈደራልያ ኣብ ኣስመራ፣ ደቂ ኣስመራ፣ እሞ ኸኣ መንእሰይ ማለት እዩ። መንእሰይ ፈደራሊስት ዝበሃሉን ብሓደ ሓደ መዘክር ናብ ኢትዮጵያን ናብ ሕቡራት መንግስታትን ድራፍት ገይሮም። ኣለም ሰገድ ተስፋይ እውን ሓቢሩና ዘሎ እዩ ማለት እዩ። ብሓደ ኮይኖም ሕጂ ነፃ ባይታ ነይሩ እንተዝኸውን እቲ ኣጀማምራ ናይ ቃልስና እውን ምጥዓይ ግን ፋሕ ስለ ዝበለ ከምዚ ሕጂ ነትሕድና ንቋመር ዘለና ማለት እዩ። ኣብ ዲያስፖራ ኣብ ርሑቕ ኮንካ ሓንቲ ይግበርኒ ከቢድ እዩ። ኣብ ካይሮ ተምሃሮ ስዒድ ሕሴን መርሖም ማለት ተምሃሮ ዝጀመርዎ ግድነት ከምኡ ክገብሩ፣ ሓረከታት ተሓርር፣ ሓረከት ተሕሪር ናይ ፍልስጢን ነይሩ፣ ውግኣት ነይሩ፣ ዘጀምር ነይሩ። ኣፍሪቃውያን ነፃ ወፁ ነይሮም። ኣብ ኣስመራ ኮይንና እውን ንሱታት እዩ ዘቕንኣና ዝነበረ። ሕጂ ሃዊኽዎም እዚ ነገር እንተዘይኮይኑ እቲ ጀማምራሲ ብሓደ ንግበሮ። ምኽንያቱ እቲ ዝዓበየ ፀገም ናይዚ 40ታትን 50ታትን ሓንቲ ካብተን ፋክተርስ ሃይማኖት እያ ነይራ። ሕጂ እዛ ጉዳይ እዚኣ ከይትቐልቀል እንደገና ብሓባር ንግበሮ ክንብል ባይታ ዝሰኣኑ ኮይኑ ይስምዓና ዓበይትና። ዋላ እዚ ኩሉ ዘመናት ኣብ ካይሮ ዘለዉ እኮ እብራሂም ሱልጣንን ወልደኣብን እዮም ንብል ፈሊጥናን ከይፈለጥናን ማለት እዩ። ሓድነት ብምድላይ ኣብ ኤርትራ ኮይኑ ግን እዚኣ ሓንቲ ሰንኮፍ ዝኾነት ዋላቶም ተምሃሮ ይኹኑ መሃሮቲ ክእለት ናቶም ኣዌርነስ ናቶም ንሱ እዩ ማለት እዩ። ንሽዑ ምጅማር ናይ ቃልሲ ጥራይ ነይሩ። እቶም ዓበይቲ እውን ብብዝሒ ክርከቡ ይከኣሉን ብሓደ እቲ ሓደ እንተሰኣንካ ነቲ ሓደ ክትረኽበሉ ትኽእል ባይታ ኣይነበረን ኣብ ካይሮ ኣብ ካልእ ማለት እዩ። ስለዚ ኣጀማምራ ጽቡቕ ኣይነበረን። ምኽንያቱ እዚ ድሒሩ ኢትዮጵያ እተፃወተትሉ፣ ኢትዮጵያ እተጠቕመትሉ፣ ኢሳያስ እውን ብዓቕሙ ዝተጠቕመሉ ናይ ሃይማኖት ፋክተር ቀጻሊ ነይሩ። ክሳብ ሕጂ እውን ዘይተጋደፈና ሕማማት ኣሎ ማለት እዩ። ካብቲ ፍልልያት፣ ዓበይቲ ፍልልያት ዝበሃል፣ ካብቲ ናይ ፖለቲካ ፍልልያት፣ ኢንፋክት እዚኣ ሓንቲ እያ ማለት እዩ። ከምቲ ኣብቲ ፍልልያትና ኣትያ ዘላ ጉዳይ እያ። ነዚኣ ኣድሬስ ክትገብር ምብቃዕ እዩ እቲ ጉዳይ ማለት እዩ። ሕጂ እዚኣ ኣይጠቐመትናን። ምኽንያቱ ሸፋቱ ናይ ዓረብ፣ ሸፋቱ ናይ ኣስላም ክንበሃል፣ ነዚኣ ክንስዕር ጥራይ ክንደይ ጻዕሪ ኣሕሊፍና ማለት እዩ። ነዚኣ ክኢልናያ እንተንኸውን፣ ኣብ 60፣ 65 ዋላ ደንጒኻ እንተጀመርካዮ፣ እዛ ጉዳይ እዚኣ ወላ ትደንጒ ብሓደ ንኸይዳ ክበሃል እንተዝከኣል፣ ከም ሕልሚ እየ ዝዛረብ ዘለኹ፣ ሓንቲ ጸገም ንኢትዮጵያ ኹን ኣብ መንጎና ኹን መሕወየት ኢለ ይርእያ ማለት እዩ። ስለዚ እቲ ጀማምራ ሓጋዚ ኣይነበረን። ሓደ። ካልኣይ፣ እቲ ቅርጻ ናይ ተጋድሎ ሓርነት እውን ኣሰካፊ እዩ ነይሩ ማለት እዩ። መሪሕነት ኣብ ካይሮ፣ ሰክረታርያ ኣብ ካርቱም፣ ቅያደ ሰውርያ ኣብ ከሰላ፣ ኣብ ሜዳ ኸዓ ናይ ሜዳ መራሕቲ። ሕጂ እቲ መሪሕነታዊ ቁርቁስ፣ ታግ ኦፍ ዎር፣ ካብ ዓንተብኡ ጀሚሩ ይኸይድ ነይሩ ማለት እዩ። እዚኣ ሓንቲ ካብተን እቲ ቃልሲ ከደንጉያ ዝኸኣላ ክትብለን እትኽእል ነገራት እውን ትመጽእ ማለት እዩ፣ ምስታ ቀዳመይቲ ተሓዊስካ። ብድሕሪኡ ኸዓ ብዙሓት ከም ንፈልጦ፣ ክሳብ ሙእተመር ዓዋተ ናይ 70 ዓመተ ምህረት ወይ ከዓ ናይ ቅድሚኡ ዝነበረ ናይ ተጎሩባ፣ ናይ እንታይ ይብል ኣለኹ፣ ኣዶብሓ ኣኼባ ናይ 69 እውን፣ ክሳብ ሽዑ ኣብ ሜዳ ክመርሕ ዝኽእል ኢንተሌክቹዋል፣ ሓውሲ ኢንተሌክቹዋል ክብ ዝበለ ፍሳይ ዘለዎ ኣይነበረን። ኣብ ሓርነታዊ ቃልስታት ብኣይዲዮሎጂ፣ ብመራሕቲ ኸዓ ዕምቆት ናይ ትምህርትን ናይ ኣረዳድኣ ናይ ሕብረተሰብን ዘጽንዑ ዝተሓወስዎ እዩ። ኣብ መብዛሕትኡ ክትረክብ ከለኻ ኣባና እዚኣ ጎደሎ እያ ነይራ ማለት እዩ። ስለዚ ካብዘን ሰለስተ ዶ ይተርጉመን ወዲ ዓማር? ሕራይ፣ ሕራይ። ኤቭሪ 5 ሚኒትስ ጠጠው ከብለካ ክፍትን ሕራይ፣ ኢኻ። ሕራይ፣ ጽቡቕ ጌርካ፣ ግን ሓንቲ ሰንተንስ ምስ ተረፈትኒ ኢኻ ተርክበኒ ዘለኻ። ወዳእያ በል፣ ወዳእያ። እወ፣ ሕጂ እታ ካልእ ከኣ ናይቲ ጸላኢና ኣዝዩ ዓቢ ምዃኑ ማለት እዩ። ሃይለ ስላሴ ኣብቲ ከባቢ ከቢድ ሽም ዘለዎ ምንባሩ ሓጋዚና ኣይነበረን። ምስቲ ኩሉ ስትራተጂክ ሎኬሽን ናይ ኤርትራን ካልኦት ምጥማቱን ማለት እዩ። ምስኡ እቲ ህልኽ ናይ ውድባት ተሓዊስዎ ማለት እዩ። ኣብ ርእሲኡ ኸዓ እቲ ፖለቲካ ናይ ዓለም ሓጋዚ ኣይነበረን። ምኽንያቱ እንደገና ኣብ ርእሲ እቲ ነቲ ሃይማኖታት ሓሊፉ ዘሎ ወለዶ ምስ መጸ፣ ካልእ እውን ሃይማኖት ከዓ መጺእዎ። ናይ ጸጋም የማን መጺእዎ ማለት እዩ። ሕጂ ኣብቲ 60ታት መቸም ከምኣ ኢላ ሓሊፋ፣ ኣብ 70 ክንኣቱ ከለና እውን ምስ ጸገማታ ኢና ኣቲናያ እታ 70ታት። ሕራይ ግርማይ። ግርማይ። دلوقتي أود أن أتحدث في ال30 عام الذي مضت. طبعا البدايات كانت بداية 41، ممكن، وأيضا بداية 61 وبداية 61. كل هذه البدايات أيضا كان لها قصور وكانت لها تداعيات فيما عشناه بعد ذلك. كما ذكرنا، 61 طبعا، صحيح أنه كانت في أشياء ضاغطة ودافعة حتى الناس، لأنه أصبحت، يعني العيش في داخل إريتريا أصبح لا يطاق. هذا يعني مفهوم، ولكن أيضا كان إلى حد ما يعني استعجال أو تهور، لأنه لو كنا بدأنا بداية صحيحة، وهذه البداية كانت جنبتنا كل المشاكل التي عشناها، لأنه عندما تخرج إلى الخارج وتبدأ من الخارج، أنت بعيد من موقع النضال، وهذه كل المسائل ممكن تخليك أن تبدأ يعني مع جزء من شعبك وجزء من قوتك الوطنية معها فقط تعمل، والجزء الآخر. فبالتالي البداية يجب كانت أن تكون موحدة، مثل ما كانت في الستينات، إنه كانوا الأب الشيخ إبراهيم سلطان كان يدفع باتجاه شباب الفدرالية حتى يعني يقدموا مطالبهم بشكل موحد، ولا يتركوا يعني أسفين ممكن أن يدق فيها العدو، هي ممكن يستخدم الدين أو أشياء أخرى. فبالتالي هذه المسائل طبعا نحن لم نوفق 61. أيضا وصلنا إلى 91، 91 أيضا لم تكون يعني أفضل بسلفها، بنفس المشاكل مستمرة. صحيح؟ فطبعا 61 يعني عندما بدأوا جبهة تحرير إريتريا أو الكفاح المسلح بالقاهرة، أمثال المناضل سعيد حسين، يعني كانوا أيضا من جانب كانوا كطلبة، يعني أعمارهم صغيرة، وفي نفس الوقت كانوا مدفوعين بالحركات التحررية الوطنية التي كانت في يعني يرونها، ودول تستقل من خلال نضالاتها. فهذه كان أدت هذه المشاكل بطريقة أو أخرى، أنه بدأنا بطريقة غير موحدين، فبالتالي عانينا بمشاكل كثيرة، لأنه دائما يعني البداية الغير موفقة والخاطئة دائما تكون لها تداعيات، وظللنا لمعالجة هذه التداعيات لفترات طويلة. هذه المشاكل، عدم البداية غير قبل أن نأمن الوحدة، بداية الكفاح المسلح قبل تأمين الوحدة، أيضا يعني استخدمته جهة، سواء كانت إثيوبيا، وأيضا استخدموا إساس هذه المشاكل كلهم استخدموها. وإلى يومنا هذا يعني أصبحنا نبذل جهد كثير لكي نتخلص من هذه المشاكل التي تمت نتيجة البداية غير تأمين الوحدة أو البداية الغير موفقة. فحتى لو يعني كان من الأفضل حتى لو تأخرنا، ولكن كما ذكرت أيضا كانت في أسباب أخرى قد لا تعطي المجال لهذه الأشياء، ولكن هذه كانت الأسباب. أيضا لو عدنا إلى نقطة أخرى أيضا، هو الهرم القيادي أو التنظيمي للجبهة، أنه قيادة سياسية عليا في الخارج، قيادة ثورية في السودان، وقيادة عسكرية في الميدان. هذه أيضا كان لها دور بجانب إلى الدور التي ذكرته، اللي هو يعني الدور الذي بدأناه دون تريث أو دون أخذ وقتنا لتأمين وحدة. أيضا بجانب إلى هذه النقطة الثالثة أيضا كانت مكانة وسمعة الإمبراطور في المنطقة، وأيضا بعض أيضا السياسات الدولية التي تغيرت أيضا، أتت اليسار واليمين وكل هذه المسائل، ومدفوعين وبحثا عن الحلول أيضا دخلنا إلى مؤتمر أدوبحة. لكن حتى لغاية مؤتمر أدوبحة كل القيادات التي كانت عندنا كانت قيادات يعني ينقصها الوعي وهذه أيضا كانت تسب أيضا إلى المشاكل التي ذكرتها، كانت أيضا مشاكل إضافية. بهذا، يعني، بعد ذلك وصلنا إلى عام 1970 و تفضل، ካብ 70። እወ፣ ካብ 70። ሕጂ ከምቲ ናይ ዓለም ፖለቲካ ዘምፅኦ ካብ 69 ጀሚሩ ዝያዳ ዝነሃረ እቲ ናይ ፀጋምን የማንን ሓድሽ ሃይማኖት ዝበልክዎ ማለት እዩ። እዚ ሓድሽ ሃይማኖት እዚ ዘቀራርብ ኣይነበረን። ዕርቂ ዝቕበል ዓይነት እውን ኣይነበረን። ወይ ኣነ እየ ትስዕር ወይ ንስኻ ኢኻ ትስዕር ዝብል እዩ። ናይ ሸቃላይ ሰልፊ እሞ ከዓኒ በቲ ቅኑዕ ኣይዲዮሎጂ ዝሓልፍ ዝመርሕ እንተዘይኮይኑ ካልእ ዘየፍቅድ መጋገዪ ዝኾነ፣ ጀብሃ ንበይና ኣይኮነትን ተጋግያ ማለት እዩ። እዚ ጉዳይ እዚ ኩሎም ነትሕዶም ክሕቅቑ ዝደልዩ ሓይልታት እዮም ማለት እዩ። እቲ ኤሊት ካብኡ ንናብኡ ንሓድነት ዝዝርኽ ናይ ጀብሃ ናብ ሸነኽ ጀብሃ ኢና ንጥምት። ከምኡ ከዓ እዩ ዝመስለና ማለት እዩ። ስገድ ነፍሱ መብዝሕትኦም ኣብ ጀብሃ ዝነበሩ ናይ ሓድነት ድልየታት ዘርእዩ ምንባሮም ጥራይ እንተዘይኮይኑ እቲ ሰልፍታት እቲ ውድባትን ናቱ ፀብለልትነት ዝርኢ እሞ ዕርቂ ብዙሕ ስታይ ዘይጥምት ዓይነታት ነይርዎ። እንተዘየሎ ኣብ 70ታት ጥራይ ኢና ክንስዕር ብቐሊሉ ክንስዕር ንኽእል ዝነበርና ዋጋ ብዙሕ ከይከፈልና ማለት፣ ምኽንያቱ ኢትዮጵያ ሓያል ኣይነበረትን ኣብ 70ታት ሓያል ኣይነበረትን። ንሕና ከዓ ምሁርና ምስ ኣትዩ ቀዳማይ ሃገራዊ ጉባኤ ተገይሩ ማለት እዩ። ስልጡን መደብ ዕዮ ኣውፂኡ ኣብ ጉዕዞ ነይሩ ማለት እዩ። በብሸነኹ በቲ ሓደ ተፈንጭሉ እንብሎ ሓይሊ እውን እንተኾነ ነይርዎ ማለት እዩ። ገስጋሲ እሞ ከዓኒ ክስሕብ ዝኽእል ሓይልታት ነይርዎ። ኣብ ርእሲኡ ለውጢ ኣብ ኢትዮጵያ ክመፅእ ከሎ ከዓ ኩሉ ግዜ ለውጢ ብኢትዮጵያ ንዓና ፀቢቑ እዩ ዝፀልወና። ስለዚ ሽዑ እዩ ነይሩ እቲ ዓወት ክመፅእ ዝኽእል። ዝኾነ ናይ ደርጊ ጥራይ ዘይኮነ እቲ ድልየታት እውን በሲሉ ስለ ዝነበረ እውን እቲ መንእሰይ ኣብ ሜዳ ተረኺቡ ክንዕወት እንኽእል ዝነበርና እቲ ናይ ዕርቂ መንገዲ ዝሰሓትና ስለ ዝኾንና እዩ ማለት እዩ። ብሕልፊ ነቲ ነፃጊ ባህሊ ናይ 40ታት 50ታት እቲ ናይ ማሕበር ኣንድነት ኣይትቕበርዎም፣ ኣብ ኣኼብኦም ኣይትኸይዱ፣ ኣብ ውራዮም ኣይትኸይዱ ዝብል ባህሊ ኣብቲ ሜዳ ከዓ ወራሲ ረኺቡ ማለት እዩ። ብርእይቶይ ማለት ዝያዳ ኣብቲ ናይ ምንፃግ ባህሊ ኣብ ኣኼባና ኣይተምፅእዎም ዝብል ባህሊ ኣብ ጀብሃ ዝነበረ ይመስለንን ኣይነበረን። ካብቲ ንሪኦ ዘለና እዩ። ክሳብ ሕጂ እውን ዘንፀባርቕ ዘሎ ማለት እዩ። ንሕናን ንሶምን ዝብል ጉዳይ ከምታ ንሕናን ዕላማናን ትብል፣ ንሕናን ዕላማናን ኣይኮነትን፣ ንሕናን ንሶምን እያ ክትንበብ ዘለዋ ማለት እዩ። እቲ ትሕዝቶኣ እውን ንሕናን ንሶምን እያ ትብል መግለፂ እያ። ጽቡቅ ገይሩ ዘንበባ ከምኡ እዩ። ስለዚ እታ ምንጻብ ጉዳይ እሞ ከዓ ነቲ ክንሰግሮ ዝግበኣና ነገር ድሕሪት መሊስና ክንዕወት ኣይከኣልናን። ውሽጣዊ ድኽመታት ናይ ሕብረተሰብና ማለት እዩ። ምስቲ ብቕዓታት ምስኣን፣ እቲ ናይ ደገ ዝመፀ ፖለቲካ ዘይነበረና ባህሊ ከዓ ናይ ኣቦታትና ረሲዕና ናይ እንካን ሃባን ናይ ዕርቅን ናይቲ ብሓደ ሓንቲ በጊዕ ብሓደ ሓሪዶም ኣብ ኣስመራ ክበልዑ ዝጀመሩ፣ እዚ ፊተውራሪ ገብረ መስቀል ወልዱ ዝመርሖም ናይ 41 ክንዝክር ኣለና ኩሉ ግዜ ማለት እዩ። ንሱ ተሪፉ በቃ በበይንኻ መንገዲ ዘትሕዝ ሃዋሁ ናይ ደገን ናይ ውሽጥን ምንባሩ ብጣዕሚ ጎዲኡና። እቲ ኢትዮጵያ ከዓ ክትሕይል ሓይሊ ክትረክብ ግዜ ረኺባ። ቀጺሉ መቸም ብዙሕ ዝርዝራት እዩ ዘሎ። እዚ እቲ ረቋሒታት ጥራይ ኢልካ ዝውዳእ ኣይኮነን። ንኣብነት ኣብ ሰብዓታት ስለምንታይ ኣይተዓወትናን ንዝብል ብዙሕ ረቋሒታት ኣሎ። ሓደ ካብኡ እቲ ናይ ክልቲኡ ውድባት ዋላ ንዘተ ኮፍ ከብል ዘይክእል፣ ሓይሉ ብሓንሳብ ኮይኑ ከርኢ ዘይክእል፣ ኣብ መወዳእትኡ ከዓ ዝገደደ ጌጋ ኣብ 81 እተረኽበ እውን ድሕሪ ዝመለሰና እሞ ከዓኒ ምልሽኡ ጥራይ 35,000 ዝነበሮ ውድብ፣ እሞ ከዓ ክንድኡ ዝኸውን ሰራዊት ዝነበሮ ውድብ ካብ ሜዳ ምውፅኡ፣ ብድኽመት ናይ መሪሕነት ኮነ ብቶም ጸላእቲ እውን ደራኺ ምኽንያት ናይ ውድቀቱ ስለ ዘምፅኡ ተሪፍና። ስለዚ ካብ ከባቢ ኣስመራ ድሕሪት እተመለስናሉ እውን ናይቲ ግዳማዊ ጥራይ ዘይኮነ ካብ ግዳም ዝመፀና ጽልዋን ናይ ባዕልና ብዘይብቕዓትን ኣብ ዓወት ከብፅሓና ኣይከኣለን። መቸም ኣብ ናይ ሰማንያታት ርዱእ እዩ፣ ሓደ መንገዲ እዩ ማለት እዩ። ንሱ ከዓ ኢትዮጵያ ዓንቲራ ዓብያ ኸላ ክንደይ መስዋእቲ ተገብረ ናይ ሸነኽ ህዝባዊ ሰራዊት ቀሊል ዘይኮነ እዩ ማለት እዩ። በዚ መዓልቲ እዚ ክንዝክሮን ከነመስግኖን ክንጥምቶን ዘለና ጉዳይ እዩ። ዝተረፈና እኳ እንተሎ፣ እንቋዕ እውን ኣብኡ ተበፅሐ ስለ ዝበልና ኣብቲ ኣጀማምራና መጀመርያና እውን ኣብኡ ተበፂሑ፣ ግን we paid dearly ኣብቲ ጉዳይ ናይ 30 ዓመት ክንድኡ ክንከፍል ኣይነበረና። ኦኬ። ትዛረብ ደሊ? 69، طبعا بدأت ديانات حديثة أيضا، ليست الديانات التقليدية التي نعرفها، لكن ديانات أيديولوجية، اليسار واليمين. وهذه التفكير هذه وأصحاب هذه الديانات هذه لم يكونوا يتسامحوا ولم يقبلوا الآخر. وهذه ليس الجبهة وحدها كانت، وفي كل الاتجاهات كان، في الجبهة إلى حد ما كانت، يعني كان في اتجاه أو كان في ميل إلى الوحدة، ولكن في الجانب الآخر لم يتوفر هذا الشيء، لا إما نحن أو أنتو. ولكن يعني كل واحد كان يرى أنه برنامجه أو تنظيمه هو الأفضل. ففي 70 كان إمكانية النثر، أو كان النثر قاب قوسين أو أدنى ممكن أن نقول، ولكن نتيجة لعوامل كثيرة فقدنا هذه الفرصة ورجعنا من أبواب أسمرة. التغيير، أيضا التغيير الذي حدث في إثيوبيا، التغيير في إثيوبيا دائما يلقي بظلاله على إريتريا. فالتغيير الذي حصل في إريتريا أيضا كان بإمكانه استغلاله وتحويله إلى نصر بالنسبة للقضية الإريترية، لأنه في ذلك الوقت أيضا كان إثيوبيا لم تكن بذلك القوة، وأيضا كان الشباب الإريتري كان يعني ملتحم ويعني تدفق إلى اتجاه الثورة منقطع النظير، ولكن عوامل إنه عدم التسامح وعدم قبول الآخر وعدم العمل مع بعض استمر هذا التفكير، فبالتالي حرم الشعب الإريتري من الاستقلال. بمعنى آخر، أنه الرفض الذي كان في الأربعينات استمر في الميدان. في الجبهة لم يكن بذلك الحدية، ولكن في الاتجاه الآخر، حتى عندما نرى نحن وأهدافنا، هو يعني بصريح العبارة لو قرأناه باتجاه آخر، هو نحن وهم. وهذه طبعا أدى إلى تجاهل تام لقبول الآخر، وأصبحوا كل واحد يعمل أنه هو الأفضل، واستمر على هذه الطريقة. وبعد ذلك أيضا الشيء الكبير الذي حصل من جانب أنه خلى هذه التفكير وعدم قبول الآخر وعدم التسامح، وأعطى فرصة لإثيوبيا بضعفها أن تستمر وهي تحتل إريتريا. وزاد الطين بلة في عام 1981، يعني قوة داخلية إريترية مع قوة خارجية أخرجت من الساحة تنظيم كان له 35 ألف جندي. ورغم أنه يعني ضعف القيادة، لكن برضو العامل الخارجي أو العامل الآخر لا يمكننا أن نقول لم يكن هو السبب. وبهذه الطريقة في النهاية طبعا وصلنا إلى أسمرة. وهنا طبعا يجب أيضا أن نقدم الشكر للجيش الشعبي لما قام به من تحرير تراب الأرض الإريترية. እያ፣ ስለዚ ከምቲ ኣቡ ሸነብ ኣብ 3-4 ዓመት ክንምለስ ኢና ተበጊስና እምበር፣ እዚ 25 ኣብ ራሳ እዩ ከምኡ ኢሉና ማለት እዩ። 25 ዓመት ከምዚ ክንፅበ ኣይመሰለናን ይብለና ነይሩ። ዝኾነ ኮይኑ ግን 30 ዓመት ወሲዱ እቲ ቃልስና፣ ከቢድ ከፊልና ማለት እዩ። ከምቲ ስዋኣትና 65 እዮም ዝብል ሸነኽ ዘይኮነ፣ እሞ ከዓኒ ዖና በስግዲራ ወዘተ ዘየልዕል፣ በቃ ኣኺልዎም። እቶም ተጋዳላይ ዝነበረ ጥራይ ትስውእ ማለት እንድዩ። ግን ክንደይ ቆልዓ ሰበይቲ፣ ገሊኦም እተን ጥሪቶም ተረሺነን ዝሞቱ፣ ገሊኦም ኣብ መንገዲ ኣዛብእ ዝበልዖም፣ ክንደይ ክንደይ እዩ ማለት እዩ። ክንርስዓ ዘይብልና፣ 7 ወርሒ ቅድሚ ናፅነት ኤርትራ፣ ኢኮኖሚስት ማጋዚን ሪሰርች ክፍሊ ኣለዎም። እሶም ሪሰርች ገይሮም፣ ናይ ኦክቶበር 90 ዓመተ ምህረት ኢኮኖሚስት ማጋዚን እያ ማለት እዩ። ኣብ 91 ዓመት፣ 92 ዓመተ ምህረት እውን ኣብ ንእሽተይ መፅሓፍ ፅሒፈ ነይረ። ክሳብ 500,000 ዝኸውን ሰብ እዩ ሃሊቁ ብኤርትራ፣ ውሑድ ኣይኮነን ኢሎም ፅሒፎም ማለት እዩ። እዛ ሚሼላ ዎንግ ትበሃል ፀሓፊት እውን ኣብ ኣስመራ ትመላለስ ዝነበረት ኣብዚ ቀረባ ዝፀሓፈቶ እውን እቲ ሰላማዊ ህዝቢ ጥራይ ካብ 200,000 ንላዕሊ እዩ መይቱ ትብል ማለት እዩ። እዚ ግን ዋጋ ከፊልና፣ ኦፍ ኮርስ፣ እዚ ኣይለዓልን እዩ። ግን ኣበይ ከሲርና፣ እንታይ ከሲርና ዘይኮነስ፣ ዝኸሰርና የብልናን ኢና ንበሃል ዘለና ማለት እዩ። 30 ዓመት ተወዲኡ፣ ባንዴራ እውን ተገይራ ማለት እዩ። ሓደ ቀሺ ነይሮም ማለት እዩ፣ ኣብ ኣስመራ 91፣ 93፣ ካብኡ ዝፅሕፉ ዝነበሩ ኣብ ሓዳስ ኤርትራ ፀፅሒፎም ዓንቀፃቶም ዘይፀሓፈሎም፣ ዘይሕተመሎም ሰብኣይ ነይሮም ማለት እዩ። ኣባ ተወልደ ብርሃን ፀጋይ ይበሃሉ። ብዙሓት ኣንቢብኩሞ ትኾኑ ኢኹም እቲ ኣውያቶም ናይ ሽዑ። እዚ ኩሉ ይዛረቡ ነይሮም ማለት እዩ። ኣብ ፍራንክፈርት መፂኦም እቶም ቀሺሲ፣ ድሕሪ ናፅነት፣ 4-5 ወርሒ ድሕሪ ናፅነት ኣብ ፍራንክፈርት መፂኦም፣ ኣቱም ሰባት ጸሎት ክንገብር እየ ኣኪበኩም፣ ከኒሻ፣ ተዋህዶ፣ ካቶሊክ፣ ናይ ካቶሊክ ቀሺ እዩ ግን ፓትሪዮት ሓደ እዩ። ኣኪቦም ን500 ዝኾኑ ሰባት ኣኪቦም ኣብቲ ፍራንክፈርት ብ91 ኖቬምበር ይመስለኒ። ሻዕብያ ሓውኻ ሓርነት፣ ከምኡ እዮም ፅሒፎሞ። ሻዕብያ ሓውኻ ሓርነት ኣበይ ኣሎ ኢልና ንሕተቶ፣ ከምቲ መፅሓፍ ቅዱስ ሕተት ዝብል። ስለዚ ንሕና ብጌጋ ንጅምር ኣለና ዝበሉ ንሶም እዮም። ቀሺ ብ91 ማለት እዩ። እቲ ንቕሓት ነይሩ እዩ ማለት እዩ። ኣብ ህዝቢ ግን ብዙሕ ሰዓቢ ዘይነበሮ ነይሩ ማለት እዩ። ግን ተጀሚሩ 91 ተበፂሑ፣ ብሃታ ሃታ ከዓ እቲ እንፈልጦ ኣጀማምራ ግጉይ ኣጀማምራ እየ ዝብሎ ኣነ ማለት እዩ። ግጉይ ኣጀማምራ ከዓ እንደገና ንጅምር 91። ንሱ ከዓ ተሳታፍነት ዘይብሉ እሞ ከዓ ነታ 61 እውን ክትነብር ነይረዋ ክብላ ዝፀናሕኩ ዘይብላ እሞ ካብቲ ናይ 41 በግዕ ብሓደ ሓሪዶም ዝበልዑ ኣቦታት ዝረስዐ፣ ንዓ ኣሕመድ፣ ንዓ ዓብደላ እድሪስ፣ በብመንገድና ንኸይድ ነርና ክሳብ ሕጂ። ግን ንሓንቲ ዕላማ ነርና። ስለዚ ኣስመራ ኣትዋኒ በይነይ ክብል ነይሩኒ ኢለ ሒፈሉ ነይረ ሓደ ዘመን ማለት እዩ። ኣይተባህለን፣ ተረሲዑ፣ ምግድዳዕ ከዓ መፂኡ ማለት እዩ። እቲ ምግድዳዕ ከዓ ነቲ ትራስት ዝበሃል ዘርሕቐልካ ክሳብ ሕጂ ሕማም ኮይኑ ዘሎ እቲ ምግድዳዕ ምህላዉ እንዳርኢኻ እዩ ማለት እዩ። ብሕልፊ ናይ 91 ድሕሪ ናይ 81 ቁስሊ ከተሕዊ ትኽእል ነርካ ማለት እዩ። ንግደፎ፣ ምኽንያቱ ሰዓራይ እዩ ኩሉ ግዜ ማግናኒሞስ ክኸውን ዘለዎ። ሰዓራይ እዩ ገዳፋይ ክገድፍ ዝኽእል። ግን ኣይተረኽበን ኣብ ባይታና። ስለዚ ኣጀማምራና ሕማቕ ነይሩ እየ ዝብላ ማለት እዩ። እታ ናይ ኣጀማምራ ጉዳይ፣ እቲ ምጅማር ሓድሽ ህይወት ተሳታፍነት ፍጹም ዘይብሉ እዩ። ኣበይ ዘለዉ እዮም? እንታይ ንበሃል ነርና ትበሃሉ ነርኩም መብዛሕትኹም ኣብ ዘለኹም። ካብ ናጽነት ንላዕሊ እንታይ እዮም ደልዮም? እንታይ እዮም ዝብሉ ዘለዉ እዞም ሰባት እዚኣቶም? ረፈረንደም እጃኻትኩም፣ ረፈረንደም ፓርቲሲፓቶሪ ግበርዎ። ድሓር ከዓ ብናይ ጀብሃ ካርድ እውን እኮ ኣይደንቲቲ ብሕጂ ጀሚርና ኣሁ ናይ ዲሞክራሲ ክነምሃር እኮ ኢና ንብል ዘለና ንዝብል ኣካላት እንታይ እዮም ደልዩ ዘለዉ? ወላ ሻዕብያ ኮይኖም ዘይመርፁ ይበሃል ነይሩ ማለት እዩ። ስለዚ ኣጀማምራና ሕማቕ፣ መራሒ እውን ሕማቕ ማለት እዩ። ብዕድል ናይ ኤርትራ ሕማቕ ነይሩ። ብወሸነኽ ጀብሃ ጽቡቕ ጌርና ንፈልጦ ባእታ። እሞ ኸዓ ሓደ ባእታ ዝኽብክቦ መጋርያ ጌርና ንጥምቶ ዝነበርና ሓቅነት ነይርዎ ማለት እዩ። ነዚ ክርእዩ ዘይምኽኣሎም ናይ ህዝባዊ ግንባር መሪሕነት ማለት እዩ። እቲ ህዝቢ ክምራሕ ክኽእል እዩ፣ ኩሉ ግዜ ክተጋግዮ እውን ትኽእል ኢኻ። ስለዚ ኢሳያስ ንበይኑ ዘይኮነ፣ መላእ ካድር ናይ ህዝባዊ ግንባር ጥልመት ኣርእዩ እዩ ማለት እዩ። በቲ ቃላት ከቢድ እኳ እንተኾነ፣ ክቕበል ኣለዎ እዩ እቲ ሰብ፣ ክቕበል ኣለዎ። ዘይምቕባል ከዓ እዩ እቲ ትራስት ዘጉድል ዘሎ፣ ዘርሕቕ ዘሎ። እዛ ጉዳይ እዚኣ ሕማቕ እያ ነይራ። እዚኣ ይቕሬታ ክንሓተላ ይግባእ እዩ ዝብል የለን። እወ፣ ዝኾነ ኮይኑ ኢሎም ዝሓልፍዋ እዚኣ እታ ጉዳይ 33 ዓመት ገይራ ኣላ እታ ጥልመት። ንሳ ኸዓ ሕማም ኮይና፣ ወላ ክኣምኖም ዝስእን ሰብ እንተተረኺቡ ቦታ ኣለዎ፣ መንገዲ እውን ኣለዎ ማለት እዩ። ስለዚ ኣጀማምራና ብጣዕሚ፣ ኣጀማምራታትና ብሕልፊ ናይ 91፣ ምኽንያቱ ንቕሓት እተዋህለለሉ ባይታ ስለ ዝነበረት፣ እታ ዝዓበየት ጉድለት ገይረ ሪኣ ማለት እዩ። እታ ኣጀማምራ ብኩሉ ሸነኻቱ ብዙሕ ኣብነታት እውን ክወሃበላ ዝከኣል እያ ማለት እዩ። ምናልባት ኣብዚኣ ሕፅርልካ ክብለልካ ግርማይ። ኦኬ። أنا أتذكر في راساي عثمان أبو شنب كان بيقول إنه نحن لم نكن نفكر إنه الاستقلال حيأخذ منا هذا الوقت الكثير، واليوم يعني أصبحنا مما بدأنا الثورة أصبحت 25 سنة. فالكل أيضا هذا التفكير أيضا كان، ولكن على العموم أخذ وقته، حتى لو كانت إنه البدايات الغير موفقة التي بدأنا بها أيضا هذه كلفتنا أشياء كثيرة، ولكن تم الاستقلال. والشيء الغريب عندما نذكر إنه المهر الذي دفع لهذا الاستقلال أو الثمن الذي دفعه الشعب الإريتري لهذا الاستقلال، الشيء الرسمي التي نجده من الحكومة هو إنه 65 ألف شهيد، ولكن هذا بالتأكيد ليس هو صحيح. أولا، هذا لا يضم المواطنين، القرى التي كانت تحرق، مكسا، عونة، بسكديرة وإلى آخره، وكل القرى التي كلنا نعرفها، وأيضا المواطنين الذي كانوا في المدن، يعني يدفعوا أرواحهم في سبيل أن هم يعني أيدوا الثورة أو وقفوا مع الثورة. كل هذه الأسماء لم تذكر، أصبح فقط الاستشهاد للناس التي كانت في الميدان والتي حملت السلاح، وهذا أيضا هو شيء خاطئ وشيء غير صحيح. ولا ندري ماذا يعني من وراء هذا الكلام، ما هو السبب من وراءه. ولكن أنا بتذكر أن يعني مجلة إيكونومست في دراسة، يعني أجرت دراسة في إريتريا، فقالت إنه الشهداء الإريتريين هم حوالي 500 ألف، أي نصف مليون نسمة هو مهر الاستقلال. أيضا ميشيلا، يعني هذه هي برضو صحفية كانت تعمل في أسمرا، هذه هي تقول أيضا إنه 200 ألف شهيد هو يعني من المواطنين الغير، يعني، إذن هذا كل الأرقام لا يتم ذكرها ولا يود ذكرهم، بل بالعكس، إنه الذي نسمعه هو الجنود الذي استشهدوا. أيضا الأب تولد برهان تسقاي كان في إريتريا بيكتب كثيرا مقالاته التي لم تجد طريقها إلى النشر لأنه لم تعجب الحكومة، فبالتالي ኣባ ተወልደ ብርሃን፣ ኣባ ቀሺ እዮም። ቀሺ እዮም፣ ቀሺ ኣባ በሎም። ኣባ ይበልኩ እንዴ? ኖ። ኦኬ። ተራ ሰብ ካይመስሎ እቲ ሰብ እያ። እወ፣ ኖ፣ ኖ። ኣነ ታሽሞም ስታቢል እያ ጸኒሐ። እወ፣ الأب ተወልደ ብርሃን ጸጋይ هو قسيس من الطائفة الكاثوليكية هو، وكان يكتب عندما كان في أسمرة، ولكن مقالاته لم تجد طريقها إلى النشر. فعندما أتوا يعني من أسمرة إلى فرانكفورت في عام 1991، هو في نوفمبر أعتقد، جمعوا حوالي 500 إريتري من ديانات مختلفة. فكانوا يقولوا يجب أن نسأل الشعبية، أن نسألهم وأن نطالبهم أين أخيك التحرير؟ فبالتالي هذا يجب أن يكون سؤالنا كنصف. عليه نحن صح 61 بدأنا، لا بأس أنه البداية قلنا يعني ما كانت كما ينبغي، ولكن وصلنا إلى 91. والبداية التي كانت في 61 على شكل السرعة، ويعني ذكرنا الأشياء أو التداعيات التي كانت لسبب هذا البدء بطريقة سريعة. ولكن أيضا عندما بدأنا، أيضا لم نطيق بعضنا البعض، والبعض يعني لم نقبل الآخر، لم نتسامح، حتى على الأقل لم نرجع ونتعلم من الدروس التي كانت من ممارسات آبائنا، يعني كانوا يتناولون وجبات الوحدة. ولكن نحن يعني ابتعدنا من هذه المسألة، وبالعكس وصلنا إلى هذه البداية الخاطئة أيضا أوصلتنا إلى تجربة 81. وأيضا بعد 81 في 90 حتى نعالج قضايا 81 و61 وأن نبدأ بداية صحيحة. عندما كنا يعني نسأل، يجب الناس أن تساهم في الاستفتاء، وباب المساهمة تكون مفتوحة. ولكن الرد كان يأتي: ماذا يريدون هؤلاء؟ هذا هو الاستقلال. فبالتالي ماذا يريدون أكثر من الاستقلال؟ وتمادوا في الاتجاه، البداية الخاطئة للمرة الثالثة. نحن كنا نطالب ليس لكي نساهم حتى بالطريقة التي نراها يجب أن نساهم بها، بل كنا نطالب أن تكون البداية صحيحة، وأن لا نبدأ بداية بإقصاء الآخرين، فبداية التي نقصي فيها الآخرين هذه هي بداية غير صحيحة، وبالتالي أصبح هذه البداية الخاطئة وإقصاء الآخرين تمارس لل33 سنة التي مضت. فبالتالي اليوم حتى بعض الناس لما يسألوا: أي استقلال تتكلم أنت وعن أي استقلال تتحدث؟ هو ما شاهدوه وما عانوه من خلال هذه البدايات الخاطئة. ليس هي، لا أقول أنه ما يقولونه هو صحيح، لكن هي هذه البدايات الخاطئة التي دفعتهم إلى هذه المواقف وإلى هذه النظرة للاستقلال. ሕጂ ካብ ነብስና ውሽጣዊ ድኽመታትና ዝኾይኑ፣ እቲ ናይ ደገ እውን ሓጋዚ ነበረን። ንኣብነት ሲ፣ ሕቡራት መንግስታት ሕጂ ነዚ ትራንዚሽን ኣብ ነፃ ሓዳስ ኤርትራ ክትጅምሩ ከለኹም ሲ ኣጥዒኹም ጀምሩ ክብሉ ትፅቢት ነይሩ ማለት እዩ። ተፃሒፍሎም ከዓ እዩ። ክልተ ደብዳቤ ብሓደ ወርሒ ጥራይ፣ ብ92 ተፃሕፈሎ፣ ኣብ ሰውራዊ ባይቶ ተፃሕፈ። እሱ ከዓ እንታይ ይብል? በጃኻ ብጥሮስ ቃል እዩ። እዛ ኣጀማምራ እንተጥዕያ ናይ ፅባሕ ኤርትራ ከዓ ክትጥዕያ። ስለዚ ዲሞክራሲ ከዓ ኩሉ ነገር ስለ ዝኾነ ዲሞክራቲክ ኣጀማምራ ክንጅምር ኣብቲ ረፈረንደም እውን ኢድኩም ይሃሉ በጃኹም ዝብል ነይሩ። መልሲ ዘይረኸበ ካብ ርሑቕ ማለት እዩ። ጎረባብትና ከዓ፣ ሕማቕ እንተዘይኮይኑ መደናጎይ ነቲ ምልኪ መተዓባበይ እንተዘይኮይኑ ንዓና ሓጋዚ ኣይነበረን። ኣንፎርቹነትሊ፣ ሱዳን፣ እቲ ኣስላማዊ መንግስቲ ሱዳን እንዳተባህለ ዝፅዋዕ፣ መፍቶ ናይ ኢሳያስ ገይሩ ክሳብ ጅሃድ ዝስመ ውድባት ክፍጠር ሓጊዙ። እዚ እውን ነቲ ምልኪ፣ ነቲ ለውጢ፣ ነቲ ብሓንሳብ ክትሰርሕ ዝግባኣካ ነገር መርሓቕኻ እሞ ከዓኒ መርዓዲ ከምቲ ኢሳያስ ዝደልዮ ፍርሒ ናብ ህዝቢ መእተዊ ዝኸውን ሓገዝ እንተዘይኮይኑ፣ ጥዕና ዘለዎ ሓገዝ ማለት እንተቐድም ሱዳን ዝነበረቶ ዘይኮነ ድሕሪ ናፅነት ዝነበረት ሱዳን ኣብ ሕማቕ ባህሊ፣ ኣብ ሕማቕ ክሳያት መደናጎይ ናይ ዓወትና ከም ዝኾነት ይረኣየካ ማለት እዩ። እቲ ውድባት ኣብኡ ዘሎ እውን ንዝደለየቶ ትሕግዝ፣ ንዝደለየቶ ከዓ ማዕፆኣ ተዓፅወሉ ዝነበረት፣ ንብረቱ ትወስደሉ ዝነበረት ከባቢ ኮይኑ ማለት እዩ። ኢትዮጵያ ወገን እውን እንተኾነ፣ ኩላትና እንፈልጦ፣ ክሳብ ሕጂ እውን ዝቕፅል ዘሎ ከዓ እቲ ዝበታትን ዓይነት ፖለቲካ ናይ ኢህወደግ ከዓ ንርእዮም ኣለና ማለት እዩ። ወይ ከዓ ናይ ወያነ እውን እንተኾነ ዘይሓጋዚ፣ ብሓንሳብ ክትሰርሕ ዘይዕድም፣ እሞ ከዓኒ ነቲ ፀላኢ፣ ፀላእቲ ኣለውኒ ክብል ዝደሊ ሓጋዚ ዝኾነ ኮይኑ ቀፂሉ። ኣብቲ ምድንጓይ ናይ ምልኪ ምልጋስና ነቲ ዓወትና ነቲ ዘድሊ ሓድነት ክንገብር ዘየብቅዓና ናይ ጎረባብቲ ወስታታት ናይ ጎረባብቲ ድኹም ሓገዛት ወይ ከዓኒ ኣበርክቶታት ከዓ ትረኽበሉ ማለት እዩ። ኣብ ርእሲ እቲ ድኽመታትና ኣብ ርእሲ ድኽመታት ውድባትና ኣብ ርእሲ ብቕዓት ምስኣና ማለት እዩ። ብቑዕ ሕብረተሰብ ኣይተጠርየን ኣሎ። 135 ዓመት ኣይተጠርየን ኣሎ ገና። ስለዚ ብሓደ ክንሰርሕ ኣይከኣልናን። ክፉእ ተረኺቡ ኣሎ እሞ ነዚ ክፉእ ከነሰጋግሮ ኢና ዋላ ብእንካን ሃባን ዝብል ወለዶን መሪሕነታትን ስለ ዘይተረኽበ እቲ መፃወቲ ናይ ከባቢ ሓይልታት ከዓ በቢሸነኻቶም በቢጥቕምናቶም ዋላ እቲ ከባቢና ክልቲአን ሓገዝትና ኣይነበራን። ኣብ ምድንጓይ ናይ ሓድነትናን ናይ ቃልስናን እውን ፋክተርስ እየን ኢለ ርእየን እየ ማለት እዩ። ንኢትዮጵያ ኮነ ንሱዳን በቲ ካልእ ሸነኻት ፅቡቕ እዩ ትብሎ ነገራት እኳ እንተተራእየ መብዝሕትኡ ግን ሕማቕ ክስታይ እዩ። ኣብ ርእሲኡ እቲ ድኽመታትና ክርስሳዕ ዘይብሉ እዩ ማለት እዩ። ከምቲ ብሰብዓታት ብድኽመታት ናይ ክልተ ነቲ ሕዱ ክቕንፅል ዝደሊ ውድባት ተዳኸምና ዘይሰዓርና እቲ ፍሽለታትና እውን ምስቲ ሓጋዚ ዘይኮነ ጎረባብቲ ኮይኑ ቀፂሉ ዝተረፈ ማለት ናይ ኩላትና ኣፍልጦ ዘለዎ ጉዳይ እዩ። ክሳብ 33 ዓመት ንበፅሕ ግን ብዙሕ ፅቡቕ ከም ዘይከድና ከም ዘይተሓገዝና ከባቢና ከም ዘይሓገዘና ይረኣየኒ ማለት እዩ። እሞ እታ ሎሚ ቻሌንጅ ትኸውን እንታይ እያ? ምእንቲ ከየንውሖ ክውድኣ እየ ግርማይ እሞ ኩለን ክትገብር ኢኻ። እቲ ዝሓለፈ 63 ዓመት ማለት እዩ። 30 ዓመት ተደመሮ 33 ዓመት ቅድሚኡ ዝነበረ 20 ዓመት እውን ወስኮ 83 ዓመት ማለት እዩ። ድሕሪ ጣልያን 83 ዓመት መዋእል እዩ ማለት እዩ። ናይ ሰለስተ ወለዶታት እዩ። ስለዚ ኣብዚ ኣይተዓወትናን ኣለና። ፍርቂ ዓወት ወይ ከዓ ሓደ ሲሶ ናይ ዓወት እንተበልናዮ እውን ገና ራህዋ ዘይብሉ ዓወት በፂሕናሉ ዘለና እዩ ማለት እዩ። ሕጂ ዘለዉ ሻቕሎታት እቲ ውሽጣዊ ድኽመታት እሞ ከዓ ነቲ ብርባዓታት በዓል ኢብራሂም ሱልጣን ወልደኣብ ዘሻቕሎም ዝነበረ ናይ ሓድነት ጉዳይ ሕጂ እውን ኣብ ደድሕሬና ኣላ ማለት እዩ። ንእሽተይ ነገር ናይ ትግራይ ዶ ናይ ወያነ ናይ ኣቢ ዶ ዘባእሰና እሞ ከዓኒ ከባእሰና ዘይብሉ ኣብ ሓደ ማእከላይ ፍታሕ ክንረኽበሉ ንኽእል ነገራሲ ዓቢ ነገር ጌርና ፋሕ እንብል ምዃንና ይረኣየካ። ስለዚ ክንጥንቀቕ ዘለና መሰጋገሪ መድረኽ ብሕጂ ክንሓስብ ይህልወና። መሰጋገሪ መድረኽ ብዝኾነ እዚ ስርዓት እዚ ምስ ከደ ኣጀማምራ እንተኽፊእና ኣኺሉና እዩ ማለት እዩ። እቲ ቀጻልነት ናይ ኤርትራ ትበሃል እውን ኣይክህሉን እዩ። ኣጀማምራ እንተኽፊእና ማለት እዩ። ሕጂ ርሸኽሸኽ እንተኢልና ብሕጂ ከዓ ክግበር ዘለዎ ነገራት ኣሎ። እሱ ከዓ ሓደ ጽላል ብዝኾነ መንገዲ ኣጥሪኻ ኣለኹ ምሳይ ኢኹም ትዛረቡ ንኹላትና ዝውክል ከዓ እዚ ኣካል እዚ እዩ ኣብ ዝብል እንተዘይበጻሕና እንድዒ መበል 50 ዓመት ጽምብል ናይ ጽነት መዓስ እዩ ዝበዕል? ብ2041 እዩ። 100 ዓመት ናይ ሓዳስ ኤርትራ ኸ መዓስ እዩ ዝበዕል? ሽዑ። 50 ዓመታ ናይ ናጽነት፣ 100 ዓመት ከዓ ናይ ሞደርን ፖለቲክስ ዝኣተወት ኤርትራ ብ2041 ከነብዕል ኢና። ርሑቕ ኣይኮነን። በዓል ኣነ ለይት ኮይኑ እምበር 17 ዓመት ጥራይ እዩ ማለት እዩ ንደቅና። ስለዚ ድሕሪ 17 ዓመት ኣብ ምንታይ ክትጸንሕ ኢኻ፣ እንታይ ክትጸንሕ ኢኻ ዝብል ኣብዚ ክሕሰበሉ ዘለዎ ጉዳይ እዩ። ብዝተረፈ፣ እዚ መእተዊ ኮይኑ እቲ ብዓቢኡ በብሓደ ድርብይ እነብሎ ተዋህሊሉ ኣብ 30 ዓመት እንታይ እዩ እቲ ጸገምና፣ እንታይ እዩ ኣጉዲልና ዝብል ነጥብታት ክንኣሪ ከነምስል ኣለና። 33 ዓመት ከም ምልኪ ስለምንታይ ጸኒሕና ንዝብል እውን ዝውሰኽ ወሲኽና እቲ ጉድለታትና እንተጽናዕናዮ ሓጋዚ ይኸውን ንብል። እሞ የቐንየለይ፣ ጽን ኢልኩም ሰማዕኩምኒ። የቐንየለይ ከኣ ኮኦርዲኔተር መዓሾን ብጾትካን ማለት እዩ፣ ምስ ግርማይ። هنا طبعا يجب أن لا نهرب من ضعفنا أو عوامل ضعفنا الذاتي، هذه ذكرناها كثيرا، ولكن أيضا العامل الخارجي يعني لم يكن يساعد لكي نبدأ البداية الصحيحة. فهذا أنا ممكن على سبيل المثال أنه في فترة ما قبل الاستفتاء، يعني أرسلنا خطابين، أي المجلس الثوري أرسل خطابين إلى الأمم المتحدة، وكان يطالبهم أن تبدأ بداية صحيحة وبداية ديمقراطية، وهذه هي مهمة جدا. وأيضا أن نبدأ هذه البداية يجب أن تكونوا أنتم مساهمين للبداية الصحيحة حتى لا نقع في إخطاءات، ولكن لم نجد آذان صاغية، فهذا كان من جانب المنظمات الدولية أو المنظمة الدولية، الأمم المتحدة. طبعا مهما قلنا إنه يعني إنه نحن يعني كان من جانبنا قصور أو ضعف ذاتي أيضا، وأيضا يجب أن نذكر أيضا العوامل الخارجية التي كنا نراها يجب أن تساعد ولكن لم تساعد. فالأمم المتحدة لم ترد على طلبنا، والجيران أيضا في هذه البداية الخاطئة كان لهم دور. مثلا الحكومة، حكومة الإنقاذ في السودان، يعني في ذلك الزمن بدأت، أعطت ضوء أخضر لبداية تنظيمات الجهاد الإسلامي، وهذا كانت ذريعة بالنسبة للنظام في إريتريا والتحجج، وبالتالي هذه أيضا هو ساعدته لكي يتمادى في هذه البداية الخاطئة، ولأنه وهذه كانت فعلا أنا أراها أنه كانت تخدم إساياس كثيرا وخدمته كثيرا. ده جانب، والجانب الآخر أيضا نفس حكومة الإنقاذ في السودان بدأت تصنف التنظيمات حسب ما تراه هي وحسب هواها، فبالتالي من تراه أنه هو أن تحتضنه وأن تفسح له المجال، أعطته هذه الفرص، ومن تراه أنه هذا يجب أن لا يكون له دور في السودان، فبالتالي بدأت مطاردته، وهذه أيضا كانت عوامل مساعدة للبداية الخاطئة وأن يتمادى النظام في الطريق الذي بدأه. أيضا الإثيوبيين، الحكومة الإثيوبية إذن هي يعني بدلا أن تساعد هي أيضا يعني قامت بأعمال ممكن أن، التي تؤدي إلى تشتيت القوى السياسية الإريترية وإلى تشرذمها، والمساعدات الضئيلة والتي كانت تقدمها هذه المساعدات كانت مساعدات أصلا لو رأيناها بحجم البداية الصحيحة والبداية الخاطئة كانت شيء يعني لا يغني، لا يسمن ولا يغني من الجوع ما كان يتقدم. كل هذه العوامل يعني إضافة إلى الضعف الذاتي اللي كنا نعاني منه، أدى إلى تأخير الوحدة ومن ثم إلى تأخير عدم التغلب للمشاكل التي تواجهه إريتريا. طبعا هذه المساعدات التي كانت تأتي حتى لو أتت بشكل مساعدات، لكن لم تكن تساعد كثيرا في المشاكل التي كنا نعاني منها. فبالتالي أدت، يعني ساعدت أن تعيش إريتريا في نفس الطريقة التي تعيش في طيلة 33 عام الذي مضت. طبعا لو حسبناها بعد الإيطاليين، يعني نحن تقريبا يعني أصبحت 83 سنة، لكن ما حققناه لو رأينا من انتصارات لم نحقق شيء. ما حققناه حتى هذه اليوم هي واحد ثلث من الأشياء التي يجب كنا أن نحققها. فقضايا الوحدة الذي كانت هاجس الشيخ إبراهيم سلطان والسيد ولد آب ولد ماريام لا زالت موجودة تراوح مكانها، وأصبحت هاجس كل مننا، لأنه عدم تحقيقها مثل ما ذكرت أيضا في البداية، أنه الثلاثة النقاط التي يجب أن تتحقق هي واحدة من ضمنهم هي أو الشيء الأساسي كانت الوحدة لم تتحقق. فبالتالي نحن يعني ورثنا نفس الهاجس الذي كانوا يتخوفون منه الآباء، الذي وضعوا لبنة نضالنا والتي ثرنا على دربهم، إلى يومنا هذا قضايا الوحدة أصبحت شغل شاغل لكل مواطن إريتري حسيف وحادب على مصلحة وطنه. فعليه يجب أن نفكر بعد ذلك إذا 33 عام الذي مضت، إذا رأيناها بالطريقة هذه، أنه 2041 حتكون يعني إريتريا يكون يعني 50 عام من الاستقلال و100 عام من ولادة إريتريا كدولة من قبل الاستعمار. فبالتالي يجب إذن هذه، يجب أن نفكر مليا لفترة انتقالية، يعني تأتي بحلول وتنسف كل القصور التي تم ممارستها في 33 سنة القادمة. ماذا يجب أن نفعل هو ما حنتداركه ونتدارسه معكم، وأنا اختصر بهذا القدر، ولكن يجب التفكير للفترة القادمة، وكيف الاتيان بحل لكل هذه المشاكل التي نعيشها والتي عانى منها شعبنا. وشكرا. شكرا. Thank you ወዲ ዓማር። Clearly እቲ ናይ ጋዜጠኛን ናይ ፖለቲካን ትሕዝቶ ተንፀባሪቑ ኣሎ ሎም ምሸት። ኣስፍ ነዚ ገዛ ኣብ ኢንትሮዳክሽን ክንነግረኩም ክንሕብረኩም ነይሩና። እስታዝ ዜነል ዓብዲን ሸኻይ ናይ ሎማዓንቲ መደረ ናይ ተጋዳላይ ወዲ ዓማር ኣናሊሲስ ክገብር እዩ። ድሕሪኡ ኢና ኣብ ሕቶን መልስን ንኣቱ። ሶሪ ዶክተር ኣኽያር ክትፅበይ ኢኹ ቁሩብ። ዶክተር ኣነ እንተፍቂድካለይ ክትስየ ሕጂ። እወ ብሬክ ተድልየካ እያ። ብሬክ ኢና ንገብር ሓሲብና ነርና እስታዝ። ደሓን ሾካይ ኩሉ ናቱ ባዕሉ ክገብር ይኽእል እዩ። ኣብ ካልእ እውን ምትሕብባር ክደሊ ኣነ። ሕጂ ናይ ሾካይ ድያ እታ ግዜ? ግዜ ናይ ሾካይ እያ። እወ። ግን ን 5 ሚኒትስ ኩል ቀዲምኒ ዶክተር እብራሂም ነቢል እምበሪ ወዲ ዓማር እውን ክንቀሳቐስ ከድልዮ ይኸውን እዩ። So we gonna take 5 minute coffee break. ናተይ ካብኣ ትነውሕ ትኸውን እያ፣ ምክንያቱ ሾካይ ክሕግዘኒ እዩ ብቲ ቃዳቱ ፕሬዘንቴሽን። ባዕሉ ክተርጊሞ ዘሾካይ። እቶም ኣብዚኣ ዝፀንሑ ሙዚቃ ክገብረልኩም ናይ ዓባይ ኣዳሽ ዓመት ናይ ኦኬ። ኦኬ። መዓልቲ ናፅነት እያ። ኣነ ቅድመካ ዶክተር ነቢል ኣዳልየኒ። ንስኻ ትዓብዩ መስለኒ። بارك الله فيك حبيبي. ሸካይ ሬዲ ኣለኻ? Get ready. ዘሾካይ። እወ ተዳልየ ኣለኹ ኣነ። ኦኬ ጉድ። ግን ናይ መቕሪብ ግዜ ስለ ዝኾነ ምድንጓይ ከይብል 5 ደቂቕ 5 ደቂቕ ክኾን ኣለዎን። ከምኡ ከ ኣነ ንኩላህና ምእንታን ክጥዕመና ሰጊድካ ምፃእ፣ እዚኣ ንገብር ንሕና ሙዚቃ። ላ ላ ኣብ መንጎ ምስጋድ ክመፅእ ኣይክእልን እየ፣ ምክንያቱ እቲ ክብሎ ዘሊ ኢለ እንተኸድኩ ይሕሸኒ ንዓይ። ኦኬ። ፀኒሐ እተን 5 ደቂቕ። ኦኬ። እሞ ክንገብር ሙዚቃ ወላ ትቕፅል ንስኻ? ኡስታዝ ዜን። ጃብ ኣነ ተፍቀድኩምለይ ዝሓሸ ኮይኑ ይስምዓኒ። Yeah, go ahead. እተን ዘለዋኒ ኣፍሲሰ ዳሕራይ ክትእሲ ምእንቲ። تفضل. ኦኬ። ጀሚል። أنا حتكلم بالعربي وبعدين حترجم كلامي للትግርኛ። ዓረብ ስለ ዝቐለኒ እተን ሓሳባተይ ብቋንቋ ዓረብ ቀዲመ ብቋንቋ ዓረብ ክብለኒ ዳሕራይ ብትግርኛ ከስተርጉም ክፍትን እየ። ብሕፅር ዝበለ ካልኣይ መደረ ከይኸውን ምእንቲ። ቀዳማይ ነገር፣ أولا تحية إجلال وإكبار ليوم الاستقلال، وتحية إجلال وإكبار لشعبنا المناضل ولمقاتلين ومناضلين الأشاوس اللي دفعوا ثمن هذه الحرية التي جاءت، أو ثمن هذا الاستقلال الذي جاء بعد تضحيات جسام يعني. والتحية للمناضل ولد يسوس عمار بأسلوبه الهادئ ومعرفته الدقيقة بتفاصيل نضالات شعبنا، جعل من هذه الندوة ندوة نوعية ممتازة يعني. العنوان: لماذا 30 عاما من النضال ولماذا أكثر من ذلك تحت الطغيان؟ كان هذا الشعار، عفوا، العنوان. والعنوان يعني فعلا المناضل ولد يسوس غطاه بطريقة رائعة جدا. لكن قبل أن يدلف أو أن يدخل في حديثه، المناضل ولد يسوس أشار إلى قضيتين مهمين جدا يعني. هو قال نستطيع أن نحتفل بالاستقلال، وهذا طبيعي جدا نحتفل بالاستقلال كإريتريين، لأنه دفعنا ثمنه يعني في العقود الثلاثة اللي سبقت الاستقلال. ولكن العقود الثلاثة الأخرى التي أعقبت الاستقلال، لأنها كانت مليئة بالمعاناة، هذا يمنعنا من أنه فرحتنا تكتمل كإريتريين. وهذا صحيح، هو يعني كلنا نكاد نكون نتفق أنه معاناتنا، بل البعض يصل به الحد إلى أنه المعاناة كانت في نوعيتها أسوأ بكثير بعد الاستقلال يعني. المناضل ولد يسوس أيضا أكد على هذه الحقيقة، وتحدث عن كيف إسياس حول البلد إلى شركة خاصة، واستشهد بأطروحات المناضلين الأوائل مثل المناضل محمد سعيد ناود، اللي أشار إلى أن إريتريا أو نضالها، نضال الشعب الإريتري كان من أجل الوحدة ومن أجل الحرية أو الاستقلال ومن أجل الديمقراطية. ثم تحدث عن موقع إريتريا الاستراتيجي، وتحدث عن باب المندب ومعنى باب المندب كيف يتناسب مع معاناتنا احنا كشعب إريتري يعني. الندب في اللغة العربية هو طبعا يعني سوء أو تبكي حظك يعني، ندب حظه. واللغات السامية تقريبا تستخدم الجذور نون دال باء مثلا. حتى اللغة الجئزية تستخدم كلمة ምንዳቤ. ምንዳቤ تعني باللغة الجعزية في كتاب Comparative Dictionary of Ge'ez بتاعت وولف ليسلاو، يقول ምንዳቤ تعني distress، تعني affliction، تعني calamity، adversity، hardship، difficulty، misery. كل هذه يعني مربوطة الكلمة هذه باب المندب أو ምንዳቤ، كلمة ምንዳቤ وهي نفسها هي مربوطة بفعلا معاناة، المعاناة اللي مرينا بها احنا كشعب. وهذه إشارة جميلة كانت ومهمة لمعاناتنا احنا كشعب يعني. الاستعراض اللي تم اليوم، هو قال المناضل ولد يسوس حيتطرق للعناوين الكبيرة، يعني 30 عام من النضال المسلح، و30 عام من، أكثر من 30 عام، 33 عام من الدكتاتورية. فهذه هي اللي احنا نراهن عليها في مسألة الوطنية الإريترية اللي اتبنت يعني. والوطنية محق هو المناضل ولد يسوس، الوطنية هي يعني شغلة أو أمر ممكن أن بناؤه وممكن هدمه يعني. وتاريخ منطقتنا بما تعرض له من حقب تاريخية هو عبارة عن سلسلة من الغزوات والاحتلالات التي ناضلنا في مواجهتها. فالوطنية الإريترية عمرها 135 سنة من تأسست إريتريا بعد الاستعمار الإيطالي إلى يومنا هذا، وهي مسيرة من النضال ومسيرة من المعاناة، وهي أيضا محاولة لخلق نوع من الانسجام، أن الإريتريين قاتلوا مع بعض في الحقبة الإيطالية، دفعوا ثمن، شاركوا في الحروب اللي كانت إيطاليا تجندهم فيها قهرا. بالتالي يعني لفت النظر لأنه وحدة هذا الشعب ووطنيته مبنية على الأفراح والأتراح، مبنية على المعاناة، هذه حقيقة صحيحة هي يعني، وممكن نتفق فيها كلنا يعني. تاريخ الحراك الوطني الإريتري اللي عمره 83 سنة قال فيه الكثير من المعاناة التاريخية أيضا يعني، وتطرق إلى الحقب التاريخية وأعزى الكثير من المشاكل إلى نقص الوعي ونقص العلم، وبالتالي رفع شعار حق تقرير المصير بالنسبة للإريتريين، على الرغم من أنه إنجاز تاريخي هو، إلا أنه يعني رأى فيه أنه كان يعني مبكر، وأشار إلى ما قاله دان كونيل في أنه الإريتريين ما كان عندهم ريفرنس، ما كان عندهم مرجع يعني يساعدهم في أنه يرجعوا له ليش، يعني كيف تصرفت الشعوب في هذه الفترة يعني، لأنه اللي حوالينا ما كانوا نفسهم مستقلين أو عندهم تجارب في هذا الجانب يعني. بالإضافة إلى أنه الوعي الوطني الإريتري كان مشوب بالمشاعر الدينية دائما وأبدا يعني. فوقوف الكثيرين من المسلمين، واللي استشهد فيه أيضا بمقولة ترافاسكيس مع الاستقلال، يعزى إلى أنه هم كانوا يهربوا من إثيوبيا، ووقوف عدد لا بأس به من المسيحيين الإريتريين أيضا مع الوحدة مع إثيوبيا، بالإضافة إلى الدور السلبي اللي لعبته الكنيسة والتهديد اللي كانت تمارسه على رعاياها البسطاء، إلا أنه أيضا العامل الديني لعب فيه أيضا دور يعني. وكذلك يعني مع وجود حقيقة إلى حد ما يؤكد عليها المؤرخين أنه 2/3 من الشعب الإريتري بصرف النظر عن ديانتهم كانوا يؤيدوا الاستقلال، والجانب المسلم كان من الطبيعي جدا أن يكون الغالبية العظمى في هذه المسألة يعني. ثم طبعا دخل للمرحلة بتاعت النضال الوطني وكيف كانت، كيف بدأت البدايات. ويعني أنا أحس مرات كثيرة جدا إحنا نقسو على تجربتنا يعني. يعني الهيكل التنظيمي للجبهة من أساسه كان مشكلة، والمؤتمرات اللي عقدت من أدوب حالي عواتي ما حلت الإشكاليات الحقيقية اللي كانت مطروحة أو التحديات الحقيقية اللي كانت مطروحة في تلك المرحلة. وبالإضافة طبعا لعزا هذا الأمر أيضا لدبلوماسية هيلا سلاسي اللي كانت مهيمنة، وعدم وجود داعم دولي للشعب الإريتري يتبنى قضيتهم يعني. كل هذه عوامل لعبت دور في تأخير عجلة حراكنا الوطني، وإنه إحنا ننتصر في معركتنا ضد إثيوبيا. لكن أحيانا أنا أحس إنه إحنا نقسو زي ما قلت قبل شوية على تجربتنا الوطنية الإريترية، لأنه بنحاكم من اليوم مثلا سنة 2024 كيف كان يجب أن يتصرفوا آبائنا، أجدادنا، المناضلين الأوائل اللي أسسوا لهذه الحقبة يعني. فأنا أحس مرات إنه بعتقد يعني، ومش بحس كمان، بعتقد إنه كان من الطبيعي جدا إن إحنا نمر بكل هذه المعاناة، وإلا يعني ما حيكون في وطنية إريترية تعطى لنا هبة، أو مثلا نختصر الطريق للوصول إليها، أو مثلا نتجنب فيها المصاعب بالأمنيات يعني. لا، كان يعني بلد متعدد الثقافات، متعدد الأديان، مر بتجربة قاسية، تاريخه كان عبارة عن هدف لقوى خارجية. كل هذه العوامل أعتقد لعبت دور في إنه إحنا يعني بداياتنا كانت متعثرة، لكنها كانت أيضا بدايات يعني قوية، بدايات تعطي الأمل، بدايات فيها تحدي لذاتنا ولغيرنا. فما نقسو على نفسنا كثير، عايز أقول بس فقط في هذه يعني المحاكمة يعني، وعدم قدرتنا على تجاوز الانشقاقات حتى اللي جات بعدها، والعامل الذاتي أو الداخلي كان هو الأساس، حتى لو كانت هناك عوامل أخرى أيضا صحيح هو، لكن برضو يدخل في سياق هذه القسوة على تجربتنا الوطنية. أنا ما أقول ما نقسو على تجربتنا، ما ننقدها أو ما نشرحها عشان نستفيد منها. ضروري يتم تشريح هذه التجربة، لكن ما نحاكمها بوعينا الحالي، ما نحاكمها انطلاقا من المرحلة اللي احنا نعيشها الآن يعني، لأنه بيكون هكذا ظلمنا المراحل التاريخية السابقة، ونكون مارسنا نوع من ما يسمى بالأناكرونيزم. يعني أنت تسحب وعيك الحالي على مراحل سابقة ما قدرت أنت تتجاوزها بشكل سليم، وبتحاكمها بهذا الوعي اللي أنت تمتلكه اليوم. يعني هذا فيه ظلم أنا أشوف إلى حد ما يعني. بعدين طبعا كيف ختم الجيش الشعبي هذه المسيرة من المعاناة، هذه أيضا يعني نحتاج أن نقف احتراما لها. ولكن بعد استقلال إريتريا وبعد ما حقق هذا الجيش الشعبي رغم كل العوامل اللي ذكرناها من انشقاقات ومن مواجهات داخلية ومن تحديات خارجية ومن لعب دور لقوى دولية وقوى إقليمية كثيرة في تأخير عجلة الانتصار ومن ثم التحول الديمقراطي في بلدنا، إلا أنه يعني من أقسى، حاجة قاسية وحاجة سيئة اللي أشوفها أنا أيضا وأشارك فيها المناضل والجاسوس عمار، هي التقليل من تضحياتنا بعد الاستقلال يعني، والاستهزاء بهذه التضحيات، واعتبار تحقق هذا الانتصار ب60,000 شهيد، مع أنه إحنا نعرف والعالم يعرف، وأيضا في إحصائيات أجريت ذكرها المناضل والجاسوس من The Economist، بأنه 500,000 مدني ماتوا ومناضلين أيضا طبعا في الحركة الوطنية الإريترية وفي التجربة الوطنية الإريترية للتحرر، والبعض أيضا قال 200,000 من المدنيين. هذه طبعا، هذه الحكومة الظالمة اختزلت شهداء الثورة في، قد تعترف بشهداء أيضا جبهة التحرير، لكنها اختزلته في فترة الكفاح المسلح. حرمان إسياس للآخرين بالرجوع إلى البلد، وعدم تصرفه كمنتصر، وتصرفه بشكل جبان، بدأ يعني جعل هذه البداية للدولة الإريترية بداية سيئة. والمسؤولية لا يتحملها إسياس وحده، بل يتحملوها معه شركائه أيضا، قال المناضل والجاسوس. وهذه أيضا لفتة مهمة جدا يجب أن لا نخشى من أنه نقولها. أنا أذكر المناضل هيلة درع، هيلة ولد التنسائي، جاء ستوكهولم بعد الاستقلال مباشرة، وكان عاقد ندوة يعني. فواحد من ملتزمي الجبهة السابقين، رجل كبير هو يعني، رفع ايده وسأل المناضل درع، قال له: ليش ما تدعوا إخوانكم؟ ليش ما تنفتحوا؟ ليش ما يكون في مشاركة وطنية واسعة؟ فالمناضل درع بسخرية قال له: መን ማለትካ እዩ يعني؟ እዞም ጠላዕ ዝተበልዑ يعني. كان في يعني شوية قساوة وشوية وافتراء في هذا الكلام. المناضل طبعا الآن موجود في السجن، فك الله أسره، وهو مناضل إريتري وشريف، وإحنا نتحسر على المصير اللي لاقاه. لكن ده برضه يوري الأروغانس أو التكبر اللي كان موجود في تلك المرحلة يعني. أنا في تقريبا، يعني، معاناتنا 33 سنة من الدكتاتورية، ربطها ب 30 سنة من النضال و20 سنة من فترة تقرير المصير، هذه المعاناة بتاعت 83 سنة كبيرة هي، وفي عمر الشعوب قد لا تكون كبيرة. الآن نراهن على المستقبل، الآن نتكلم عن المستقبل، ال17 سنة الجايات اللي حتجعل من هذه ال83 سنة 100 سنة. كيف إحنا نحتفل بها كأمة ونتوحد فيها كأمة ونختم فيها معاناتنا؟ هذه كانت، يعني، ونكون أمة تجاوزت محنها ومعاناتها. هذه أعتقد واحدة من النقاط المضيئة اللي سلط عليها المناضل ولد يسوس الضوء في نهاية ندوته. وشكرا على هذه الإضاءات الجميلة وتسليط الضوء على المحطات المهمة في تاريخنا الوطني. نحتاج أن نتذكرها، ونحتاج أن، يعني، نخلق فهم ووعي وطني إريتري بشأنها، لأنه هي دي اللي حنبني عليها وحدتنا. أنا أقول ليس فقط وحدتنا واستقلالنا وديمقراطيتنا، أيضا حريتنا كشعب، نبقى شعب حر. يعني المناضل أشار إلى مقولة المناضل محمد سعيد ناود، قال، المناضل محمد سعيد ناود كان يقول: "الوحدة والاستقلال والديمقراطية". أنا أضيف عليها أيضا الحرية، يعني لأنه الاستقلال تحقق لكن لم نتحرر، الوحدة لم تتحقق إلى يومنا هذا. الشيء الوحيد الذي تحقق هو الاستقلال. لذلك لا أعتبر أنه ما تحقق هو ثلث، لسه أنا أعتبره يمكن 25%، ربع، لأنه الحرية أيضا مهمة جدا يعني، ومربوطة بالاستقلال وبالسيادة وبوجود شعب كريم في بلده يعني، يعيش، ويعني، بعزة وكرامة، وذاك حيكون هو التحدي الكبير عشية سقوط الدكتاتورية يعني. فالبدايات الخاطئة لا، يعني كانت دوما هي المشكلة. والمناضل ولد يسوس أشار إلى أنه لا يجب أن تكون بداية خاطئة بعد سقوط الدكتاتورية، نكون حريصين كإريتريين في أنه نبدأ بداية صحيحة. وشكرا. ብቋንቋ ትግርኛ እወ፣ ኣሕፅር ኣቢልካ። እወ፣ ኣሕፅር ኣቢልካ። 15 ሚኒትስ ወዲኣልካ ኣላ እታ ዓረብ፣ ነዛ ትግርኛ ከዓ ከም ገለ ግበራ። ሃራይ፣ ናይ 5 ደቂቕ ክገብራ እየ፣ ምክንያቱ ከይበዝሓና ምእንቲ ካሊእ መድረክ ይከውን። ኣነ እተን ኣገደስቲ ነጥብታት ጥራይ ከልዕለን ፈቲነ። ሕጂ ወልደየሱስ ዓማር ናይ ብሓቂ ህዱእ፣ በቲ ህዱእ ኣገባቡ፣ በቲ ዕሙቕ ዝበለ ፍልጠቱ ናይ ሃገራውነቱን፣ ነቲ ጉዳይ ጽፉፍ ኣቀራርባ የቕሪብዎ በሃላይ እየ። ቅድሚኡ ግን፣ ክብርን መጎስን ንመዓልቲ ናጽነት፣ ክብርን መጎስን ንህዝብናን ተቓለስትናን ተጋደልትናን ነቲ ዝኸፈልዎ ዋጋ ነዛ መዓልቲ እዚኣ ከነብዕል፣ ከምኡ እውን ክብርን መጎስን ንተጋዳላይ ወልደየሱስ በቲ ክልተ ነገራት ዘማልኤ መደሪኡ፣ እቲ ሓደ እቲ ህዱእ ጠባያቱ፣ እቲ ካልእ ድማ እቲ ዕሙቕ ዝበለ ፍልጠቱ በዛዕባ ህዝቡን ሃገሩን ናይ ብሓቂ መሳጢ እዩ ነይሩ ንክብል እየ። ዓይነታዊ ኣቀራርባ እዩ ኣቕሪቡ ማለት እየ። ሕጂ ኣነ ከይደጋገምኩ፣ እንታይ ኢሉ ነይሩ? እቲ ስትራቴጂካዊ ኣቀማምጣ ናይ ኤርትራ ኩሉ ሻዕ ሽግር ነይሩ ንዓና ከም ህዝብን ከም ሃገርን ይብል። ዋላ እቲ ባበል መንደብ ዝበሃል እቲ መእተዊ ናይቲ ከባቢና፣ እቲ ዋላ እቲ ትሕዝትኡ እውን፣ ብቋንቋ ዓረብ ሕጂ መንደብ ዝብል ሓዘን ወይ ድማ ስቅያት ወይ ድማ ብኽያት ማለት እዩ። ندب حظه ክበሃል ከሎ፣ ዋላ ብግእዝ እውን ኣብቲ ዲክሽነሪ ናይ ዎልፍ ሌስላው ምንዳቤ ማለት፣ ገሊፀ ነይረ ብቋንቋ እንግሊሽ ዲስትረስ ወይ ድማ ኣፍሊክሽን ወይ ድማ ካላሚቲ፣ ሃርድሺፕ፣ ዲፊከልቲ እዩ ዘስምዕ። ሕጂ محن፣ معاناة፣ مصاعب ኢለ ብቋንቋ ዓረብ እውን ገሊፀ ነይረ። ሕጂ ልክዕ ኣለኻ ክብሎ እየ። ዳሕራይ ኣብተን ብቕልጡፍ ክኸደም ምእንቲ ኣብቲ ሃገራውነት ናይ ኤርትራ እንዲ ዝዛረብ ዝነበረ፣ እቲ ኣብ ሃገራውነትናስ ኣብቲ ዘሕለፍናዮ መከራታት፣ ኣብቲ ዘሕለፍናዮ ቃልስን እዩ ዝምስረት። ሓቂ ከዓ እዩ እዚ። 130 ዓመት ካብቲ ምስረት ኤርትራ ንሕና ዋጋ ጥራይ ኢና ንኸፍል ነርና ክሳብ ሎሚ እዋን። ግን እቲ ዝኸፍአ ዋጋ ከዓ ኣብዘን 33 ዓመታት ኢና ከፊልናዮ ክብል ይደፍር እየ። ኣነ እውን ምስኡ ይሰማማዕ እየ። ሕጂ እዘን 83 ዓመት ከ ናይ ግዜ ናይ ርእሰ ውሳኔ መሰል ክህልወና ንቃለሰሉ ዝነበርና፣ ድሕሪኡ ብረታዊ ቃልሲ፣ ድሕሪኡ ድማ ኣብ ዲክቴተርሺፕ ዘሕለፍናየን 33 ዓመት፣ እዚ ኩሉ ተጠራቒሙስ 83 ዓመታት ናይ ስቅያት እዩ ነይሩ። እዚ ግን ክንሰግሮ እንተ ደኣ ኮይንና፣ 100 ዓመት ክንኣቱ ከለና፣ ሕጂ ድሕሪ 17 ዓመት እዩ፣ ብጣዕሚ ቀረባ እዩ ኢሉ ከዓ ገሊፅዎ ነይሩ። ኣብዘን ዝመፅኣ ዘለዋ ዓመታት እንተ ደኣ ነዚ ኣብ ስልጣን ዘሎ ስርዓት ክንዕወተሉ ክኢልና፣ ኣጀማምራና ከምቲ ኩሉ ሻዕ ንደጋግሞ ዝነበርና ኣብ ግዜ ቃልሲ ይኹን ኣብ ግዜ ብረታዊ ቃልሲ ይኹን ኣብ ግዜ ሰልፍ ዲተርሚኔሽን ኩሉ ሻዕ ጌጋ ዝመልኦ ኣጀማምራታት ንጅምር ነርና። ሕጂ እውን ከምኡ ከይድገም ንዝብል ኣስሚሩሉ ነይሩ። ኣነ እውን ይሰማማዕ እየ ምስኡ። እቲ ካሊእ ነገራት ካብ 61 ክሳብ 91 ክሳብ ዘለናዮ እዋን ሕጂ 2024፣ ኣነ እንታይ ይሪኦ ሓደ ግዜ፣ ንሕና ነቲ ዝሓለፈ ክንፈርዶ ከለና ካብቲ ዘለናዮ ኩነታት ተበጊስና ኢና። በቲ ዘለና ፍልጠት፣ በቲ ዘለና ንቕሓት ኢና ንፈርዶ ዘለና። ግን እቶም ኣብኡ ዝነበሩ ዝቆራቐሱ ዝነበሩ ግን ሽዕኡ በቲ ዝመስሎም እዮም ዝገብሩ ዝነበሩ። ስለዚ ፍርድና ሓደ ግዜ ፍኹስ ክብል ኣለዎ። እዚ ማለት ድማ ክንቀፍ የብሉን ኣይኮነን እዩ ዝብል ዘለኹ። ክንቀፍ ኣለዎ፣ ክምመ ኣለዎ፣ ክረአ ኣለዎ፣ ከይድገም ድማ ክንመሃረሉ ኣለና። ግን ከዓ ብኣረዳድኣና ቁሩብ ብትሕትና ክንቀርቦ ኣለና ነዚ ጉዳይ እዚ። ምክንያቱ በቲ ዝመስሎም ይገብሩ ስለ ዝነበሩ ብዙሕ ጌጋታት ገይሮም፣ እወ ገይሮም፣ ግን ከይድገም ከዓ ካብኡ ክንመሃር ኣለና፣ እወ ክንመሃር ኣለና። ግን ኣብቲ ፍርድስ ክንህብ የብልናን፣ ትር ዝበለ ፍርዲ ክንህብ የብልናን በሃላይ እየ። ብዝተረፈ ዳርጋ ወዲአ ኣለኹ። እዚአን እየን እተን ነጥብታት ብጣዕሚ ደስ ዝበላኒ። ሕጂ ንሕና ከም ሓደ ኡማ፣ ኡማውነትና ክንሃንፅ እንተ ደኣ ኮይንና፣ ኣብቲ ዝሓለፈ ታሪክ ኢና ክንሃንፆ ንኽእል። ኣብቲ 135 ዓመት ኤርትራ ሃገር ካብ ትኸውን፣ ኣብቲ 83 ዓመታት ዝተቃለስናሉ፣ ኣብኡ እያ ክትህነፅ ትኽእል ሃገርና፣ ሃገር ኤርትራ። ስለዚ ኣጀማምራና ንዓሪ፣ ኣካይዳና ንዓሪ፣ ምእንቲ ኤርትራ ኤርትራ ክትከውን፣ ንኩሉ ህዝባ እትሓቁፍ፣ ንኩሉ ዳይቨርስ ናታ ሓቋፊ ዝኾነት ኤርትራ ክንሃንፅ እንተ ደኣ ኮይንና፣ ፅቡቅ ኣጀማምራ ክንጅምር ኣለና ይብል ተጋዳላይ ወልደየሱስ። ልክዕ ከዓ እዩ ወይ ቀንዲለይ። Thank you፣ ዘይነል ናይ ድሩዕ ዓብዲን። ዝበልካ፣ ናይ ድሩዕ ትብላ ፅቡቅ ነይሩ ብትግርኛ። ሽክራን። እወ፣ እሳ ሕራይ በላ፣ ብራቮ። መስለኒ፣ እወ፣ ክሕፅር ስለ ዝመደብኩ፣ ምናልባት ረሲዐ ይኸውን። እወ፣ እንታይ ነይሩ መስለካ፣ እቲ ናይ ድሩዕ፣ እንታይ ወልደየሱስ እንታይ ኢሉ ነይሩ? ተጋዳላይ ወልደየሱስ፣ እስያስ ጥራይ ኣይኮነን ኣብዚ ጌጋታት እዚ ኢድ ዘለዎ፣ ዋላ እቶም መሻርክቱ እውን ተራ ተፃዊቶም እዮም ኢሉ ኣመልኪቱ ነይሩ። እቲ ሓላፍነት ድማ ኩላቶም ዝስከምዎ፣ ኩላህና ከዓ ንስከሞ በሃላይ እየ። ኣነ እውን፣ ወልደየሱስ እውን ከምኡ እዩ ዝብል ዝነበረ። ኩሉ ሻዕ ኣብ ናይ ጀብሃ ክዛረብ ከሎ እውን ብነቐፌታዊ ኣቀራርባ እዩ ኣቕሪብዎ። ሕጂ ኣብቲ ግዜ እቲ ኤርትራ ሓራ ምስ ወፀት፣ ሃይለ ወልደትንሳኤ ድሩዕ ኣብዚ ዓዲ መፂኡ ነይሩ፣ ብሽዌደን፣ ኣነ ዘለኹዎ ዓዲ። ሕጂ ኣብ ኣኼባ ምስ ህዝቢ ክራኸብ ከሎ፣ ወይ ምስ ተራኸበ፣ ሓደ ካብቶም ስሩዓት ናይ ተጋድሎ ሓርነት ኤርትራ ዝነበረ ዕብይ ዝበለ ሰብኣይ ኢዱ ሓፍ ኣቢሉስ ንድሩዕ፣ "እንታይ ኢኹም ትገብሩ ዘለኹም? ነዞም ኣሕዋትኩም ደገ ዘለዉ ዘይትዕድምዎም? ብሓንሳብ ዘይትጅምሩ እዚ ጉዳይ እዚ? ብሓንሳብ ዘይትኸዱ? ብሓንሳብ ሓደ ልፍንቲ ወይ ሃገራዊ ልፍንቲ ዘይትገብሩ?" ኢሉ፣ ምቕሉል ኣቀራርባ ነይሩ፣ ኣቕሪብሉ። ሕጂ ድሩዕ ስሒቑስ እንታይ ኢልዎ? እዞም ምን ማለትካ እዩ? እዞም ጠልዓ ዝተበልዑ ዲኻ ትብል ዘለኻ ኢልዎ ብትግርኛ። ሕጂ እንታይ ዝርእየካ እዚ፣ ክሳብ ክንደየናይ ጉርነኛታት ወይ ትዕቢት ከም ዝነበረ ኣብቲ ግዜ እቲ የርእየካ። ሶሪ፣ ድሮ ሕጂ ኣብ ማእሰርቲ እዩ ዘሎ። ብጣዕሚ ዘሕዝን ነገር እዩ። እዚ ኩሉ ተቓሊሱ ንህዝቡን ንሃገሩን ኣብ ማእሰርቲ ክድርበ ወይ ድማ ክዳግንዎስ ዘሐጉስ ነገር ኣይኮነን፣ ዘኹርዕ ነገር ኣይኮነን። ኢሳያስ ከዓ ሓደ ዝገደፎ የብሉን። ክሳብቶም ቀረባ ምስኡ ዝቃለሱ ዝነበሩ ሕማቕ ይፈድይዎም። እዚ ግን ብነቐፌታዊ ዓይኒ ክንሪኦ ክንክእል ኣለና። እዚኣ እያ ጥራይ እታ ሓበሬታ እምበር ንድሮዕ ሕጂ ኣብ ማእሰርቱን ኣብ ስቅያቱን ክወቕሶ ኣይኮንኩን እየ ዘለዓልክዋ። ፍታሕ ክረክብ ህዝብና፣ ፍታሕ ክረኽቡ እሶም እውን ፍትሕን፣ ፍትሒ ምስ ነገሰ ኣብ ሃገርና ታሪኾም ክፍለጠሎም ከም ተቓለስቲ፣ ኣነ ብጣዕሚ ዘሐጉሰኒ ናይ ኩላትና ቃልሲ ድማ እንታይ ሽሙ ሬኮግኒሽን ክረክብ ኣለዎ በሃላይ ኣብ መጻኢት ኤርትራ በታ ዘበርከትናያ እጃም ኩላትና። ወየቐንየልና፣ ጽን ኢልኩም ዝሰማዕኩምን የቐንየለይ ወልደየሱስ በቲ ዝሃብካና ኣስተምህሮ። ኣነ ብጣዕሚ ብዙሕ እየ ተማሂረ። የቐንየለይ። ሽክረን ዘይነል ዓብዲን። ኣብኡ ከለኻ እስታዝ ግርማይ ሰዓል ገለ ስለ ዘላቶ ኣብ ምትርጓም ክትተሓጋገዝ ኢኻ። ሰረውሊ ተኸታተሎ። ኣይክእልን እየ፣ ኣይክእልን እየ፣ ሓቂ ይሓይሽ። أستاذ معشو. ኦኬ። أستاذ معشو. ኣሎ دكتور بشير ምሳና ክሳተፍ ምትርጓም። دكتور بشير محمد حسين. በቃ ግዜ ከይበላዕና ሕጂ ነዊሕ ኣጸቢናኩም ስለ ዝኾንና። መዓሾ፣ ሓንቲ ዳ፣ ኦኬ። ዜን ኣመስግኖ ማለት እዩ። ብጣዕሚ ኣገዳሲ ኣናሊሲስ እዩ ገይሩ። እታ ሓንቲ ናይ ድሩዕ ሓቅነት ኣለዎ ማለት እዩ። ኢሳያስ ነቲ ጠባዩ ኣውሪስዎ እዩ ናብ ብዙሓት፣ ማለት ኣሰጋጊርዎ ነይሩ እዩ። ግን ካብኡ ንናብኡ ዝያዳ ከዓ ስለ ዘቕረቦ ንድሩዕ፣ ካልእ ወስታ እውን ኣለዎ ማለት እዩ። ምስቲ ኩሉ ጌጋታቱ፣ ዋላ መንግስተኣብ እውን ዝፅሕፎ ዝነበረ ካብኡታት ኣሎ ማለት እዩ። ድሕሪ ጉባኤኦም ናይ ናቕፋ ብዙሕ ሕማቕ ከም ፅሑፍ ከም ዝነበረ፣ ከም ዝፀሓፈ፣ ከም ተዛረበ ርኢና። ግን ድሩዕ ካብኡ ንናብኡ ከም ዝሓሸ ምኾነ ነይሩ፣ ምሰምዐ ነይሩ ኢለ እየ ዝርኢ ኣነ። እዚ ከዓ ብ87 ሓደ ምሁር እንግሊዛዊ ኣብ ሜዳ ከይዱ ኣዛሪብዎ፣ ክትርሳዕ ዘይብላ፣ ካብቲ ነቐፌታ ክትገብር ከለኻ ክትሕወስ እውን ዘለዋ እያ ማለት እዩ። ድሩዕ እንታይ ይብሎ ነቲ ምሁር? ሊዮኔል ክሊፍ እዩ ዝበሃል። ኣነ ማለት ቀሪብና ኢና ነፃነት ይብሎ ማለት እዩ። ዳርጋ ኣዳኺምና ኢና ዘለና ኢትዮጵያ፣ ዳርጋ ቀሪብና ኣለና። ግን ካብቲ ዘሻቕለኒ ይብሎ ማለት እዩ። ካብቲ ዘሻቕለኒ ጉዳያት ሓደ ትግርኛ ሾቪኒዝም እዩ ይብሎ ማለት እዩ። ሻዕብያ ማለት እዩ። ሻዕብያ ሾቪኒዝም ኣይበላን፣ ቁሩብ ናይ ዓረያን። ግን እቲ ሾቪኒዝም ናይ ሻዕብያ፣ ናይቲ ካድሩ ወዘተ፣ ንሱ የሻቕለኒ ኢሉ ከሎ ማለት ዝጋገዮ እዩ እዛ ዝበልካያ ዜን ኢልዋ ማለት እዩ። ካብኡ ዘይንፈትዎ ነገራት እውን ኢሉ እዩ። ግን ካብኡ ንናብኡ እዚ እውን ከም ዝነበሮ ከነመስግኖ ይግብኣና ማለት እዩ ንድሩዕ። ኣነ ብዝፈልጦ መንገዲ ጉንዖት ከኣ ዝህቦ ዘለኹ ቁሩብ ቁሩብ የቕርቦ ነይሩ ዝያዳ። ኦኬ፣ ፕሊስ፣ እቶም ኢድኩም ሓፍ ኣቢልኩም ዘለኹም ሕቶ within 3 minutes፣ ዋላ እቲ ኢንትሮዳክሽን ነቲ ሕቶኹም ትገብርዎ ርእይቶ ጥራሕ ኢና ንህብ ተልኩም መስርዕ ሒዝኩም ስለ ዘለኹም፣ ግን እታ ርእይቶ within 5 minutes ታይም ሒዘ ኣለኹ። Let's go፣ ዶክተር ኣኽያር። مساء الخير. مساء النور. أولا يعني مساء الخير. مسموعة طبعا أنا؟ Yeah, yeah, go ahead. نعم. تحياتي لكم لهذا المنبر، وتحياتي للمناضل ولديسوس عمار، ولو إنه أنا يعني جيت متأخرة، لكن لحقت في الأخير. وأشكره جدا، يعني جزيل الشكر لحضوره وللمحاضرة القيمة دي يعني. وفي نفس الوقت أيضا بحيي بمناسبة عيد الاستقلال 33 شعبنا الأريتري وكل أحرار أريتريا وكل من التزم بقضايا هذا الشعب يعني. وإن شاء الله يعني ظروفنا تكون إلى الأفضل يعني في السنوات القادمة. أنا عايزة، وتحياتي للأستاذ زين العابدين، يعني كلام كثير يمكن هو سبقني فيه وكنت عايزة أذكره يعني. في مسألة مهمة جدا يعني، النضال الأريتري، حتى إذا عايزين ننقد ممكن نحن يعني النقد لكل الأعمال الوطنية بالتأكيد يعني يكون لها تقييم يعني في مختلف المراحل، في إخفاقاتها وفي يعني انتصاراتها وكده. لكن المؤكد اللي ما ممكن ننقده هو مبدأ الشعب الأريتري ورفضه للاستعمار وتفجير ثورته، يعني ده لا يمكن أن ينقد يعني، لأن ده الجوهر بتاع هذا الشعب وكرامته وحريته والدفاع عن وطنه وترابه يعني. وفي نفس الوقت إذا كان الجانب اللي ينتقد به إنه تسرع وإنه ما كان مستعد، لا بالعكس، الأحزاب الوطنية الأريترية بدت من أربعينيات يعني، وجادلت الأمم المتحدة وجادلت المشاريع الاستعمارية اللي كانت تستهدف تقسيم أريتريا، وبرضو يعني عملية الفيدرالي الناس قاومتها يعني، وكانت في عمل جدا. والنخب اللي في تلك الفترة كانت نخب متفتحة ونخب واعية يعني، اللي كانت في الأحزاب الأريترية والكتلة الوطنية يعني، يمكن زيهم الآن ما يتلاقي يعني. فدي الجوهر ده لا يمكن أن ينتقد يعني. وبعدين أيضا بعد الاتحاد الفيدرالي الناس شكلت البرلمان وحاولت يعني تتماهى مع الاتحاد الفيدرالي، ولكن القوى الأثيوبية ومن تحالف معاها وكان عندهم مصالح ضيقوا على الوطنيين يعني. فبعد دي، بعد ما الشعب الأريتري إنه، أو القوى الوطنية حست إنه كل نضالاتها باءت بالفشل وإنه الموضوع ماشي متمادي لابتلاع أريتريا، الناس كانت تتفاكر يعني. والتفاكر حصل في اتصالات من أريتريا إلى داخل بلدان تانية يعني، وحتى أعضاء البرلمان الناس رسلوا وجابوهم لبرا، وحتى اللي كانوا في السودان من مقاتلين في الجيش وكده، الناس كان في، الشعب الأريتري يتفاكر حول هذا الموضوع يعني. إذن أخذت كفاية في سنوات يعني من أربعينيات العمل السياسي الأريتري الوطني. فلما انفجرت الثورة الأريترية انفجرت في وقت مناسب يعني، لو ما كان مناسب ما كانت النتائج والناس يعني اتحررت أريتريا في بعد 30 سنة. فده ما في مجال عشان ننتقد فيه، لكن ممكن نقيم حصلت فيه إخفاقات، حصلت فيه أشياء عشان نحن نثري هذه التجربة ومش عشان نقزمها يعني. وهنا ينعكس الصراع السياسي الاجتماعي اللي كان في إريتريا في تجربة الثورة الإريترية بتقزيمها وبأنه ما كانت مناسبة. وده بيخلينا ما جادين كنخب مناضلة يعني، إنه تكون في صريحة وتتكلم في الأشياء يعني. النقطة الثانية الأستاذ أو المناضل ذكر إنه حتى السياسة القوى الإسلامية وكده يعني أدت لسياسة تبرير. أول حاجة يعني In 1 minute, أخيار، please. تمام، تمام يعني. إنه السودانيين بالعكس يعني كانوا إلى جانب أسياس ووصلوه يعني، يعني ما كان في أي اسم شنو. والعناصر دي كانت عناصر كرد فعل يعني، قامت كرد فعل، مش السودانيين قوموها يعني. لكن السودانيين بالعكس كان كل جهدهم لأسياس وساعدوا لأسياس بما فيه الكفاية. يمكن الفترة اللي اتلفتوا في الناس دي فترة إنه أسياس لما 97 هو أول اختلاف حصل بينهم وبين الحكومة في السودان. لكن الحكومة السودانية كلكم بتعرفوا إن هذه الأنظمة كانت ضد الثورة الأريترية أصلا يعني كمواقف سياسية. دي، بعدين برضو زي ما ذكر الأخ شوكاي، هذه السنين في عمر الشعوب ليس بكثير يعني، في عمر الشعوب ليس بكثير. المهم الناس يعني تناقش أو تقيم تقييم صحيح يعني، وتقييم فيه يأتي بيضع الثقة الكاملة يعني، إنه الانفتاح اللي حصل في النخب الأريترية والدفاع والاستبسال في عملية الوحدة الوطنية من جانب المسلمين خاصة يعني من الأربعينيات، والتمسك بأنه هذا الشعب يجب أن يكون يعني شعب يكون حريص في وحدته مهما اختلف، يجب أن تكون الاختلافات داخل وحدة الشعب الأريتري. فده يجب أن يحفظ ويكون محسوب على النخب التي أستاذ خيار، استبسلت لعملية أستاذ خيار. الوحدة. وشكرا يعني، بس كل ما تعملوا لي شوية فأنا خلصت بس عشان أقول 7 يعني دقائق أخذت أستاذ خيار. 7 ደቂቕ ጌርኪ ኣኽያር by the way. طيب أنا ሓንቲ ጓል ኣንስተይቲ ንስኹም كلكم رجال، ما فيها حاجة مشكلة يعني. إذا 10 خلاص ዛዝምያ ዛዝምያ ናተይ ግዜ ሂበኪ ኣለኹ 1 minute ዛዝምያ። ወዳለ ወዳለ ደሓን። كويس. فعشان عايزة أقول شنو، هذه المواقف يجب أن تثبت لناسها يعني ولنخبها، ومش يعني الأخطاء نحن إذا نقدناها مش عيب يعني. نحن يجب أن نكون في هذا الاتجاه من غير مجاملات أو من غير إنه الواحد يحاول يعني يتخطى، لأن بالتخطي دي لا تبنى ثقة ولا ينجح عمل. شكرا. ኡስታዝ ግርማይ ሰሚዕካያ ዲኻ? ዶክተር በሺር ኣለካ። ኡስታዝ በሺር። Okay, let's go ዶክተር በሺር። ዋላ ኣኽያር ባዕላ ትፍትኖ እያ። صعب صعب. Okay, okay, شكرا. ዶክተር በሺር። ኣለኒ ርእይቶ፣ ርእይቶ ማሾ፣ ርእይቶ ኣለኒ። No, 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 no. ሓንሳብ ዳዊት፣ no, please. No, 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 no. No, no, ንዓኻ ክሕግዘካ እየ ዝብለካ ዘለኹ። No, stop, please. Let's go ዶክተር በሺር ናብ ትርጎማ። ዶክተር በሺር ወስዶ ኣሎ መስለኒ፣ የለን ኣብ ገዛ። እሞ ዶክተር ግርማይ ደኣኒ፣ ኡስታዝ ግርማይ ከዓ ቴሌፎን ሒዙ ኣሎ። ኢላ ኣሚኖ ትፍትና ዲኻ ወይ ከዓኒ ኡስታዝ እስማዒል? ኣነ ኣይረከዝኩን፣ ያዕኒ ክትርጉም ኢለ እምበር ምሓዝክዎ ነይረ። ግን ዳዊት ክትርጉመልካ እያ እናበለካ ትኣብዮ ኣለኻ። ዳዊት ካልእ ርእይቶ እዩ ክህብ ደልዩ፣ ኣያ ብርሃነ። ካልእ ርእይቶ ኣይኮንኩን። ኣነ እዛ ሕጂ ዝጸንሐት እስማዒል፣ እስማዒል, can you please help us ኣብ ምትርጓም? ደቂ ኣንስትዮ ውሑዳት ስለ ዝኾና ኣብ ሬሽዮ ሰሎሙን፣ ሰሎሙን፣ I'm sorry፣ ተስየ ነይረ፣ ተስየ ነይረ፣ ኩሉ ይሰማዕዎ ነይረ፣ ተስየ ነይረ። ግን ሓንቲ እታ መጨረሻ ዘረከብኩላ፣ ያኒ ብሓፂሩ ስለ ዝነበረ ሲ፣ ያኒ እዚ፣ ያኒ እቲ ምንቃፍ ናይ ተመክሮታትና ኣብ ቦትኡ ኮይኑ፣ ያኒ ተመክሮ ያኒ ጽቡቅ ገይረ እንተሰሚዐያ፣ ያኒ I may distort her views. ኣብዚኣ I have to be very careful፣ ያኒ። ስለዚ ሲ፣ ንኣብነት ብዛዕባ ሱዳን እንድሕር ደኣ መጺና፣ እተን ዘርክብኩላ ሱዳናውያን ብኣንጻሩ ምስ ኢሳያስ እዮም ጠጠው ኢሎም ነይሮም። ዝከኣሎም ደረጃ ሓጊዞሞ እዮም ኢላ። ካልእ ብዛዕባ ክንነቅፍ ከለና ነቲ ኤሊት ኢና ክንነቅፍ ዘለና እምበሪ፣ ያኒ እቲ ናይ ህዝብና ናይ ህዝቢ ኤርትራ ያኒ ሲ ናይ ህዝቢ ኤርትራ ሓድነት ሲ ኣብ ልቢ ወይ ከዓ ኣብ ያኒ ማእኸላዊ ነጥቢ ናይ ሕብረተሰብና ስለ ዝኾነ ኣነ እቶም ኤሊት ዘይኮይኖም ሲ ኣብዚ ታይም I don't know ኣነ ተሲአ ስለ ዝነበርኩ ብዙሕ ገይረ ኣይሰማዕኽዋን፣ ግን ዘን ክልተ ነጥቢ እዚአን እየ ሕልፍ እታ ናይ ሱዳን እያ። Thank you። ጽቡቕ ኣለኻ። ብመሰረቱ ከ መኣስ ኣብ ጎኖ ቃልሲ ህዝቢ ኤርትራ ጠጠው ኢሉ ይፈልጥ እቲ ስርዓት ኣብ ሱዳን እያ ኢላ። ኢላ። ማሾ ንሕግዘካ እንተኢለ ዕድል እንቲካኒ። ዝተረፈ እስታዝ እስማዒል ዘይበሎ በሎ መሓመድ። Of course ትብል ዘላ ስፔሻሊ ንሕቶ ንዝምልከት። ኦኬ፣ ንሳ ትብል ዘላ ንምሳሌ እቲ ኣዜን ዝበሎን ዓማር ዝበሎን ኣብቲ ተመክሮ ሰውራ ኤርትራ ኣጀማምራ ኣነ ትብል ኣላ ኣንፃሩ በንፃሩ እየ ዝብል። ምክንያቱ ካብ ኣርባዓታት 41 ኣትሒዙ እቲ ህዝቢ በሲሉስ ብክልቲኡ እስላምን ክርስትያን ኩሉ ከበሳን መታሕትን ኩሉ በሲሉ ሬዲ ኮይኑ 20 ዓመት ወሲዱ ካብ 61 ሰውራ ተጀሚሩ። ስለዚ ንሕና ነቲ ሰውራ ጌጋታት ነበረ ክንነቕፎ ዕድል ኣለና። ግንሲ ጌጋ ነይሩ ክንብሎ ዘይቦትኡ ኮይንና ክንብሎ ቦትኡ ኮነን። ምክንያቱ ኣብዚ ሕጂ ካብ ሕጂ ኣብዚ ሰንቸሪ 2024 ኮይና ክንሪኦ ከለና ኣብቲ ግዜ ነበረ ራይት ክህልዎም ኮይኑ ጌጋታት ክፍፅሙ ይኽእሉ እዮም፣ ግና እቲ ኩነታቱ በሲሉ ነይሩ እየ ዝብል ትብል ነይራ። ኤክስኪዝ ሚ፣ በሲሉ ነይሩ ትብል። ካልኣይቲ ድማ እቲ ጅሃድ ብሱዳን ኣይተጀመረን እያ ትብል። ጅሃድ እቲ ፕሬሸር ኣብ ኤርትራ ችግር ስለነበረ እቲ ህዝቢ ኤርትራ ኣንፃር እስላምነትን ብዙሕ ችግራት ስለነበረ ባዕሉ እዩ ጀሚሩ። ምስ ሱዳን ኣይጀመሮን እያ ትብል። ሶሪ ተሓዙለይ፣ ከምኡ እያ ትብል ነይራ። የቐንየለይ፣ ወዲአ ኣለኹ። ከክልተ ሰብ ክንከይድ ኢና እሞ ወዲ ዓማር ድሕሪኡ ናይ ክልቲ ንእሽተይ ዶ ኮሜንት ክገብር ኣብዚ? Oh, okay, okay. If you're ready, go ahead. ጽቡቕ። እሞ ናይ ዶክተር ናኽያርን ማለት ዝበለቶ ምናልባት ኣብቲ መጀመርያ ስለ ዘይነበረት እውን ዝጎደላ ነገር ኣሎ ማለት እዩ። እቲ ክረዲት ማለት ንኢብራሂም ሱልጣን ከምቲ ኣይንህቦን ኢና ንኢብራሂም ሱልጣን ክረዲት ክንድቲ ዝግብኦ እዩ ዝህቦ የለን። ክሳብ ዝቐረባ ግዜ ብዛዕባኡ መፅሓፍ ተፃሕፈ ነገር እውን የለን ማለት እዩ። እቶም ምናልባት ክውቀሱ ዘለዎም ከዓ ኣብ ኣረቢክ ከንብቡን ክፅሕፉን ዝኽእሉ ኣሕዋትና እዮም ነይሮም ማለት እዩ። ካብ ናይ ወልደኣብ ንላዕሊ ወልደኣብ ባዕሉ 90% ኤርትራ ሓንቲ ኤርትራ ጠጠው ዘበልካ ንስኻ ክረዲት ትወስድ፣ 90% ንኢብራሂም ሱልጣን እየ ዝህቦ ይብል ማለት እዩ። ንሓድነት ኤርትራ ብምሕላው ቀሊል ዘይኮነ ኣብታ ድሕሪ መስዋእቲ ናይ ኢብራሂም ሱልጣን ዝፀሓፋ ኣይዝከረካን ዶ ይዝከረካ ዶ ትብል ፅሕፍቲ እያ ነይራ ማለት እዩ። ሕጂ እዚ ሓቂ እዩ ማለት እቲ ብዝኾነ ምኽንያታት እቲ ክርስትያናዊ ሸነኽ መብዝሕትኡ ማለት እዩ ኣይነበሩን ማለት ኣይኮነን። ዋላ ካብ 41 ጀሚሩ ነይሩ እዩ እቲ ባእታታት። ሕጂ እታ ከተዛርብ ትኽእል እንታይ እያ? ኣብ 61 ንሳ እንተኮይና ሒዘያ እንተልየ ኣብ 61 ኣጀማምራ ቅኑዕ ኣይነበረን እየ ዝብል ማለት እዩ። እንታይ እዩ እቲ ቅድሚኡ ዝነበረ 20 ዓመት ዘዛርበካን ሕማቕ ማለት ስምዒታት ዘለካን ኣሊኻ ኢኻ ክትሰግር ዘለካ ብቕዓት እንተልዩካ ማለት እዩ። ሕጂ ግን ካብ ስዒድ ሑሴንን ካብ ተምሃሮ ካብ ቀደም ኣክተን ክንፅበ የብልናን። ደቂ 20 25 ዓመት እዮም ማለት እዩ። ከምቲ ቃልሲ ካልእን ካልእን ንገብሮ ዘለና ዝነበርና ጌጋታት ማለት እዩ ንኣሽቱ እዮም። ግን ኣብ ደገ ስለ ዝኾነ እየ ዝበልኩ ዶክተር ኸያር፣ ደገ ስለ ዝኾንና እቲ ውሽጥን ኣብ ውሽጢ ኮይንካ ክትኣልዮ ትኽእል ነገራት ሓሊፉና እዩ። ምክንያቱ ከምዚ ኣብ ዲያስፖራ ንገብሮ ዘለና ፖለቲካ ከምኡ ኮይኑ ተምሃሮ ዜር ይሃቦም በዓል ስዒድ ሑሴን ቃልሲ ክንጅምር ኣለና ከምዚ ናይ ኣልጄርያ ጀብሀት ተሕሪር ኤሪትሪያ ብዝብል ጀሚሮም እዮም ማለት እዩ። ሓሙሽተ ገለመለ ኮይኖም ኣሽቱ። ሕጂ ውሽጢ ተዝኾኑ ኸ እቶም ፌደራሊስትስ ኣብ ኣስመራ ኮፍ ኢሎም ተምሃሮ እዮም፣ መንእሰይ ዕድመ ናይ በዓል ይሕደጎ፣ ምስ እብራሂም ሱልጣን ምስታ ራቢጣ እስላሚያ ቀደም ፎእ ኢሎማ ዝነበሩ እንታይ ትፈእ ትብልዋ እዚኣ ሃገራዊት እያ ኢሎም ተቐቢሎም ምስኣ መዘከር ፅሒፎም ፌደራሊስት ናይ ኣስመራ። ግን ኣብ ዓድና እንተንነብር ምንቅስቃስ ኣብ ሓደ ሸነኽ ጥራይ ኣይነበረን። ኣብ ካይሮ ዝነበሩ ተምሃሮ ጥራይ ኣይኮነን ወይ ኣስላም ጥራይ ኣይኮነን። ሽዑ ንማለት እየ እንታይ እዩ፣ ኣብዚ ምሳና ኣሎ ብርሃነ ረዳ፣ ሓንቲ ቴሮሪስት ኦርጋናይዜሽን ብስሳ እኮ እዩ፣ ብስሳት ቴሮሪስት ኦርጋናይዜሽን ትበሃል ይገብሩ ከም ዝነበሩ ሓደ ግዜ ጠቒሱለይ ነይሩ። ኣነ እውን ብወገነይ ዘላ ማሕበር ብዛዕባ ፅሕፍ ነይረ። ማሕበር ደለይቲ ናፅነት ኤርትራ ብ59 60 እዩ ናይ ቆልዑ ዘረባ። ሕጂ እቲ ባይታ ይበስል ነይሩ ማለት እዩ። ፌደራሊስትስ ይኹኑ በዓል ብርሃነ ረዳ ንኣሽቱ ከለዉ ይኹኑ ነይሩ እዩ ማለት እዩ። ሕጂ ኣብ ዓዲ ተዝነበር እየ ዝበልኩ ዶክተር ኽያር። ኣይ ስለምንታይ ጀሚሮም በዓል ስዒድ ሕሴን በዓል ቀደም ኣብቲ ኣብ ካይሮ ማለተይ ጌጋ እዩ ምባል ዘይኮነ፣ እንተንነብር ነርና ኣብ ውሽጢ ብሓደ ምኸድና ነርና። ብስለት ተዝነብሮም ከኣ እቶም መንእሰይ ንኣሽቱ እዛ ጉዳይ እዚኣ ናይ ኣስላም ኮይና ከይትረአ፣ ቅድሚ ሕጂ እቲ መፃወቲ ናይ ኢትዮጵያ ከይንኸውን ናይ ክልቲኡ ክንገብራ ኢና ኢሎም ፃዕሪ መካየዱ ምደንጎዩ ከማን ዓመትን 2 ዓመትን። ግን እቲ ባይታ ፈልሕ እዩ ነይሩ። ፈልጦ እየ ኣነ ነይረሉ እየ ከዓ እኮ። ስለዚ ሲ እቲ ርእይቶ ናተይ መቸም ክንቀፍ ዝከኣል እዩ፣ ግን እቲ ድኽመት ናይ ሕብረተሰብና ዘንፀባርቆ ኮይኑ እምበር ጀብሃ በቲ ዝጀመረቶ እንተዘይትጅምር እሞ ነብስሎ ኢሎም እንተዝጅምሩ ነይሮም ከምታ ናይ 91 ጌጋ ኣይምተፈፀመትን። ኣብ 61 እውን ግን ከም ኩነታቱ፣ ከም ዜን እውን ዝበሎ ማለት እዩ፣ ከም ኩነታቱ ኢና ክንርእዮ ዘለና። ሕልምና ግን ንሱ እዩ ማለት እዩ። እንተዝነብር ነይሩ ኸ እየ ዝበልኩ። ናይ ትምህርቲ ጉዳይ ኣይነበረናን። ራብዓይ ክፍሊ ጥራይ ጠጠው ዝብል ትምህርቲ እዩ ነይሩ ናይ ጣልያን። ናይ እንግሊዝ ከኣ እተወሰነት እያ። ኣነን ገደምን ገለን እብል ጸኒሐ ማለት እዩ። ኣብቲ ሚድል ስኩል ዝበጻሕና ሽዑ ኣብ 61 ቤት ሚድል ስኩል ዝነበርና ማለት እዩ። እዚ እቲ ዝርካቡ ኢሳያስ እዩ እቲ ዝርካቡ ማለት እዩ፣ እቲ ፕሮዳክት ናይ ትምህርትና። ሕጂ ብጠቕላላ ናይ ሕብረተሰብና ድሕረት ከም ዝነበረ ርጉጽ እዩ። ክሳብ ሕጂ ከኣ ኣሎ እዩ። እምበር እቲ ምንጽጻግ፣ ንኣብነት ዶክተር ኽያር ሕጂ እንታይ እዩ ማለት ክሳብ ሕጂ ዘይገደፈና፣ ክሳብ እዚ ጀብሃ፣ ኣበርክቶ ናይ ጀብሃ ዘይቅበል ሓይሊ እሞ ከዓኒ ማለት ብዘይ ጀብሃ ኣብቲ ሓንቲ ክትበፅሕ ሃገራውነት ከም ዘይብልካ ክረአ ከሎ ነዚ ዘይቅበል፣ እቲ ብርባዓታትን ሓምሳታትን እብራሂም ሱልጣን ዝገበሮ ብሻላ ማላ ዝርእዩ ሓይሊ ሪኮግኒሽን ምስኣን፣ ንሱ እቲ ሚስትራስት ንብሎ ንሕና። ሚስትራስት ዝፈጠረ ከዓ እቲ ዝገበሮ እዚ ሓደ ሸነኹ እዩ። ኣብ ክሳብ 70 ዓመተ ምህረት ዝነበረ ኮንትሪቢሽን ናይቲ ኢስላሚክ ሸነኽ ንበሎ ንኣብነት ምሁር ኣካል ከዓ ንሱ እዩ ነይሩ። ምሁር ኣካል ናይ ኤርትራ ክሳብ 70 እስላማዊ ሸነኽ እዩ ነይሩ። ክንዲ ናይ ኣስላም ክጽናዕ ኣለዎ። ድሕሬኹም ንዘለዉ ንገሩ በዓል መዓሾ ክጽናዕ ኣለዎ። ክሳብ 70 ኣዌርነስ ብሬድዮ ሰሚዑ ብኣራቢክ ኣንቢቡ ንቕሓት ዝነበሮ ኣስላማዊ እዩ። ዋላ እቲ ገስጋሲ ሓይልታት እንብሎ፣ ኣብ ገስጋሲ ውድባት ዲና ንብሎ ፓርቲስ ኣብ ሻዕብያን ጀብሃን ዝነበረ ሞስሊምስ እዮም ጀሚሮም ክልቲኡ። ናይ ጀብሃ ሌበር ፓርቲ ናይ ሞስሊም መንእሰይ እዮም፣ ፕሮግረሲቭ መንእሰይ። በቲ ካልእ ሸነኽ ትም ኢሉ ሰብ ዝትርጉሞ ዘሎ። ኣብ ህዝባዊ ግንባር ከ ኣብ 12 ድዮም 13 ዝነበሩ ኢሳያስን መስፍንን ጥራይ ነይሮም ኣብታ ሰልፊ ኣብ ምቋም ናታ ፕሮግረሲቭ ሰልፊ ክገብሩ ከሎ። ስለዚ እቲ ናይ ሞስሊም ኮንትሪቢሽን እዚ ኮይኑ ድሕሪኡ ዝቐፀለ እሞ ከዓ ኢሳያስ እውን ዘዕመቆ ነቲ ካልእ ሸነኽ ሪኮግኒሽን ምኽላእ፣ ምድምሳስ፣ ኢብራሂም ሱልጣን ዝገበሮ ምድምሳስ፣ ጀብሃ ዝገበረቶ ምድምሳስ፣ ኩላትና መብዛሕትና ኣብዚ ኣለና ማለት እዩ። እቲ ኩሉ ኮንትሪቢዩት ዝገበርናዮ ዝድህስስ ከዓ ተፈጢሩ። ነቲ ኣስላማይ ጥራይ ዘሕምሞ ኣይኮነን፣ ንዝኾነ ፓትሪዮት ዘሕምሞ ጉዳያት እዩ እሞ ዘማላእኩ ኮይኑ ይስማዓኒ ነይሩ። ኣፍያር በቲ ናይ ሕጂ ኮይነ መዝኖ ዘይኮነስ ሕልሚ እየ ዝዛረብ ፀኒሐ ብዛዕባ እንተዝግበር ነይሩ እየ ዝበልኩ እምበር ሕማቕ ገይሮም ከማን ኣይበሃልን እዩ። ምክንያቱ ዓብዪ ኣበርከቶታት ኣሎ እዩ። እዚ ሪኮግኒሽን እዚ ዘይቅበል ሓይሊ ኣሎ። ናቲ ካልእ ሸነኽ ከ እቲ ኣቦይን ኣቦ ካልእ ክርስትያንን ኣቦይ ባይዘወይ እንታይ ኢኻ ትገብር ዘለኻ ይብለኒ ነይሩ። ሰላማዊ ሰልፊ መራሕ ኣሎ በስመራ ምስ ተሰምዐ ንጉስ ዘይብሉ ሃገር ዲኻ ክትገብር ደሊኻ ይብለኒ ማለት ንጉስ ዘይብሉ ንጉስ ኣብ ኢትዮጵያ ብከባቢና ከዓ ክርስትያናዊ ንጉስ ዋላ እስላማይ ሰሚዐ ይፈልጥን ኣነ ይብል። ስለዚ ንጉስ ዘይብላ ሃገር ኣበይ ከተምፅኡ ደሊኹም ከዓ ብለኒ ማለት። ሕጂ ናይ ካብ ኣቦይ ተፈልዩ ኣነ ካብ ኣቦኡ ከዓ ተፈልዩ ጎይትኦም ኣብርሃ ትስእሉ ኣለኹ ሕጂ ርኢ ኣለኹ እሞ ሕጂ እቲ ዳሕራይ ወለዶ ንኣብነት ኣንድነት፣ ደቂ ኣንድነት፣ ደቂ ኮማንዶስ ዝብል ሲ እቲ ሃገራውነት ማዕረ ብማዕሪኡ ድሕሪ 70 ዓመተ ምህረት ሲ 90% ህዝቢ ኤርትራ ኣንጻር ኢትዮጵያ ጠጠው ከም ዝበለ ኣነ ፈልጥ እያ ማለት እዩ ብልቡ። ስለዚ ነዚ ከዓ ሪኮግኒሽን ዝኸልእ ከ ኣሎ። ህዝባዊ ግንባር ዘበላሸቱ እቲ ታሪክ እምበር ዘይተበላሽዎ እንተትኸውን እቲ ሪኮግኒሽን ምተረኽበ ነይሩ። ናይ ጀብሃ ሪኮግኒሽን ትህባ ዘድልያ ዝግብኣ ንህዝባዊ ግንባር ከዓ ኣብቲ ዝግብኣ ትህባ ማለት እዩ። ዘይህብ ግን ተፈጢሩ ኣነ ጥራይ ዝብል ተፈጢሩ ንማለት እየ ተዛሪቡ ሳይ ኢለ ነይረ። Thank you ማሾ። Thank you. ግርማይ ፕሊዝ እንድሕር ክትከታተል ኮንካ ኣትሊስት to the main points ተኸታተል ኢኻ። ኣጥፊኻዮ ኣለኻ ግርማይ፣ you're off. ሚት ኣለኻ። ሕራይ ኣነ ሕፅር ኣቢለ ስታይ ከብል ወልደ የሱስ እውን ሕፅር ኣቢለልና ዳበሎ። ኣነ ዘይደፈርኩዋ ስኻ ደፊርካያ ኣለኻ። Go ahead. እወ እንታይ ክብል كان يرد طبعا على رؤية الأخت، هي لم تتفق مع رأيه حسب ما تم ترجمتها. طبعا في مسألة إعطاء الناس حقها وإنصافهم، هذه لم تتم حتى اليوم. يعني إلى يومنا هذا لم تكتب مسيرة الشيخ إبراهيم سلطان، وخاصة من الناس الذين يكتبون بالعربية. فقط إذا كان هنالك إنصاف السيد ولد آب ولد مريم مرة، يعني أنصفه تماما، كان يقول أنه يجب أن يعطى كل الفضل لما وصلنا إليه من وحدة للشيخ إبراهيم سلطان. ولكن أنا كنت أتحدث من بعد 61، وهذه كانت يعني أمنيات، وفي نفس الوقت أيضا لو كان ما كان، يعني كان حيكون شيء آخر أفضل منه. هذه الأشياء التي أنا أذكرها. لم تكن البداية موفقة. صحيح أنه البداية لم تكن موفقة، لأنه لم نبدأها ونحن يعني لو نتريث قليلا وبدأناها بعد ذلك، بعد أن نتخلص من كل الرواسب والخلافات أصلا التي كانت تعطل أو تواجه الوحدة الوطنية. ده المقصود، لأنه لو كانت أخذت وقتها. صحيح أن الشبان الذي بدأوا جبهة التحرير الإريترية كطلبة سعيد حسين أو آدم أكت، في ذلك الوقت لم يتجاوز أعمارهم أكثر من 20 سنة، والذي يفعلونه سوف لا يكون أكثر مما فعلوه. لا، ولكن نحن كنا نرى، أو أنا كنت أرى أنه لو كان التريس موجود وبدأوا بدلا البداية في الخارج، لو قرأوا تجربة الشباب الفيدرالي الذي كان يتلاقى ويتماهى مع فكرة المناضل الكبير الشيخ إبراهيم سلطان، ولو كان التواصل بالداخل موجود لبداية، يعني تغنينا عن كل المشاكل والاختلافات اللي كانت موجودة، لأنه كنا مختلفين، وبالتالي يجب كانت معالجتها قبل البداية، بدلا أن نبدأ يعني قبل أن نعالجها. وهذه كانت بالإمكان القيام بها. والأرضية كانت أيضا في الداخل كانت تتهيأ، كان الشباب يعني يقومون بهذا العمل، وأيضا النخبة القيادية وقيادات الأربعينات أيضا كانوا موجودين. فليس هو يعني رأيي الذي قدمته أيضا، لم أقل أنا ليس هو قابل للنقد، هو قابل للنقد كان، ولكن كان أفضل لو كان بدأنا بالترابط، وما واجهناه اليوم لو كنا لم يواجهنا. لكن بدأت بهذه الطريقة واستمر النهج، نفس النهج اليوم، أي رفض الآخرين وإقصاء الآخرين وعدم الاعتراف بالآخر. هذا هو نتيجته البداية الخاطئة. واليوم أيضا نسير في نفس الاتجاه. أما في مسألة القوى السياسية أو الشباب المسيس اللي كان في السبعينات، هو شباب كان واعي، وكلهم كانوا شباب المسلمين. نحن نقولها بصراحة، لأنه حتى لو عدنا إلى تأسيس الحزب الثوري في داخل القوات التحرير الشعبية، ما عدا مسفون حقوس وإساس، بقية الشباب الذي أسسوا هذا الحزب كانوا بمقاييس ذلك الوقت هذا الحزب التقدمي كانوا من المسلمين. أيضا في حزب العمل كل القيادات بتاعته التي أسست لتتجاوز المشاكل اللي كانت موجودة في الساحة كانوا من المسلمين. فبالتالي، ولكن نحن في تقييمي، في النهاية في تقييمي، إنه يعني هذه البداية التي لم تكن بداية موفقة، ولدت في داخلنا يعني أشخاص أو اتجاهات لم تعطي أي ذو حق حقه، ولم تعترف بالآخر، وسمتها، يعني وتتسم بإقصاء الآخر إلى أقصى، يعني إلى أقصى درجات الإقصاء. هذا الذي أردت أن أقوله، وشكرا. ጽቡቕ። I think ናይ ኣኽያር ጀሚራ ክሳብ ሕጂ we went over 27 minutes። ንኹላህኩም ፍርቂ ሰዓት እንድሕር ወዲእልና ብሕጂ 3 ሰዓት ክንጸንሕ ኢና ማለት እዩ ዝኸውን ዘሎ። ፕሊስ ብዝተኻእለ መጠን ሓታትን መላስን ቁሩብ ኣጽብብ ኣብልዋ ኢኹም፣ ታሚሐ ኢኹም ናብ ተኣሽሙ። Go ahead፣ ቀጽል ሚስተር ጂ ናሽሕ። ሰላማት ሰላማት፣ ስማዕ ዶ ኣለኹ? እወ፣ ጽቡቕ ኣሎ። መርሓባ መርሓባ። መጀመርያ መበል 33 ዓመት ናጽነት ዮሃና እብል። ከምኡ ድማ ንወዲ ሱስ ዓማር የቐንየልና ዘቕረብካዮ ኩሉ። ከምኡ ድማ ንኩልኹም ኣብዚ ሰማዕቲ ዘለኹም ሰላም እብል። ሕጂ እቲ ናተይ ሕቶ ከም ሕቶ እየ ከቕርባ ኢለ ነይረ፣ ግን እዚኣ ዶክተራ ዝበለቶ ዳርጋ እሱ ከይድገም ኢለ እየ። ሕጂ ኣብ ክንዲ ሕቶ ኣብኡ ከሎ ሕፅር ኣቢለ ርእይቶይ ክህብ እየ ደልየ። እሱ እንታይ እዩ? ወልደየሱስ ኣብ ዘረብኡ እንታይ ኢሉ? ቁሩብ ተህዋኽ ነይሩ ማለት ክስራሕ ዝነበረ ስራሕሲ ከይተማልአ ሰውራ ጀሚሩ። ምኽንያቱ እቲ ህዝቢ ከይተሓሓዘ ሓድነቱ ከይረጋገፀ እዩ እቲ ዘረባ ነይሩ። ሕጂ ኣነ እንታይ ክብል ኣብኣታ ሕቶ ናተይ ኣብኡ ነይራ። እሞ ኣብ 70፣ 75 ጀሚሩ ነይሩ እንተዝኸውን ሲ ክሳብ እዚ ዝማላእ፣ ክሳብ ዝማላእ፣ ክንዲ 61 ሲ 65 ኣብ 70 ወይ ኣብ 75 ክኸይድ ይኽእል እዩ። ሽዑ እንተዝኸውን ደኣ እቲ ጉዳይ፣ ጉዳይኩም ውሽጣዊ ጉዳይ ኢትዮጵያ እዩ፣ በቃ ብናይ ኢትዮጵያ ወድእዎ ምተባህለ ነይሩ። እቲ ዓለም እውን ከምኡ ምበለ። ሕጂ ሲ እቲ ብ60 ምጅማር ሲ ኣብ ግዜኡ እዩ ነይሩ። ምኽንያቱ እቲ እዋን እቲ ክጅምር ከሎ ካብ 58 መንጎ ዓረብን እስራኤልን ዝነበረ ጎንፂ፣ ካብኡ ናይ 78 ኣብዚ ናይ 70 እዚ 58 ዝነበረ፣ ድሕሪኡ ኣብ 67 ዝነበረ፣ 71 ዝነበረ፣ እዚታሲ እቲ ናይ ዓረብን ናይ እስራኤልን ጎንፂ ንኣናሲ ከምዚ ንሓንቲ ገረብ ማይ ትህባ ከምኡ ዓይነት እዩ ኮይኑ ንኣና እቲ ዓረባዊ ሸነኽ ደጊፍና፣ እስራኤል ከዓ ነቲ ስርዓት ሃይለ ስላሴ ደጊፉ ማለት እዩ። ብኮማንዶስ መልክዕ ዶ ብመሳርያ ዶ ብኩሉ የብል ነይሩ። እቲ ሓገዝ ካብ ሃገራት ዓረብ ዝወሃበና ዝነበረ እውን ኣብ 75 ነይሩ እንተዝኸውን ሲ በቃ ምደንጎየ ነይሩ ወይ እቲ ኩነታት ዓለም እውን ካልእ ምኾነ። ስለዚ እቲ 60 ምጅማሩ ሲ ኣብ እዋኑ እዩ ነይሩ። ንኣብነት ሕጂ ህወሓት ዝበሃል ወይ እዚ ናይ ትግራይ 75 ጀሚሩ ኣብ መጨረሻ መሰለትኩ መሰለት ናይ ኢትዮጵያ እዩ፣ ኣብቲ ጉዳይ ክውዳእ ኣለዎ፣ ኣብቲ እጣር ናይ ኢትዮጵያ ክውዳእ ኣለዎ እዩ ተባሂሉ እምበር ንስኹም ናፃ ሃገር ክትኮኑ ኢኹም ኢሉ ዝመሎ እውን የለን ማለት እዩ። ሕጂ እዚ እሞ እቲ ሰውራና ብ60 ክጅምር ሲ በምሐሸን ዶ ወይ ድማ ኣብቲ ዝጀመረሉ እዋን ሲ ትኽክል እዋን ዶ ኣይኮነን ንምባል እየ እቲ ሕቶ ናተይ ነይሩ። ግን ከም ርእይቶይ፣ ከም ሕቶ እንኮ ኣንተወይ ብዙሕ ክትበሃልን ክትዝረብን ፀኒሓ ሲ ሕጂ ከም ርእይቶይ ብ60 ምጅማር ሲ ዳርጋ ፕሮፐር ታይም እዩ፣ ኣብኡ እዋኑ እዩ ነይሩ እብል። እንተዝድንጉ ነይሩ ሲ ምቆልዐ ነይሩ ወይ ጉዳይኩም ጉዳይ ኢትዮጵያ እዩ፣ ያላ ኻላስ ወድኡ ማፊ ምተባህለ ነይሩ እብል ኣነ። ዝወዳሕንኩም። ኦኬ። ብዓሸ ብዙሕ ምትርጓም ዘድልያ ኣይኮነን። طيب، كان يعني ما تحتاج إلى ترجمة كثيرة، فهو بيرى أنه بداية الثورة الإريترية أو تفجير الكفاح المسلح في ال60، في ال61 كان في الوقت المناسب. لو كان تأخر أكثر من ذلك ممكن كان، يعني ما كان يرى القبول والتأييد والمؤازرة من جهات خارجية ممكن كانت حتقول لنا أنه أنتم إثيوبيين، فبالتالي قضاياكم هي محلولة ومنتهية. لكن في هذا الوقت وبالذات في فترة اندلاع الحرب الأيام الستة في 67 وكل هذه العوامل يعني ساعدت إنه وقوف العرب إلى جانب الثورة الإريترية. فبالتالي أنا أرى إنه بداية، يعني سنة 60 هو العام الأمثل لتفجير الثورة الإريترية. وشكرا. ፅብቕቲ። ንኺድ እስታዝ እስማዒል። ሰላም ኩልኹም። ሽኩረን ወልደ የሱስ፣ very fascinating presentation። ብሕልፊ ኣነ ዘይፈልጦ ዝነበርኩ ነጥብታት ኣብቲ ፐርሰንቴጅስ ናይ ኣርባዓታት ኣይፈልጦን እየ ነይረ። Thank you very much። ሕጂ ኣነ ግዜ መታን ክቁጥብ ሓንቲ ሕቶ ክሓትት ደልየ ኣለኹ። ንዓኣ ድሕረ ባይታ ክገብረላ፣ ያኒ ሲ ምስ ካልእ ከማና ዓይነት ኔቸር ወይ ከዓ ኣተሃላልዋ ዘለዎም ህዝቢ ክምርኮስ እየ ማለት እዩ። ኣነን ወልደ የሱስን ዝነበርናሉ፣ ወልደ የሱስ ይዝክራ ዶ ኣይዝክራን ኣይፈልጥን፣ ወይ ኣስተውዒሉላ ዶ ኣየስተውዒለላን ኣብቲ ግዜ እቲ ኣይፈልጥን። ኣነ እዚ ውግእ ናይ ሌባኖን፣ ያኒ ሌባኖንን እቲ ስትራክቸር ናይቲ ሶሳይቲ ናትና ወይ ከዓ ዳይቨርሲቲ ናይ ሌባኖንን ናትናን ሲ ይመሳሰሉ እያ። 100% እኳ እንተዘይተባሃለ ሲ ይመሳሰሉ እያ። ጠዋኢፍ ያኒ። ኣብቲ ናይ ሕድሕድ ውግእ ሲ ፕሬዚደንት ዝነበረ ስሊማን ፍረንጂ ዝበሃል ሰብ እዩ ነይሩ ያኒ። እቲ ዘባእሶም ዝነበረ ጠብዓን ናይ ስልጣን ጉዳይ እዩ። ቻርተር ነይርዎም፣ ፈረንሳ ዝገደፍሎም ናይ 43 ኣብኡ። ስለዚ ነቶም ማሮናይትስ፣ ካቶሊክ ማሮናይትስ፣ ያኔ ንሳቶም ዕብላሌ ንክህልዎም እዩ ነይሩ ከዓ። ምክንያቱ ንሳቶም ኩሉ ግዜ ያኔ ስረት ወይ ከዓ ዘይቅሳነት ኣብቲ ዝነበርዎ ሃዋሁ ስምዖም ስለ ዝነበረ። ሕጂ ንሱ እንታይ ኢሉ፣ very straightforward ዝኾነ ሰብ እዩ ነይሩ። ያ እንታይ ኢሉ ሲ፣ ንሕና ሲ ንድሕር ደኣ ከም ልብናናውያን ክንከይድ ኮይና፣ ኣብዚ ክንቅፅል ኮይና፣ ያኒ ኩሉ ግዜ ስልጣን ሲ ወይ ከዓ እቲ ዝዓበየ ስልጣን ኣብ ኢድና እንተዘይኮይኑ ናይ ምንባር ምትእምማን የብልናን ኢሉ ተዛሪቡ። ያኒ ኣነ ይዝክር፣ ያኒ ወልደ የሱስ ይዝክራ ዶ ኣይዝክራን ኣይፈለጥኩን እያ። እዚ እንታይ እዩ ዝገልፅ ነይሩ? ሕጂ ሲ እቲ ማይንድሰት ኣብቲ ሶሳይቲ ናቶም፣ ኣብቲ ሶሳይቲ ዝነበረ እዩ ዝገልፅ ዘሎ እያ። ሕጂ ከዓ ሲ ወልደ የሱስ፣ thank you very much። ኣብቲ ጉዕዞ ናትና እቲ ሓደ ኤሌመንት፣ ያኒ ጉልህ ገሊሁ ወላ እውን ዓዊሉ ዓዊሉ ኣይዘረበሉ እምበሪ፣ እቲ ናይ ሃይማኖት ጉዳይ ናይቲ ሃገራዊ ሓድነት ያኔ ክህሉን ዘይህሉን ረቋሒ ንሱ እዩ። ያኔ ምክንያቱ ከምቲ ዝበሎ ኣነ እቲ ኤርትራ ኤርትራ ክትከውን ከላ ዋላ እውን ዳሕራይ እውን ሲ ያኔ መጻኢ ዕድላ ብህዝባ መታን ክኸውን ዝነበረሉ ግዜ፣ ያኔ እቲ ንቑሓት ሲ ኣብ ትምህርቲ ፍልጠት ገለታት እንተነይሩ ኣብ ማሕበራዊን ኣብ ሃይማኖታውን ጉዳይ እንተዘይኮይኑ ካልእ ንቕሓት ኣይነበረን። ፖለቲካዊ ክንድቲ ዓሚቕ ንቕሓት ኣይነበረን። ስለዚ ኣብዚ ያኔ ስንኩፍ ወይ ከዓ ድኹም ኣጀማምራታት ኢሉ ኣብ ሰለስተ መድረኻት ዝገለጾ ወልደ የሱስ፣ እዚ ኤሌመንት እዚ ኣሎ። ያኔ እዚ ረቋሒ እዚ ኩሉ ግዜ ኣሎ። ያኔ ሕጂ ባጋ ኣነ ክሓታ ደልየ ዘለኹ ሲ፣ እሞ ንቕድሚት ከዓ ክንጥምት እንተኮይንና ሕጂ እውን ኣሎ። ያኔ ንሕና እቲ ናወዲ ዘቐመጦ ናሽናል ዩኒቲ ንሱ እንተዘይተረጋጊፁ ላ ዲሞክራሲ ክረጋገፅ ይኽእል፣ ዋላ እቲ ኢንዲፐንደንስ ከማን ወይ ከዓ እዚ ነፃነት ከማን ሲ በቲ ዝተጠቕሰ ዋጋ ዝወሰደሉ ሓደ ምክንያታት ንሱ እዩ። ስለ ዝኾነ ሲ ሕጂ ንሕና ንቕድሚት ክንጥምት እንከለና፣ ሕጂ እታ ሕቶ የቐምጥ እያ። ኣብ ክንዲ ፖለቲካዊ ሓድነት ሃሰስ ንብል ሲ ናይ ኮሚናል ዩኒቲ ወይ ከዓ ኮማዊ ዩኒቲ ዝረጋገፀሉ መገዲ እዚ ኤሊት ናይ ኤርትራ ኩሉ ግዜ እቲ ኤሊት እንድዩ እቲ ዝዝውሮ። እቲ ንኣብነት ቱ ሰርድ ናይ ኤርትራውያን ሲ ያኒ ነፃነት ይድግፉ ነይሮ ዝብል ከሎ እቲ ኦርዲነሪ ፒፕል እዮም ኣብ ግምት ዝኣቱ ዘሎ እምበሪ እቲ ኤሊት፣ እቲ ክውስን ዝኽእል ኤሊት ካብ ቤተክርስትያን ጀሚርካ ክሳብ ገለ ያኒ ምናልባት ያኒ 80% ምስ ኢትዮጵያ ዝብል ዝነበረ እዩ። ስለዚ ሕጂ ከዓ ሲ ከም ሕቶ ያኒ ከም ያኒ ቨተራን ላይፍ ሎንግ ኦብዘርቨር ያኒ ከም ኦብዘርቨር ያኒ ወልደ የሱስ ከም ኦብዘርቨር ሕጂ ሎሚ ምሸት ክሓቶ ደልየ ዘለኹ ካብ ኣምፅኣ እታ ጉዳይ ካብ ኣምፅኣ ሲ ሕጂ ኣብ ክንዲ ቅድሚ ፖለቲካዊ ናሽናል ዩኒቲ ንፍትሽ ኮማዊ ያኒ ዩኒቲ ኣብ ምፍታሽ ኣብኡ እንተንዛረብ ዶ ኣይመሓሸን? ንሱ ከዓ እንታይ ማለት እዩ? እዚ ኮምፖነንትስ እዚ እቲ ያኒ ላይንስ ያኒ ክፈላለዮ ዝኽእል ላይንስ ክጥሕስ ዝኽእል እሞ ሓደ ክገብሮ ዝኽእል ኣብ ሓደ ኮቨነንት ወይ ከዓ ኣብ ሓደ ቻርተር ንምስምማዕ ኣብኡ እዚ ክነቅድም ኣለና። ቅድሚ ኮንስቲቱሽንስ፣ ቅድሚ ገለ፣ ቅድሚ ፖለቲካዊ ሓድነት፣ ቅድሚ ፅላላት፣ ቅድሚ ገለ ቅድሚ ንዛረብ ኣብዚ ዝዛረብና ሲ ዶ ኣይመሓይሸን ዝብል ስምዒት ኣለና። እኔ ያኒ ሕጂ ከም ኦብዘርቨር ኣብዚኣ ሲ I would like your comment ያኒ። ኣብኡ ከለኻ ተርጉማ ዶ ኡስታዝ እስማዒል። ኦይ أول شيء ዋላ ምስ መለሳ ብሓባር ጠቕሊልካ ትርጉማ። لا لا ኣነ እታ ናተይ ባዕለይ ክትርጉማ። ኦኬ፣ go ahead ኣናካ። يعني ሓፅራ እየ ذاته يعني اللي قاعد أسأله هو يعني أول شيء شكرا يعني سرد ويعني عرض جيد جدا. أنا يعني استفدت يعني كثير، لأنه في نقاط ما كنت أعرفها، يعني خصوصا الجزئيات الرقمية دي في الستينات، يعني في الأربعينات دي ما كنت أعرفها يعني، وشكرا يعني. فأنا عاوز أسأل سؤال، لكن عاوز أضع له يعني أرضية يعني. أرضية معناها دائما يعني بعض الشعوب في تماثل في تكوينها يعني. مثلا يعني الوضع اللبناني والوضع الإريتري، وإن كان ما 100% يعني يشابه بعض يعني، شبه بعض يعني. فأنا عاوز أذكر الأخ المناضل ولد يسوس. نحن كنا مع بعض طبعا في بيروت في شو اسمه أثناء الحرب الأهلية يعني. آنذاك كان رئيس الجمهورية واحد اسمه فرنجية يعني. والإشكال كان طبعا يعني مع مسألة السلطة، يعني كانوا يعتمدوا على، يعني لما الفرنسيين تركوهم يعني سنة 1943، يعني عدوهم في ساق يدي يعني مجال لهيمنة سياسية للموارنة، يعني موارنة هم كاثوليك يعني. فهذا الرجل هذا منهم هو يعني، فرجل كان صريح يعني. فمرة يعني أتكلم، أنا سمعته يعني، ما عرفت يعني لو ولد يسوس يتذكر أو كمان انتبه لهذه النقطة، ما أعرف. قال يعني نحن يعني في محيط اللي موجودين فيه يعني ما عندنا ثقة وجود، ما عندنا إلا يعني نكون يعني زمام الأمور في يدنا، أو كما السلطة تكون في يدنا يعني. هذا الكلام هذا يعني كان يعكس يعني عقلية سائدة آنذاك في هذاك المجتمع يعني. وبناء على هذا بقى أنا عاوز أسأل الأخ ولد يسوس، وولد يسوس يعني يعني طرح موضوع العقيدة، يعني موضوع الدين يعني كان أساسي، يعني كان أساسي في عدم يعني ترتيب الأمور حينما كنا نبدأ الانطلاقات في مراحل متعددة يعني، مراحل متعددة يعني. فيعني هذا العنصر هذا يعني كان دائما يعني موضوع يعني الفرق، وإن كان يعني آنذاك يعني من تكوين البلد ذاته إريتريا دي يعني الوعي كان مبني على ما كان مبني على الدين وعلى أمور اجتماعية يعني، زي ما ذكر الأخ ولد يسوس يعني، وهذا الكلام صحيح يعني. وحتى يعني لما قالوا البريطانيين يعني قالوا ثلثين من الشعب كان يريد ليش اسمه، كان يختار الاستقلال يعني. هذا ما هذا ممكن يكون على مستوى العامة يعني، على مستوى العامة يعني. لكن الإليت أو كمان النخبة يعني ممكن 80%، 90% من الإخوة المسيحيين كانوا مع انضمام مع إثيوبيا يعني. عشان كده يعني بناء على هذا يعني أنا عاوز أطرح سؤال يعني، هسه في مستقبل كمان يعني، في مستقبل يعني، عشان ما نكون كمان البداية الجاية دي ما نقطع، وكما زي ما كان ترى ما تكون رابعة في شو اسمه، ما تكون يعني نقطة رابعة وعدم موفقة يعني. يعني هذا الإشكال هذا لازم نعالجه يعني، لازم يعالج يعني، يعالج. عشان كده نحن يعني، هل ترى يا ولد يسوس يعني كمراقب، يعني كمراقب مخضرم وعنده مكانته في هذه الأمور، يعني بدل نحن نتكلم عن الوحدة السياسية، يعني كان أحسن يعني نحن نتكلم عن وحدة اجتماعية يعني. المجتمعية، يعني المجتمع هذا أو المكونات المجتمع الإريتري هذا يكون عندها، يعني، يحل مشاكلها، يعني، أو الخطوط المتعارضة هذا تسوى عبر ممكن يكون أي إطار، يعني، إطار قبل الدستور، قبل إيه، إطار عقدي، يعني، أو كمان، يعني، ميثاق، يعني، أو في ميثاق، يعني، والناس تعرف، يعني، الدين تفصله بالجزء، وبعدين التوازنات السياسية وش اسمه دي تكون سهلة، يعني، تكون سهلة، لأنه اتحلت، يعني، لأنه وجود كل تيار ديني اجتماعي إذا شاف نفسه في السلطة، يعني، لمستقبله أو للدفاع عن نفسه أو كمان لاستمراريته، دي إشكال هو، يعني، ما حنطلع من التناقضات، يعني. عشان كده أنا عاوز، يعني، تعليقه في هذه النقطة هذا، يعني، بدل، يعني، إطارات سياسية وما بعرف، مجالس وإيه وإيه وإيه. يعني، أول شيء، يعني، هذا شو اسمه هذا يحل، يعني، هل ما تعتقد، يعني، إنه، يعني، أحسن نحن، يعني، نشرع في هذه الاتجاه قبل ما نشرع في، نفتش في وحدة سياسية، يعني؟ وشكرا. ኡስታዝ እስማዒል፣ ኣብኡ ከለኻ መዓታ ንዓይ እውን ኣይበርሃለይን ኣለካ። እቲ ኮማዊ ሓድነት ትብሎ ዘለኻስ ስፐሲፊክሊ ኢንተንሽንካስ ነስላማይን ንክስታናይን ፀገም ስለ ዘለና ኣብኡ ሓድነት ዘይንገብር ቅድም ድዩ ዋላስ ካልእ ሶሳይቲ ትጥምቶ ኣለካ እዩ? ኦኬ፣ ሌትስ ጎ። ወዲ ዓማር ይመለሳ ተደልዩ ድሓር። መቸም ብተረድኦይ ክኸለለ እያ ማለት እዩ እምበር ትሕተ እያ መዓሾ። ተረዲእዎ ኣሎ፣ ተረዲእዎ። ኖ፣ ንዓይ ከላ እየ ክርዳእኒ ደልየ ትሕቶኻ፣ ባይ ዘ ወይ። ገልፃ ዶ? እወ፣ ሕራይ ግለፃ። ፕሊዝ። ኦኬ፣ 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 ክገልፃ። መዓሾ፣ ኣነ ኣብዚ እውን ብዙሕ ግዜ ተዛሪብና እንዲና። ሕጂ ሰኣ ክንደ ናይ ፖለቲካዊ ፅላል ዶ ገለታት ዶ ገለ ንብል ምኻ ዘይሳለ ዘሎ ሕጂ ባጋ ኣብዚ ምሸት ወልደ የሱስ ብትብዓት ኢሉ እዚ ናይ ጉዳይ ናይ ሃይማኖት ሲ ኩሉ ግዜ ኣብ ስንኩፍ ምጅማራት፣ ያኒ 41፣ 61 ወገለ፣ ሕጂ ከዓ ራብዓይቲ ከይንውስኽ ክንጥቀቕ ኣለና ስለ ዝበለ፣ ሕጂ ባጋ እዚ ኮምፖነንትስ፣ ያኒ ኮማዊ ክንብል ከለና እንታይ ማለት እየ? ቃል እየ ስኢነሉ እምበር እዩ። እዚ ሶሻል ካልቸራል ኮምፖነንትስ ናይ ኣብ ውሽጢ ኤርትራ ዘሎ፣ ያኒ ፈቲና ጸሊና ኣብ ክልተ እዩ ዝምቀል። ያኒ እቲ ኣተሃላልውኡን ሕግታቱን ገለመሉን ክልሉ ምስ ሃይማኖት ዝተተሓሓዘ እዩ። ስለዚ ነዚ ክንፈኻኽስ መታን፣ ያኒ ኣብዚ ክንካተ ቅድሚ ናይ ፖለቲካዊ ናሽናል ዩኒቲ ወይ ከዓ ሃገራዊ ሓድነት ንፍትሽ ሲ ናይ ሕብረተሰባዊ፣ ሕብረ ሰባዊ፣ ያኒ ሓድነት መታን ክንፍትሽ፣ እዚ ሲ ኮኤግዚስት ዝገብረሉ፣ መሓንሰ ክገብረሉ ዝኽእል ላይንስ ወይ ከዓ ሕግታትን ስምምዓትን ዝሓቆፈ ሓደ ቻርተር የድልየና ዶ ኣይመስለካን እየ ዝብል ዘለኹ። ተረዲኣትካ ዶ ሕጂ? Thank you. ሽክራን። ኦኬ፣ ሽክረን እስማዒል። እቲ ኩነታት መቸም ተሃላለኸ፣ ማለት ተጠናነገ ስለ ዝኾነ፣ እዚ እዩ ክትብሎ እውን ኣይትኽእልን ኢኻ። ምናልባት ብዝርዳእኒ እውን ከመይ ጌርና ንፍትሓዮ ኢኻ ትብል ዘለኻ እምበር፣ ኣስላምን ክርስትያንን ሃይማኖታት ንኹን እውን ትብል ኣይመስለንን። ምኽንያቱ ናይ ልብናን ኣነን ንስኻን ንዕለሉን ንፈልጦን ጉዳይ እዩ ማለት እዩ። ናይ ልብናን 18 ሰልፍታት ነይረን ኣብ ሓደ መድረኽ። 18ቲአን ከዓ ኩለን ሃይማኖታት እየን። ናይ ካቶሊክ ኣሲርያንስ፣ ካቶሊክ ግሪክስ፣ ካቶሊክ ኣርሜንያንስ ጥራይ። እቶም ካቶሊክ ሲ ሓደ ኣርባዕተ ሓሙሽተ ሰልፊ ኣለዎም። ድሩስ ነይሮም፣ ድሩስ ዝበሃሉ ነይሮም። ድሩዝ እውን ነይሮም። ሕጂ እቲ ናይ ድሩዝ እኳ ቆልዑ ንሱ እውን ሃይማኖት እዩ ማለት። ሕጂ እቲ ጉዳይ ብኸምኡ ክንከዶ ዝብል ዘሎ ኣይኮነን። እስማዒል፣ እንታይ መፍትሒ እንታይ ንድለ ዝብል ስለ ዝኾነ፣ ኣስላምን ክርስትያንን ንኹን እሞ፣ ነዚ ጉዳይ እዚ ንወዳኣዮ ዘይኮነ፣ ክሳብ ሕጂ እቲ ቃልስና እስላምን ክርስትያንን ኣውራጃታት ተጠማሚሩ ዝኸደሉ ቃልሲ ኢና ንፈልጥ ማለት እዩ። ሕጂ ጽቡቕ ኣብነታት ነይሩና እዩ፣ ናይ ጀብሃ ይኹን ናይ ህዝባዊ ግንባር ማለት እዩ። ሕጂ ብኡ እንተኸድና እቲ ዝሓሸ ብሳትል መንገዲ ከዓ ነቲ ናይ ሃይማኖት ስንኩፍነት እንዳጠመትና ክንእርሞ ንኽእል ኢና ኣብኡ ከሎ ማለት እዩ። ኣብ እስላምን ክርስትያንን ውድባት ከይገበርና መሓመድ ኣሕመድ ዓብዱ ዝበለኒ እስማዒል ብ80 ድዩ ገለ 81 ሲ ብቤይሩት ሓሊፉ ነይሩ። ሕጂ ኣይትፅሓፋ ኢልኒ። ግን ኢሳያስ ሲ እቲ ቅድሚ እዚ ምፍላዩ ናይ ሓንቲ ብሪጌድ ቅድሚ ኣዶብሓ ኸ እዩ ናይ ክርስትያን ጥራይ ውድብ ብሪጌድ ክገብር ኣፍቅደለይ ኢሉኒ ኢሉ። እዚ ኣይንገብራን ኢና ኣብ ኤርትራ እዚ ኣብ ልብና የለን። ኣብኡ ከሎ እንዳ ዓሪናያ ክንከይድ እንተዘይኮይኑ ናይ ክርስትያን ብሪጌድ ናይ ኣስላም ብሪጌድ ዝበሃል ነገር ኣይቅበልን ኣነ ኢለየ ኢሉ። ሕጂ ምስክር ስለ ዘይብለይ እቲ ሚሉ ዝዝረብ ዘሎ እዩ ዝመስል ማለት እዩ። መሓመድ ኣሕመድ ዓብዲ ከምዚ ኢሉኒ ዝዓርክኻ ኢሉ ክነግረኒ ከሎ ዝከረኒ ማለት እዩ። ሕጂ ንሕና ከምኡ ኣይኮናን ንደሊ። ብከምኡ እቲ ኤሊት ብዝገብሮ ምፍልላያት ይመፅእ ማለት እዩ። በትን በትን ክንፅግኖ ከዓ ኣይከኣልና። ሕጂ ገብረ ዝሓቶ ዝነበረ እውን ሓደ ሕቶ እዩ። 60 ተዘይጀመረስ ቃልሲ ምናልባት ግዜኡ ብሓለፈ ዝበሃል 10 ዓመት ማለት ኣይኮነን። ግን እቲ ምንቅስቃስ ኣብ ኣስመራን ኣብ ካልእን ነይሩ ባይታ ስኢና እምበር ምገበርናዮ ነይርና። እሶም ከዓ ክገብሩ እንተዝፅዕሩ ነይሮም ንኣሽቱ ከይኮኑ ንኣሽቱ ስለ ዝነበሩ ደኣ እምበር በዓል እከለ ኣለዉ፣ ኣብ ኣስመራ እከለ ኣሎ፣ ኣብ ኣቑርደት እውን እከለ ኣሎ። ንሶም እውን ይሕወሱና ብሓንሳብ ንጀምራ። ሕማም እያ እዛ ሃይማኖት ቀደም እውን ከምዚ ገይራታ ኢትዮጵያ ተፃዊታትልና ሕጂ እውን ከይትፃወት ብእኡ ኢሎም እንተዝመኽሩ ነይሮም ንማለት እዩ። ድሓር ከዓ ዓመታት ዘይኮነ ምናልባት 63 62 እውን ክትጅምር ትኽእል ኢኻ። ዋላ 61 እውን ከምኡ ክጅመር ይከኣል እዩ ነይሩ። እድሪስ ሓመድ ኣደም ካብ ኣቑርደት ከምፅዎ ከለዉ ካልኦት ግን ክመፁ ክእሉ ነይሮም እኮ እዮም። ገብረ ናሽሕ ካብ ኣስመራ ኣምፂኻ እዝን እዝን በቃ ንጀምር። ምናልባት ብዙሓት ነይሮም እዮም፣ ብዙሕ ኣስማት ኣሎ። ሕጂ እዛ ሕማም እዚኣ ብሜላ ኢና ክንሰግራ እምበር ኣብ ቻርተርስ ናይ ሞስሊምስ ኤንድ ክርስቲያንስ ናይ ልብናን ዓይነት ኤርትራ ኣይ ብዙሕ ኣይክትከይድን እያ። ቀልጢፋ ኢንፋክት ፈርሸኽ ክትብል ትኽእል ዓይነት እያ። ግን ነቲ ዘለዎ እስላማይን ክርስትያንን ኣብ ፖለቲካል ሓድነታት እንዳገበረ ግን ከዓ እንዳፀገነ። ኢሳያስ ግን እንታይ ገይሩ? እዞም ናይ ደቂ ባፅዕ ሒዙ እቲ መጀመርያ ካብ 70ታት ዝጀመሮም ክሳብ ሎሚ ማለት እዩ። ሓደ ወዲ ቁርደት ሓደ ግዜ ተዛሪበ ነይረ ማለት እዩ። እቶም ሰበብ ዝደልዩ እውን ከምኡ ገይሩ ከምኡ ኢሉ ይብሉኒ ነይሮም። ሓደ ወዲ ቁርደት ሚኒስትር ድሕሪ 25 ዓመት ናፅነት ናይ ኤርትራ እዩ ናይ ሚኒስትር ብኣብፂሑ። This is terrible። ነዚ ኩሉ ዌስተርን ኤርትራ ማለት እዩ። ሕጂ ሲ ንዓሊ ሓጂ ገነ ዓሊ ትምባክ። ገደማ ዋ ትምባክ ሓጅ ትምባክ ገደም ኣሎ ዶ? ንሓገዘኒ ነይሩ። ወዲ ሓጅ ትምባክ ምዃኒ የመናዊ እዩ። ኦፍ ኮርስ ተቃላሳይ እዩ። ሬፕሬዘንታቲቭ ናይ ሙሉእ ባርካሲ እቲ የመናዊ ኣቦኡ ኦፍ ኮርስ ኣብ ንሱ ተቃላሳይ ናይ ቃልስና እዩ፣ ኤርትራዊ እዩ። ግን ነቲ ናሕሳስ ናይ ህዝቢ ከማን ኣይጠመተን እዚ ስርዓት እዚ። ሓደ ሚኒስትር ናይ ትሬድ ገለ መለ ክሳብ ሕጂ እውን ዘሎ ይመስለኒ ወዲ ቁርደት ሓደ in 25 years ሎሚ ወሲኹ ዶ ኣይወሰኸን ኣይፈልጥን። ድሕሪ እቲ ፅምብል 25 ዓመት ዝገበርኮ ፔፐር ነይሩ። ስለዚ ክንፅግኖ ንኽእል ኢና እስማዒል እቲ ጉዳይ ግን እዛ ቻርተር ናይ ሃይማኖታት ኣይተዋፃኡን እያ ነቲ ባይታና ክብል ኢለ። እንተዘይኮይኑ ከምኡ እንድሕር ጌርና ደኣ 50 ካብ ሚእቲ ከም ኣብ ዘየለና ከብፅሑና እንዲዮም እቶም ማጆሪቲ ከምዞም ናይ ልብናን ክርስትያን ዓይነት ዘለዉ 50 ካብ ሚእቲ ኣለዉ። ብሌን 200፣ 2%፣ ኩናማ 2%፣ ዓፈር 3%፣ ሳሆ 3%፣ እዚኦም ሰለስተ ኮይንና ኢና ክንተርፍ። ኢንፋክት ኣብኡ ክምቀል እዩ እቲ ጉዳይ። ስለዚ እታ ናይ ብሄራት ይኹን ናይ ሃይማኖታት እንተተረፈና ፅቡቕ እየ ዝብል። ኩሉ ግዜ ብሃይማኖት ኣይንኸይድ፣ ብብሄር እውን ኣይንኸይድ በሃላይ እየ። Thank you. ፅብቕቲ። Thank you. Let's go ግርማይ። ኡስታዝ ግርማይ፣ ሚት ኣለኻ። ጎይትኦም በቲ ቋንቋኻ እስኪ ንገሮ። ኦኬ፣ لن يسأل طبعا إسماعيل عن وحدة الطوائف، ولكن ذكر هذه الأشياء، إنك تسأل عن حل، ولكن هو سؤالك عن حل الوضع الذي نعيشه، وهذا يجب أن يكون أيضا مع معالجة الأمور الدينية أو الأمور الطائفية، فهذا هو ضروري. لم نعمل من أجل توحيد هذه الطائفة أو هذا الدين أو ذلك الدين، ولكن مع أعمالنا التي نعملها من أجل الوحدة، يجب أن هذه موضوع الأديان يجب أن نأخذها في عين الاعتبار. أنا مرة أتذكر، ولو أن ليس لدي شاهد دلوقتي، في عام 81 أعتقد محمد أحمد عبده التقيت به، فقال لي، طلب مني في مرة في أحد الأوقات إنه إساياس طلب منه، يعني قدم طلب أن يسمح له أن يؤسس على لواء للمسيحيين، فبالتالي أنا رفضناه هذا، قلنا له شيء غير قابل للتحقيق وما يجب أن لا، عدم التفكير فيه. صحيح، هذا الكلام اليوم أنا ليس لدي شاهد، ولكن حاولت أذكره لأنه في التفكير من هذه الأنواع موجودة. لكن أنا اللي أردت أن أقوله أنه في ذلك الوقت العناصر التي ممكن أن تكون نواة للثورة ولبداية الثورة كانت موجودة في كل الاتجاهات، كانت موجودة في أسمرة، كانت موجودة في كرن، في أقردات، وكانت موجودة في الخارج. وهذه طبعا هي كلها يعني هي من مكونات الشعب الإريتري. فبالتالي لو كان حصل اللقاء ما بين كل هذه الشباب أو العناصر الواعية التي كانت تتحرك في ذلك الوقت والذي كان لها الإحساس بالوطني، كان من الأفضل بدلا أن في اتجاه واحد تبدأ فيه جهة واحدة، فبالتالي تكون الاتجاهات الثانية غير مساهمة وغير مشاركة، فبالتالي تكون النتيجة مثل النتائج التي رأيناها. حتى عندما أقول أنا أنه لو كان أفضل أن لو كان تأخر، قلت طبعا أنا التأخير لا أقصد به أن يكون عشرات السنين، ممكن تكون في 63، في 64، حتى الناس تتدارس هذه المسألة. فمسألة الزمن أيضا ليس يعني أن تكون زمن. أما مسألة المسلم والمسيحي الدخول في وحدة، يعني يجب المسلمين والمسيحيين من خلال الوحدة السياسية التي تؤسس يدخلوا أيضا كديانات أيضا تكون يعني داخلة في الوحدة، ولكن لا نقول أنه وحدة المسيحيين والمسلمين، بل إنما نحن يعني في القوى السياسية في مسيحيين ومسلمين، وكل هذه القوى السياسية لو اتحدت أوتوماتيكيا أيضا في اتحاد، يعني الوحدة الدينية أيضا موجودة. وأيضا عندما نعمل في هذا الاتجاه مراعاة المسائل الدينية أيضا هي أيضا ضرورية. حتى لو رأينا إلى النظام في إريتريا اليوم، يعني من كل أبناء المنخفضات نقول ولا غردات نقول إنه لا يوجد حتى يومنا هذا وزير واحد. فهذا طبعا فيها عدم، ليس الطلب بالمحاصصة، لكن فيها يعني إجحاف لمعالجة أو لمراعاة شعور الآخرين. وهذه الطريقة هي غير، أما المحاصصة، يعني إنه تكون مسيحيين كذا، مسلمين كذا، اللادينيين كذا، ولا، يعني هذه المحاصصة هي غير مجدية وغير فعالة وغير مرغوبة، وهي ليس قابلة للحياة في إريتريا. Okay, thank you, ግርማይ። ባሻይ፣ ተራኻ እዩ፣ let's go. ኦኬ፣ ይስማዕ ዶ ኣለኹ? እወ፣ እወ። ኦኬ፣ thank you. ሰላም ገዛ፣ ልዕሊ ኩሉ ድማ ጋሻና ብጣዕሚ የቐንየልና። ልዙብ ዝኾነ ኣቀራርባ፣ ዓቃል፣ የማን ጸጋም ዘይብሉ፣ ወረጃ፣ ኣብ ትሕዝትኡ ጥራሕ ዘተኩር ስለ ዝኾነ ኣቀራርባኻ ዘቕንእ እዩ ከይበልኩ ክሓልፎ ኣይደልን እየ። የቐንየልና ኸዓ ንዕኡ። ካልእ ነገር ዝብሎ እንተልዩ እንታይ እዩ? ፍልይ ዝበለት ነጥቢ ዘቐመጥካያ፣ እቲ ናይ ታሪክ ኩሉ ዝበልካዮ ካልእ ጉዳይ ኮይኑ፣ ፍልይ ዝበለት ሎሚ ንዓይ ዝተንከፈትኒ ስምዒታት፣ እዛ ግኒና ዝቐነየት ሕቶ ማለት እዩ ለንቅነ፣ ከመይ ተሰሚዕካ ዕለት 24 ትብል እያ። ብግቡእ ስለ ዝመለስካያ ከም ፖለቲሻን መጠን፣ ከም ምኩር ተጋዳላይ መጠን፣ ከም ዘይዓበድካ፣ ዳርጋ ኩሎም፣ እንታይ እዩ ኩሉ ሰብ ሓንቲ ዓይነት ድዩ ድምልስ ክብል ቀኒ። ኩሎም ዓበይቲ ፖለቲሻንስ፣ ኩሎም ምኩራት፣ ኩሎም ብዛዕባ ዲሞክራሲ ዝዝምሩ፣ ኩሎም ከምዚ ክትከውን ኣለዋ ኤርትራ ኢሎም ዝፍክሩ ወይ ከዓ ትም ዝንበዩ፣ ዳርጋ ብናተይ ቋንቋ ሲ ከም ብተይ ከም ዝዓነሩ ጥራሕ እዮም ዘመልክቱ ነይሮም። ንስኻ ግን፣ እወ ተሓጒሰ፣ ዘየሕጉስ ነገር የብለይን፣ ግን ከዓ ኣይተደነቕኩን፣ ሳርፕራይዝ ኣይኮንኩን። ምኽንያቱ ድማ ብድሕሪኡ ዘሎ ጉዳይ ስለ ዝርኢ፣ ስለ ዝጥምት ምባልካ የድንቖ። ምኽንያቱ ኣነ ከምኡ እዩ ተሰሚዑኒ። ብተግባር እውን ኣብ ፍራንክፈርት ስለ ዝነበርኩ፣ ኩሉ ኣካላት ናይ ጀብሃ ይንቀሳቐስ እዩ ነይሩ ንዲሞክራሲያዊ መሰላቱ። ስለዚ ኣይዓበደን ክሪኦ ከለኹ ሽዑ። ኣነ ንባዕለይ ንእሽተይ ምንቅስቓስ ምስ ብጾተይ ነይሩኒ። ኣብታ መዓልቲ እቲኣ፣ መዓልቲ ናይ ኩላትና ስለ ዝኾነት፣ ኣብታ ዘብዓሉላ ከይድና፣ ተሓጒስና፣ ሓደ 2 ሰዓት ዝኸውን ኣብቲ ዝገበርሉ ጓይላ፣ ኣብቲ ባኸ ዝበሃል እዩ ነይሩ። ካብኡ ከይድና ማለት እዩ። ብድሕሪኡ ከዓ ትሕዝቶና ቀፂልና ማለት እዩ። ኩሉ ወረቓቕትና ምዝርጋሕ ናብኣቶም ቀፂልና ማለት እዩ። ጉዕዞና ዘይተወደአ ምዃኑስ ንሕና እውን ንፈልጥ ነይርና ማለት እዩ። ብቐዳማይ እተን ሰለስተ ኣዋልድ ኣብ ናይ ደሃይ ዝቐረባሉ ሲ፣ እታ ሓንቲ ኢቴማር ትበሃል፣ ነቦይ ወልደኣብ ክትዝክር ከላ ሲ፣ ድሕሪ እቲ ኩሉ ብዙሕ ዓወታት ኣብ ናቕፋ ድዩ ብገለ እቲ ኩሉ መዓት ዓወታት እዩ ተሓፊሱ፣ መዓት እዮም ተማሪኾም፣ ኢትዮጵያውያን ማለት እዩ። ሕጂ ኣቦይ ወልደኣብ ሲ መሪር እዩ ነይሩ እቲ ውግኣት ኩሉ። ታሕጓስ ናይ ተጋደልቲ ከዓ ካልእ ላዕሊ ዓሪጉ ነይሩ። ምረት ናቱ ከዓ ይግለጽ ነይሩ። መዓት መስዋእቲ ከዓ ናይ ተጋደልቲ ነይሩ ማለት እዩ። ሕጂ ኣቦይ ወልደኣብ እንታይ ኢሎም ትብል ሲ፣ እታ ኢቴማር፣ እዚ መሪር ማለት ሲ ብናተይ ሪፍሬዝን እየ ዝዛረቦ ዘለኹ። እዚ መሪር ኮይኑ ዝረኣየና ዘሎ ሕጂ ሲ ዳሕራይ ብድሕሪኡ ኣሎ፣ እታ ነፃ ትበሃል ኤርትራ ምስ መፀት ብድሕሪኡ ዘሎ እዩ እቲ ዝሓየለ ነገር ዝመፅእ ኢሎም። ስለዚ ካባናስ ካብቶም ተጋደልትናን ካብቶም ኩሎም ፖለቲሻንስ ተባሂሎም ዝፅውዑ ኣብ ሜዳን ኣብ ግዳምን ዘለዉ ሲ ኣቦይ ወልደኣብ፣ ከምኦም ዝኣመሰሉ ዓበይቲ ኣቦሓጎታትናስ ይሕሹ ነይሮም ክትብል ትደፍር ማለት እዩ። ብዝኾነ ነታ ነጥቢ ብኸምኡ እዩ ክትምለስ ዘለዋ። ነታ መልስኻ የድንቓ፣ ስለ ዝሰማምዓላ የቐንየለይ። ናብ ሕቶይ ክኣቱ ግን፣ እቲ ሕፅረታት ወይ እቲ ጣላላም ናይ ኢሳያስ ካብ ክጅምር ከሎ ክሳዕ መወዳእታ ይቕፅል እውን ስለ ዘሎ ብሩህ እዩ ንኹላትና ማለት እዩ። ገና እውን ኣብ ጥምጥም ስለ ዝርከብ። ኢሳያስ ግን ንዓና ንጀብሃ ንተጋድሎ ሓርነት ኤርትራ ነዚ ኩሉ ዓይነት ሕብረተሰብ ሓቂፋ ዝነበረት እሞ ከዓ ካብኦም ዝለዓለ ሓይሊ ዝነበራ ብትሕዝቶ ይኹን ብኩሉ እሞ ከዓኒ ብዝነበራ ዴሞክራሲያዊ ፅልዋ እውን ትልለ ብመጠኑ ማለት እዩ ካብኦም ብዝለዓለ ደረጃ። ስለዚ ንሱ ግን ብኣዋጅ ብጋህዲ ኣዊጁ ብግብሪ ዓማ ክትሓቅቕ እያ ኢሉስ ብግህዶ እዩ ነጊሩ፣ ብምስጢር ኣይኮነን። ኣሕቂቑና ከዓ ማለት እዩ። ኣሕቂቑና፣ ሓቂቕና ጠፊእና እኳ ተደይበልናስ ተባሪርና ማለት ሲ ነብስና ከነድሕን ኣይከኣልናን። ነብስና ንምድሓን ዘይከኣልናሉ ምኽንያት እቲ ናይ ምጥልላም ጉዳይ ንዕኡ ንዕድሎ ዘለና ንዓና ከ የብፅሓና ድዩ? እንተ ነይሩ ኸ ከምዚ ዝበልካዮ ጉድለት ነይሩ ናትና ብሓፈሽኡ ጥራይ ዘይኮነስ ስፐሲፊካሊ ከተቕርቦ ምኽኣልካ ምእንቲ ክጠቕመና ንትምህርቲ ማለት እዩ። ሕጂ እውን ኣብ ደንበ ተቃውሞ ከምዚ ክበሃል ዝፀንሐ ፋሕፋሕ ኢልና ኣለና። መመንገድና ሒዝና ሓደ ገለ ብል ገለ ክሳዕ እውን ጎዳፍ ዝኾነ ቃላት ንለዋወጥ ኣለና ማለት እዩ። እዚ ድኽመታት እዚ ኸ እንታይ እዩ እቲ ሕጂ ክትጠላላም እቕፅል ኣሎ ኢልካ ትሓስብ እንተልዩ ኸ እንታይ እዩ ስፐሲፊካሊ ነቲ ድኽመትናስ ብግብሪ ብጭብጢ ክትነግረና እሞ በቲ ዘለካ ኣፍልጦ ድሓር ንዕኡ ንምሕካም ክንገብሮ ዝግባኣና ክንፈልጥ። እንተ ደኣ ብሓፈሽኡ ጀነራል ጥራይ ኮይኑ ግን ኣሸጋሪ እዩ ክኸውን ዝኽእል። እንታይ እሞ ደኺምና ጥራይ ክንብልሲ ኣብኡ ከሎ ክርዳኣና ስለ ዘይኽእል እዚአን እየን ድኽመትና ከምዚ ስለ ንገብር ኣብዚ ኢና ንጠላለም እዚ እዩ ዝቕፅል ዘሎ ናይ ቅድም ከምዚ ነይሩ ሕጂ ከዓ ከምዚ ኣሎ ኢልካ ክትሕብረና ምፈትኹ እሞ የቐንየለይ። ያ፣ ቴንክ ዩ ባሻይ። ክዝክረካ ከለኹ እቲ ግጥምታትካ ናይ ዳዳይ ኮረኮን ይዝከረኒ ኩሉ ግዜ። ወዲ ዓማር ቅድም ክንትርጉማ ኢና ተሓቶ፣ ሶሪ ዝኸለፍኩኻ። ኦኬ፣ ኦልራይት። ኡስታዝ ግርማይ ትፈደል። ኦኬ፣ بالاختصار، أستاذ ردي بيقول طبعا، تقديم جميل، أحسدك عليه، كنت موفق في تقديمك، لكن سؤالي ماذا كان إحساسك، ولكن عندما سئلت ماذا كان إحساسك عندما سماعك لاستقلال إريتريا، ردك كان سياسي ومعقول، كان فرحة ممزوجة بالخوف والتحفظ. وطبعا نحن رأينا الكثيرين أنه بالغوا في إحساسهم ولم ينتبهوا إلى الأشياء التي ممكن ستليه، فهذا أكبرت المسألة هذه. أيضا في نقاشات كانت في بعض المواقع، بعض الفتيات كانوا يتحدثوا بخصوص هذا اليوم. في ذلك طبعا سمعت كلام ممكن أنا أقولها اليوم بطريقتي، أنه عندما حدث في انتصارات في نقفة، وفي ذلك الوقت الأب ولد مريم كان هناك، فكان بيقول ما نعتبره اليوم صعب، عندما نكون في غيره، يعني، حيكون سهل. والأصعب والأمر هو القادم. وهذه كانت نظرة حصيفة للمستقبل وقراءة جيدة. ونحن أيضا دائما نعزي المشكلة التي واجهتنا نحن كجبهة إلى غيرنا. طبعا غيرنا لو أخذنا إساياس منذ البداية، يعني من بدايته حتى نهايته كان يقول بكل وضوح وصراحة أنه الجبهة سوف تضمحل، وفعلا الجبهة اضمحلت. الآن ما أريد أن أسأله هو، يعني، أين تقع مكامن الضعف بالنسبة للجبهة؟ لأنه حتى هذه اليوم أيضا نحن نعيش يعني متشرذمين ومنقسمين، فبالتالي أين توجد نقاط ضعفنا، وأيضا الخيانة التي سببناها أيضا على تنظيمنا؟ كل هذه المسائل لو تتناولها وتوضح لنا حتى معالجتها، ونعالج أيضا اليوم الذي نحن نعيشه من واقع متشتت والذي لا يوصل إلى حل. فبالتالي إذا لم يعني نشخص تماما مكامن الضعف، وأيضا لم نذكر يعني الخيانات التي تمت يعني كما هي، سوف لا نكون نعالج وضعنا، وأتمنى أن توضح لنا هذه المسألة حتى تساعدنا في سير النضال. Yeah. Good. Thank you for the question, ባሻይ። ብጣዕሚ ክሪቲካል ሕቶ እያ። ነጽንዓን ክንጥምታን ብወድዕነት ክንርእያን ዝግብኣና እዩ ማለት እዩ። ንጀብሃስ ከነድሕና ዘይከኣልና እንታይ ይረኸበና እያ እታ ጉዳይ መወዳእታ። ከነድሕና ዘይከኣልና፣ እቲ ዝብሎ ዝጸናሕኩ እቲ ባክግራውንድ፣ እቲ ዕምቆት ናይ ፍልጠትን ሚዛናዊ መሪሕነታትን ዘይብልና ማለት ኩላተ ሆሆ ምዃንና እዩ እቲ ሓደ ብዓቢኡ። እቲ ኢግኖራንስ ኣብቲ ሕብረተሰብ ዝነበረን ገና እውን ዘይተወድአን እዩ እቲ ኣብ ውድቀት ኣብፂሑና። ካብኡ ንናብኡ ግን ብዙሕ ዘይተማህረን ብዙሕ ዘይተንቀሳቐስን ዘይማዕበለን ሰብ ከሎ እውን ክመርሕ ዝኽእል ሓይልታት ዘይምርካብና እዩ ማለት እዩ። ምኽንያቱ ኢሳያስ በቲ መንገዱ ብጣዕሚ ጌጋ ምዃኑ ንፈልጦ። ብጣዕሚ ዘሕዝን እዩ ከምኡ ክንረክብ ከም ኢሳያስ መጋገይ ኣብ ሲቪል ዎርስ ዘእቱ ዝነበረ ናይ ጀብሃ ንሓፍነትን ገለን ኣይኮነን፣ ናይ ኢሳያስ ጠባይ እዩ። እሱ ከዓ ብምንታይ ተመስኪሩ ሎም? እቲ ኩሉ ኣብ ሕንፍሽፍሽ ኣብ ሜዳ ዝነበረ፣ እቲ ኩሉ ውግኣት ኣብ ኣድሕድካ ዘብፅሕ ዝነበረ፣ እዚ ሮንግ ባእታ። እዚ ደሓር ምስ የመንን ምስ ሱዳንን ምስ ኩሉ ከባቢናን ዘባእሰና ዘሎ፣ ንሱ ወድና ምዃኑ ዕድል ብምስኣና ኢሳያስ ምህላው እዚ ሓደ እዩ። ጀብሃ ስለ ክሕቅቃ እያ ንዝብል ዘሎ ስለምንታይ ዘይተዳፍዐት እያ እታ ዓባይ? እዚኣ ከዓ ሕመቕ ናይ መሪሕነታትና ብሕልፊ እቲ ወታደራዊ ክንፊ ሕማቕ ምንባሩ፣ ክትኣልዮ ክትልግሶ ዘይምኽኣል ነይሩ እዩ ማለት እዩ። ብጣዕሚ ኣብኡ ዝምርኮስ እዩ ነይሩ። ነቲ ተቓላሳይ፣ ነቲ ዕሸል ርእይቶታት እውን ዘልዕል ክኣሊ ዘይክእል፣ ካብኡ ዘይዓቢ መሪሕነት ንዑ ዝመስል በቃ ብህልኽ ዝመስል እዩ። ሕጂ መፃወቲ ናይ ባሃብረ ዶ ገለ ዝኾንና እውን ንሱ እዩ ማለት እዩ። ኢሳያስ ደቂ ሓማሴን ዶ ደቂ ገለ ዶ ኣኪቡ ስዒሩና። ንሕና ከዓ ከምኡ ዓይነት ውድብ ጌርና ክንስዕር ኢና፣ ዋላ እዚ ሰራዊት እዚ ይጥፋእ ዝብል ርእይቶ ዝሓደረ እዩ ዝመስለኒ ኣብቲ ሜዳ ዝኣልዮ ኣይተረኽበን። እዚ ኣነ ሰምዖ ነይረ እየ ማለት እዩ። 92 ዝፀሓፍኮ ንእሽተይ ፅሑፍ ኣሎ። ብዙሕ ዘይተዘርግሐ እዩ ማለት እዩ። ውሑዳት ኢኹም ትኾኑ ትፈልጥዎ። ኣብኡ ኣምፅኤ ኣለኹ። እንታይ ኢሉኒ ዓቢ ካድር ናይቲ መሪሕነት ጉባኤ ናይ 78 ስለምንታይ ዘይትምልሹሎም? በዓል ገደም፣ በዓል ዑመር ጃብር በዚ ሓልፎ ከለውስ ጉባኤ ክንገብር ይብሉ ኣለዉ እዞም ህዝባውያን ማሕበራት። ስለምንታይ ምስ በልክዎ እቲ ዓቢ ሰብ፣ ንስኻ እውን ጉባኤ ናይ ሓበሻ ኢኻ ትደሊ ዘለኻ ኢሉ። 78 እዩ። ጉባኤ ናይ ሓበሽ፣ ናይ ክርስትያን ዲኻ ትደሊ ዘለኻ ብለኒ። ሕጂ እንታይ እዩ ዝረኣየ ዘሎ እዚ ባእታ እዚ? በቃ ማጆሪቲ ኮይኖም ዓብሊሎምና ነታ ጀብሃ፣ እታ ጀብሃ ከዓ ናትና እያ፣ ናቶም ምዃና ረሲዕዎ። ጉባኤ ናይ ክርስትያን ዲኻ ክትገብር ዘለኻ ንስኻ ከዓ ይብለኒ ማለት እዩ። ፅሒፈ ኣለኹ ብ 92 ዝተፃሕፈት መፅሓፍ። ሕጂ ቅድሚ ራሳይ ክልተ ሰሙን ራሳይ ተሪፍዎ ከሎ ዓብደላ እድሪስ ኣብ፣ ገና ክፅሕፎ እየ ዝርዝራቱ። ዓብደላ እድሪስ ኣብ እስማዒል ዝፈልጣ ሆቴል ኣላ፣ ለማርል ትበሃል ናይ ቤይሩት። ኣብኡ ይፅዋዓኒ for the first time፣ second time ምስኡ ኮፍ ዝበልኩ፣ first time ኣብ ጋሽ ነይሩ። ሕጂ ፀዊዑኒ፣ ንሱ ከዓ መደብ ናቱ ውፅእ ኣሎ ማለት እዩ፣ ራሳይ ክገብር። ሕጂ ይብለኒ፣ እቲ ቃላተይ፣ እቲ ስትሬት ፎርወርድ ምዃኑ ኣይትፅልእዎ። ይብለኒ፣ الحبش خانوا الجبهة ይብለኒ ማለት እዩ። الحبش خانوا الجبهة። እቲ ሰራዊት ናቱሲ خان الجبهة ኢልኒ። 2 weeks before ረሳይ። ሕጂ ኣነ ኸዓ መሊሸሉ ማለት እዩ። ሕራይ ገበሩ ኢልዮም። ኣብ ኣዲስ ኣበባ ከለና፣ ካልኣይ ደረጃ ዝኾነ መንእሰይ ኢትዮጵያዊ ካልኣይ ደረጃ ምስ ገበርዎ ኤርትራዊ ክኸውን ደልዩ ናብ ጀብሃ መፅዩ። በዓል ደቂቃ ጥራይ ኣዕሊለያ እዚኣ። ሕጂ ኣብ ራሳይ የዕሊለሎም፣ ኣዕሊለያ። ሕጂ ኒው ከለዉ ነቶም መንእሰይ ብዙሓት ካብኦም ሰከንድ ሬት ጀብሀጂ፣ ኢትዮጵያን ስለ ዝኾኑ ፈርስት ሬት ኤርትሪን ክኾኑ ሜዳ መፂኦም። ሜዳ ምስ መፁ ከዓ ሰከንድ ሬት ጀብሃ ኮይኖም ኢለ። ሓደ ይስሐቅ ይሕደጎ ዝበሃል ነይሩ፣ 5000 ዶላር ኣብታ ታክሲ ተሰሪቓቶ፣ እስማዒል ዝፈልጦ። ሕጂ ንቤይሩት ድዩ ገለ ኣብፅሕ ተባሂሉ ከሎ ጠፊኣቶ ማለት እዩ፣ ተሰሪቓ ኢሉ። ሕጂ ተኣሲሩ ንሜዳ ወሲዶም፣ ሓደ ዓመት ተኣሲሩ ክሳብ ጀብሃ ትፍደስ ማለት እዩ። ሕጂ እዚ ይስሐቅ ኢለዮ፣ ይስሐቅ ይሕደጎ፣ ኣነ እንተዝኸውን ኣይምተኣሰርኩን ኢለዮ። እቲ 5000 ዋላ 20000 ኣጥፊኦ እንተዝኸውን፣ ኣነ ጀብሀጂ ረቅም ዋሕድ ኣነ ኢለዮ ንዓኻ። ንሱ ግን ረቅም እትነን እዩ ንዓኻ ኢለ። ስለዚ ኻኑ ትብለኒ ዘለኻ ፅቡቕ ገበርዋ ኢለ። ድሕሪ ከምኡ ገይሮም ኣልዮም ኣይንዋጋእን ኢሎም እንተልዮም። ስለዚ እቲ ቅያዳ ኻነ ጀብሃ። ኣብዚ ከዓ ቅድሚ ዓመትን ፈረቓን ፍላን ከምዚ ኢልኒ ነይሩ ኢለ። ሙእተመር ሓበሽ ክትገብር ክትደሊ ኣለኻ ንስኻ ከዓ ኢልኒ ኢለ። ሕጂ ማለት ዓብደላ እድሪስ መራሕን ማለት ሪስፖንሲቢሊቲ ክንህቦን ዘለና ስለ ዝኾነ እየ ዘልዕሎ ዘለኹ። ክፅሕፈ እየ ከማን እዚ፣ ከምቲ ናይ 92 ፅሒፈ ዘለኹ ነቲ ሓደ ሽሙ ከማን ኣልዒለ ፅሒፈ ኣለኹ። ተረኸብኩማ ትረኽብዎ ኢኹም መን ምዃኑ። ሙእተመር ሓበሽ ክትገብር ትደሊ ኣለኻ ዝበለ። ሕጂ እቲ መሪሕነት ኣፍሺልዋ ንጀብሃ። ምኽንያቱ እቲ ሓድነት ነይራ፣ ሓድነት ናይ ህዝቢ ኤርትራ እያ ነይራ። ክሳብ ሕጂ እውን ኤርትራውነት እቶም ጀብሃ ዝነበሩ ምስኦም ዝያዳ ምስ ጀብሃ ዝነበረ ባእታታት ኣስላማይ፣ ክርስትያን፣ ኩሉ ምዃኑ ኣነ ከምኡ ይረኣየኒ። ካልእ ግን እንዳፀበበ ዝኸይድ ኮይኑ እዩ ዝስምዓኒ ማለት እዩ። ምናልባት ባያስ ክኸውን ይኽእል። እሞ ብሓፂሩ ባሻይ ባዕልና ኢና ኣጥፊእናያ፣ ክንከላኸለላ ኣይከኣልናን። መሪሕነት ከዓ ኣፍሽልዋ እዩ ንጀብሃ፣ ከምቲ ፈሺልና ዝበሎ ኣፍሽልዋ። ከፍሽላ ከዓ ዝደለየ ሓይልታት ከዓ ነይርዋ ክኸውን ኣለዎ ባህዳ እያ። ክፅናዕ ግን ኣለዎ። Thank you። ወዲ ዓማር ኣብኣ ከለኻ ክትቅፅላ ምስኣ ዝተተሓዘት እያ። ምኽንያቱ ሚሐ ኣለሃና መንፊት ከዓ ከፅብባ ደልየ እቲ ሓላፍነት ኣብ ክንዲ ብጃምላ መሪሕነት ጀብሃ ኣፍሽልዋ ንብልሲ፣ እታ ሕብእቲ ሰልፊ ዶ ዝያዳ ሓላፍነት ትስከም ትኸውን ኣብቲ ምፍሻል ናይ ጀብሃ? ኖ፣ ሚሊተሪ ዊንግ ናይቲ ጀብሃ እዩ ኣፍሽልዋ ንጀብሃ። Good to know. سؤال، يجب، يعني السؤال هذا سؤال هو نقدي، يجب أن نتولده له بجدية وبكل مسؤولية. أي ما هو السبب الذي أدى إلى اضمحلال الجبهة أو إلى فشل الجبهة، وما هو السبب الذي أصبح عائق لإنقاذ الجبهة؟ أبي كل بصريح العبارة أنه مشكلة الجبهة هي مشكلة القيادة، يعني القيادة كانت فقط بأصوات عالية تتكلم ولكن لم تكن تفعل، فبالتالي هي مشكلة القيادة، وبالذات الجانب العسكري فيها كان ضعيف جدا. فضعف القيادة أيضا، هي كلها لو تكون مجتمعة، لكن ضعف القيادة العسكرية كان من ضمن الأسباب الواضحة التي أدت إلى ذلك. كانوا الناس بترى أنه إساياس انتصر علينا، حتى ده كانت من الأشياء التي كانت تقال، أن إساياس انتصر علينا بتجميع أبناء الحماسين، ونحن يجب أن نفعل مثل ما فعله. وهم نسوا أنه كل اللي موجود في الجبهة هو جبهة ويجب العمل به. فأيضا عندما في 78، عندما كنا نطالب أو كان يطرح طلب بالوحدة الوطنية، كان يقال: هل أنت تريد أن نعمل وحدة المسيحيين؟ فالناس نست أنه هذه الجبهة هي بمسيحيينها وبمسلمينها، هي تابعة لهم. وهذا كلام الذي ذكرته هو مكتوب في كتابي الذي صدر عام 91. أيضا في قبل بضعة أيام قبل راساي كنت، يعني كان عبد الله إدريس، المناضل عبد الله إدريس جاء إلى بيروت ودعاني للقاء به في فندق. فكان في معرض حديثه كان يتحدث أن الحبش خانوا الجبهة، فأنا رديت عليه هذه طبعا، يعني أنتوا القيادة هي المشكلة، وإلا الجبهة دي ما كلها هي جبهتكم. أيضا كان يقال في فترة من الفترات أنه هذه التفكير اللي كان سائد، أنه الناس لما أصبحت في إثيوبيا مواطنين درجة ثانية أتوا إلى الجبهة وأصبحوا مواطنين درجة ثانية، فهذا من هذا القبيل. لكن في مجمل المشكلة هي أن القيادة لم تكن قادرة وكانت ضعيفة ولم تكن بمستوى الجبهة، فبالتالي لم يكن لديها القدرة والإمكانية لإنقاذ الجبهة، وهذا اللي ممكن أقوله. وأنا عندما أقول هذا الكلام لا أريد أن أتناول شخص بعينه، لكن هذه هي شخصيات قيادية ولها مكانتها، فبالتالي من هذا تتحمل المسؤولية. من هذا المنطلق أنا بتحدث، وهذا الكلام الذي ذكرته لكم صحيح، اللي قبل كده، الذي موجود في كتابي موجود، والذي لم أكتبه، إذا توفقت حأكون أكتبه، وإن شاء الله تقرونه في الكتاب اللي حيصدر بعد كده. ኡስታዝ ማሾ። Thank you ኡስታዝ ግርማይ። እወ፣ ኣነ እንታይ ክብል ደልየ ኣለኹ፣ ካብ 4 ሰዓት ንላዕሊ ክንሕዞ ቁሩብ ተኣሽምኡ ክትኮነና እያ። 13 minutes to go። ድሕሪኡ ግን 15 minutes ደንጒና ስለ ዝጀመርና ካብ ሰዓት 1 ፍቓደኛ ተኮይኑ ጥራሕ እዩ ክፀንሕ። ስለዚ ሰዓት 4 ሓደ ሓታታይ ድዩ ክልተ ሓተቲ ተርኪብኩምላ፣ ድሕሪኡ ናብቲ ገርገሻ ክንኣቱ ኢና። ኡስታዝ ማሾ። መርሓባ። ኣለኒ ከማን ገለ ሕቶታት ካብ ፌስቡክ ኣብኡ ዝዘርግሓ ኣላ። ሕጂ ዲኻ ከተቐድሞ? ቅድሚ ሓሰን ዲኻ ክትሓቶ ደሊኻ? ድሕሪ ሓሰን ደሓን፣ ድሕሪ ሓሰን። ኦኬ፣ ድሕሪ ሓሰን። ኣርባዕተ ካብኦም ክልተ ክዘርግሕ ደሓን። መዓሾ ኣበይ ከም ትውድእ ንገረኒ። ድሕሪ ሓሰን ናስር ዕድል ክበኤ ቅድሚ ስታዝ ኣኽያር፣ ምክንያቱ ዶክተር ኣኽያርን እስማዒልን ስለ ዝተዛረቡ። So at 4 ስለዚ ክልተ ኣለውና ማለት እዩ። ድሕሪኡ ኣብቲ ክልተ ናይ ኣለውና ደርጎሻ ብርግጽ ክስታይ ማለት ተብሎ እዩ። ኣብኡ እውን ክጸንሕ እንተ ደኣ ክኢሉ ወልደ የሱስ ክጸንሕ ይኽእል እዩ ምሳና። خلاص كويس. ኦኬ። ንኺድ ሓሰን። ሓሰን ኣይፎን። ኣይ ሰላማት ሰላማት። ስማዕ ዶ ኣለኹ? ያ ያ ትስማዕ ኣለኻ ይስማዕ። ሓሰን። ኦኬ፣ የቐንየለይ የቐንየለይ። ቀዳማይ ነገር ንሕዋር የመስግና፣ ንብጻይ ተጋዳላይ ወዲ ዓማር ምምጻእ። ኣነ ብጣዕሚ የመስግኖ። ጸቢቑ ኣብቲ ሓልዮት ናቱ ናይ ንሓድነት ህዝቢ ኤሪትራ ብምባል እቲ ኣናሊሲስ ዝሃቦ ብጣዕሚ እንዳመስገንክዎ እየ። ኣብ ገለ ገለ ነጥብታት ግና ክሪኦ ከለኹ ወላ እኳ ቁሩብ ኣብ መጨረሻ ከም ርእይቶ ተተሓስበ እቲ 41 ድሕሪ 61 91 ዝብል እቲ ናይ 61 እዩ። ኣነ ዝያዳ እንተኣሽሙ ኣብኣ ቁሩብ ክፈላለዮ ይኽእል። ስለምንታይ ኣብቲ ግዜ እቲ ናይ 61 እቶም መንእሰያት ኣናእሽቱ ስለ ዝኾኑ እሞ ኣብ ካይሮ ካብ ርሑቕ ካብ ሃገር ርሒቖም ስለ ዝርከቡ እቲ ወድዕነት ናይቲ ውሽጢ ሃገር ምናልባት ስለ ዘይረኣይዎ ዝብል እዛ ኣነ ቁሩብ ገርመኒ። ስለምንታይ ቀዳማይ ነገር ወላ በዓል ስዒድ ሒሰን ብቐረባ ኩሉ ግዜ ዝመጽእ ዝነበረ ናብ ኤርትራ ኣትዩ ናብ ካይሮ ክመሃር ዝኽእል ብገዛና እውን ይሓልፍ ስለ ዝፈልጦ እዩ። ስለዚ ኣጸቢቖም they were aware እቶም ኣብኡ ዝነበሩ ተምሃሮ ኩሉ እንተኣሽሙ ኣብቲ ኩነታት ዓለም ዝግበር ዝነበረ ኩነታት ብኡ ብምርኣዩ ድሓር ኣብቲ ቃልሲ ስለምንታይ ከ ካብ ንየው ዘይወሰዱ ዝብል እቲ ብጻይ ወልደሱስ ናይ ሓረካ ናይ ማሕበር ሸውዓተ ይርሳዕ ኣሎ። እዚ ኣብ መንጎ 61 ኣብ መንጎ 50 ገለታትን ዝነበረ ናይ ሓረካ ምንቅስቃሳት ነይሩ። ከም በዲል ዝተቐልሰ እዩ። እዚ ብግሁድ እንተ ደኣ ዝተረኣየ ምንቅስቃስ ዘይኮይኑ ከምቲ ካልኦት ዓለም ዝገብርዎ ዘሎ ከምኡ ዘይንግበር ብዙሕ ክትዕ ዝተፈጸመ እዩ። ድሓር እዚ ምግባሩ ብጣዕሚ ተኣሽሙ እቲ ክንርኢ እንከለና እቲ ሓደ ነቲ ሓደ ሕብረተሰብ ወይ ነቲ ሓደ ደንጉዩ ዝመፀ ንዕኡ ስለምንታይ ዘይተፀበዮ ንማለት ኣይኮነን። ኩሉ ግዜ እቲ ውፁዕ እዩ ዝጅምሮ እቲ ቃልሲ። እቶም ንሳቶም ከዓ ከምኡ ስለ ዝኾነ እዩ። ግድን ኣይኮነን ክፅበዩ። ባዕልኻ ኣብቲ ዝፀሓፍካ መፅሓፍካ ንኣብነት ኣብ ከረን ኩልኹም ተምሃሮ ከለኹም ንማትሪኩሌሽን ክትሓልፉ ኣርባዕተ ክርስትያን ነርኩም፣ እቶም ካልኦት ኣስላም ነይሮም። ግና እቶም ኣስላም ኩሎም ተሪፎም ንዓና ጥራሕ ሓሊፎምና ይብሉ። ንሕና ኸድና ይብል። ሕጅስ ኮንዶ እቲኦም ከዓ እዚ ምስ ረኣዩ ንሜዳ ተሰሊፎም ትብል እቲ መፅሓፍ። ስለዚ እቲ ቃልሲ ን61 ብከምዚ ዓይነት ክሳብ እቲ ሓደ ዩኒቨርሲቲ በፂሑ እቲ ሓደ ደንቂሩ ክፅበ ድዩ ነይርዎስ ክንቀሳቐስ? እዚ እቲ ውፁዕ እቲ ዝተንቀሳቐስ ኣብዚ እየ ዝሪኦ ኣነ ቁሩብ ፍልልያት ዝሪአሉ። ኣብቲ ዝበልካዮ ናይ መጨረሻ ላኪን ንኢሳያስ ዲና ኩሉ እቲ ሓላፍነት ናይ መፈላለዪ ንሪኦስ ወይስ ንሕና እውን ኢድ ኣለና እዩ ወላ ኣብ ጀብሃ ኮይንና? ወዲ ባሻይ ብርትዕቲ ምናልባት ኣፀቢቕካ ኣይመለስካ እምበር ብርትዕቲ ሕቶ እያ ሓቲታ። እንታይ ኮይንና ኢና ንሕና ከ? ልክዕ ንሕና ፍልልያት ስለ ዝነበረና ኣብ ውሽጢ እዩ። ከም ዝበልካዮ እስኻ ንኣብነት ሕጂ ብትሪኦ እቲ ሚሊታሪ ዊንግ ከም ዝተጋገየ ትሪኦ፣ ብካልእ ከዓ ብካልእ ይሪኦ። ስለዚ እዚ ኣነ ሓንቲ እንተኣሽሙ ምሳሌ ክበካ፣ ሓደ ካብቲ ካድራት ናይ ጀብሃ ኣብዚ ሩም ይኹን ኣበይ ክገልፅ እንከሎ ኣኼባ ነይሩና ናይ ካድራት ኩሉ ኣብ ሜዳ ኤሪትራ። ሕጂ እቲ ኩነታት ኩሉ ዓጋቢ ምስ ኮነ፣ ስለዚ እምበኣር ጀብሃ ኣብ ቁኑዕ ዴሞክራቲክ ምክያዳ ትኸይድ ዘላ፣ ግና ኢሳያስ ህዝባዊ ሓይልታት እዚ እቲ ሪኣክሽነሪ እዩ ዝብል ምስ ተላዕለ፣ ኩሎም እቶም ካድራት ክርስትያን ተሲኦም፣ ኖ፣ ኢሳያስ ከመይ ገይርኩም ከምዚ ትብልዎ ኢሎም ተሲኦም ይብል። ስለዚ ብከምዚ ዓይነት እቲ ኣብ መርሕነት ጥራሕ ዘይኮነ፣ እቲ ካድር ናይ ጀብሃ እውን ኣብቲ ናይ ፍልልያት ኢድ ስለ ዝነበሮ፣ እዚ እቲ ዓብዪ ወፅዓታት ዝኸውን። እቲ ዝበለካ ልክዕ እዩ። ዝበለካ ዓብደላ ክንፀልኦ ንኽእል ኢና፣ ግና ስለምንታይ ክንፀልኦ ዝገበረና ምኽንያት ኣሎ? ስለምንታይ ከ እሱ ናይ ዲፈንስ ዝገበሮ እሱ ከዓ መልሲ ክህልዎ ኣይክእልን ድዩ? ስለዚ ስለምንታይ ምንሓዝ እስኻ ኣብዚኣ እንዳበልኩ ከሕፅረልካ ምኻደይ። ቴንክ ዩ ፃይ ወልደሱስ። ይስማዕ ነይሩ ወላስ? እወ፣ ትስማዕ ነይርካ። እወ፣ ኡስታዝ፣ እወ፣ ርእይቶ እዩ፣ ርእይቶ። እወ። ያ፣ ናስር ማሕሙድ፣ ክትቅድማ ኢኻ ንኽያር። ኣስፍ ኽያር። ደሓን። ኣብ ሚት ኣለኻ ናስር ማሕሙድ። ያ፣ السلام عليكم. مسموع الآن؟ እወ፣ እወ፣ መስሙዕ፣ መስሙዕ። طيب، شكرا لحوار، لوعي مشترك، وشكرا للمناضل الكبير ولديسوس عمار للمحاضرة القيمة. راح أختصر سؤالين عندي. الأول طبعا زي ما ذكرت البدايات مهمة جدا في كل عمل، وكان عندك وجهة نظر وقد أتفق معك في بعض منها. بدايات ال61 لم تكن شاملة للكل، ولذلك ما بدأنا بشكل جيد. فسؤالي هنا، هل يعني قبل جبهة التحرير الإريترية بدأت حركة التحرير بقيادة المناضل الشهيد محمد سعيد ماود، وأعتقد كانت يعني شاملة تقريبا كثير من المدن الإريترية، وكل المجتمع الإريتري كان شارك فيها. هل تعتقد لو كانت هي الحركة اللي بدأت الكفاح المسلح بتنظيمها اللي كانت فيه هي، هل كان راح يكون أفضل من إنه جبهة التحرير بطلاب زي ما ذكرتهم في 25 من عمرهم وتقريبا من فئة واحدة بدأوا، وهذه كانت يمكن بدايات يعني، وما كان عندهم على حسب سردك إنه قوة في داخل المدن اللي أثرت بشكل سلبي. فهل تعتقد لو كانت حركة التحرير هي اللي بدأت الكفاح المسلح، هل كان الوضع حيتغير؟ واحد. ثانيا، مسألة ما ذكرتها أو تكون فاتتني، الحرب الأهلية اللي صارت في الساحة الإريترية، هل أثرت بشكل سلبي ونتيجة للي قاعد نشوفه اليوم؟ السؤال الثالث، إنه قلت حتى بعد سقوط النظام إنه البداية لازم تختلف عن البدايات اللي سبقتها. هل تعتقد بالوضع الحالي اللي موجودين فيه، وضع المعارضة المهلهل، الوضع الداخلي، هل حيكون في بداية جيدة حتى لو حنبدأ من جديد؟ ባዕለይ ክትርጉማ፣ ግርማይ ሓውና ቁሩብ ዕረፍቲ ዝህቦ። የቐንየለይ ሓበራዊ ንቕሓት፣ ከምኡውን የቐንየልና ንክቡር ተጋዳላይ ኣቦና ወልደየሱስ ዓማር ነቲ ዘቕረቦ መደረ ናይ ብሓቂ መሃርን ጽቡቕን እዩ ነይሩ። ኣብተን ሕቶታተይ ብሕጽር ዝበለ ክሓተን፣ ከም ንፈልጦ እቲ ከም ተጋዳላይ ወልደየሱስ ዓማር ከም ዝበሎ ኩሉ ግዜ እቲ መጀመርያ ወይ ምጅማር ብዙሕ ዓቢ ግደ ኣለዎ ወይ ዓቢ ተራ ኣለዎ። ከመይ ከም ዝቕጽል ዳሕራይ ቃልሲ ይኹን ኣብ ዝኾነ ጉዳይ። ኣነ ሕጂ እቲ ሕቶይ እንታይ እዩ? ሓረካ ወይ ማሕበር ሸውዓተ ንበሎ ኣብ መብዛሕቱ ከተማታት ኤርትራ ብዙሕ ውደባታት ትገብር ነይራ። ካብ ኩሉ ሕብረተሰብ ኤርትራ ከኣ ይካፈልዎ ነይሮም እቲ ውድባታት ኣነ ከም ዝርድኣኒ ኣትሊስት። ስለዚ እቲ ብረታዊ ቃልሲ ሓረካ ጀሚራቶ ነይራ ተትኸውን ካሊእ ስእሊ ወይ ካልእ ኣገባብ ምወሰደ ዶ ኣብ ሜዳ ኤሪትራ? ኢን ኣዲሽን እቲ ውግእ ሕድሕድ ኣብ ሜዳ ዝነበረ ክንደየናይ ጸልይዎ ነቲ ሕጂ ንሕና ንነብሮ ዘለና እዚ ሕንፍሽፍሻት? እታ ሳልሰይቲ፣ ከም ዝበልካ ኣጀማምራ ኩሉ ግዜ ኣድላይን ቨሪ ኢምፖርታንት እዩ። ምስዚ ዘለና ኣብዚ ዘለናዮ ኩነታት ሕጂ ናይ ሙዓረዳ ይኹን ናይ መንግስቲ ይኹን ናይ ሕብረተሰብና ይኹን እንታይ ዓይነት ጽቡቕ ኣጀማምራ ክንጀምር ንኽእል ወላ እቲ ዘሎ መንግስቲ እንድሕር ፈሪሱ? ማዕለሽ ሓንቲ ትውሳኸ ኣላትኒ ኣብኣ፣ ወላ ደንጉየ ይኹን እምበር ኢንተርቪው ምስ ተጋዳላይ ብርጌደር ጀነራል ተኸስተ ሃይለ ኣብ ሽዌደን ምስ ቲቪ ሰነድ ምስ ሓውና ኣንቶንዮ ተስፋይ ዝገበሮ እንታይ ይብል? ኣብ 75 ኢሳያስ ኢሉና ጀብሃ ክትሓቅቕ እያ ድሕሪ 5 ዓመት። እቲ ትንቢት ኢሳያስ ንብሎ። ሕጂ ገሪሙኒ ይብል ንሱ፣ ካብ ምንታይ ነቒሉ እዩ እዚ ከምዚ ዝብል ዘሎ? ሽዑ ምንቅስቓሳት ነይሩ መስለኒ ኣብ ጀብሃ፣ ዲሞክራሲያዊ ምንቅስቓስ ከምቲ ንሱ ዝብሎ። ጀብሃ ነዚ ምንቅስቓስ እዚ ብጽቡቕ እንድሕር ዘይፈትሓቶ እሞ እንተ ደኣ ጎንጺ ተጠቂማ ድሕሪ 5 ዓመት ጀብሃ ክትሓቅቕ እያ ኢሉ 75 ተዛሪቡ ይብል። ኣብዚ ኸ እንታይ ትብል ክቡር ተጋዳላይ ወልደየሱስ ዓማር? ሽኩረን። Thank you። የቐንየለይ ናስር። ናይ ሓሰን ርእይቶ እዩ ነይሩ። ርእይቶ እዩ ማለት እዩ። ናይ ሓሰን ከዓ ምስ ርእይቶን መቸም ሕቶታትን እዩ መወዳእቱ። ሓረካ ብልክዕ እዩ 58 ጀሚራ። ሕጂ እቲ ናይ 30 ዓመት ክንብል ከለና 65 ንጅምር፣ 61 ስለ ንቆፅር እየ 30 ዓመት ጥራይ ኢለያ እምበር ናይ ሓረካ ብረታዊ ቃልሲ እውን ክሰጋገር ደሊ ነይሩ። ስለ ዘይተሰጋገረ ብዙሕ ኣይኣልዓልክዎን። ግን ናይ ሓረካ ይኹን ናይ ጀብሃ እቲ ጉጅም ምባል ሕፅረት ናይ ሕብረተሰብ ስለ ዝነበረ እየ ዝብል ዘለኹ ማለት እቲ ናይ እንካን ሃባን ናይ ዕምቆት ናይ ቃልሲ ምጅማር ኣይነበረን ማለት እዩ። ገና ወላ ሊበሬሽን ሙቭመንት ናይ ዓለም እውን እኮ 61 እዩ ዝጅምር። 60፣ 61 ሊበሬሽን ሙቭመንት ካብ 60 ክሳብ 85፣ 86 እዩ ዝበሃል ሊበሬሽን ሙቭመንት ናይ ዓለም። ሕጂ ንሕና ኩሉ ግዜ ውፁዓት ኢና ማለት ኤግዛምፕል የብልናን። ጀብሃ ንኣብነት እቲ ካብቲ ሊበሬሽን ሙቭመንት ብቀዳምነት ትረአ ሽዑ ግዜ። ሕጂ ናይ ሓረካ እንተትኸውን ዝበሃል ከምቲ ናይ ሓረካ ርእይቶ ክጠቕሶ ፀኒሐ ማለት እዩ። ብስመራ፣ ብመንደፈራ፣ ብባፅዕ፣ ኣብ ኩሉ ነይሩ እቲ ድልየት። ኢትዮጵያ ዝገበረቶ ግህሰታት ከቢድ እዩ። ዋድሒ ከዓ ንሕቡራት መንግስታት ሳይ ዝገበርዎ ጥሒሶም እዮም። ኣፍሪቃ ከዓ ሃይለ ስላሰን ኣሜሪካን ዝግ ኣቢሎሞም ማለት እዩ። ዋላ ከም ዘይዛረቡ ገይሮሞም እምበር እቲ ጉዳይ ናትና ዝኾነ መዓልቲ ዝኾነ ዓመት እንተልዓልካዮ ቦትኡ ዝነበረ ሌጂቲመት ናይ ዲኮሎኒዜሽን ሕቶ እዩ ብሰንኮፍ ጠጠው ዘበልዎ። ስለዚ እታ ናይ ሓረካ ብረታዊ ቃልሲ ስለ ዝኾነት ድልየት ናይ ህዝቢ ሽዑ ሂን ምሂን ተባሂሎም ጀብሃ እቶም ተማሃሮ ዝጅምሩ ዝነበሩ ከምኡ ከዓ ወተሃደር ኣብ ከሰላ ዝነበሩ ዝድግፍዎም ነዚ ኣይበቕዕዎን ማለት እዩ። ኖ ምስ ሓረካ ኣብ ሓዲኡ ክንበፅሕ ኣለና ወይ ብሓንሳብ ንቕፅሎ እቲ ብረታዊ ቃልሲ ኣብ ምባል ክበፅሑ ይከኣሉን። ዓቕምታት የለን እየ ዝብል ዘለኹ ማለት ኣይነበረን። በቲ ናቶም ሚዛናት ከይዶም ንዑ ንቀበሎ ዝበሃል ኣነ ቀበሎ እያ ማለት ካብኡ ንላዕሊ ክገብሩ ይክእሉን እዩ። ግን ቅኑዕ እዩ ከምኡ ምግባሮም ኢልካ ኣይዝረብን እዩ። ቅኑዕ ኣይነበረን። ምክንያቱ ጀብሃ እውን ንሓረካ ክተጥፍእ ክንደይ ትቃለስ ነይራ እያ። ክንደይ ግዜ ሓሊፉ እዩ ንሓረካ ክተልግስ። ሓረካ ከዓ ብረታዊ ቃልሲ ከዓ ጀሚራቶ እያ። ሕጂ ከምቲ ናይ ሓረካ ኣብ ሓደ ዓመት ኣማእት ጉጅለታት ዝገበረት ኣብ ኣስመራን ካልእ ከተማታትን ቅሩብ ኣይነበረን ህዝቢ ኣይበሃልን እዩ። ኣኻሊ ኣብታ ናይ ጀብሃ ክትጅምር ከላ ኣብ ውሽጢ እቲ ጀሚርና እንተንነብር ኣኻሊ ሓይሊ ነይሩ እዩ። ድልየታት ናይ ኩሉ እታ ሰንኮፍ ተምፅኣልና ዘላ እዛ ናይ ሃይማኖት ኢትዮጵያ እውን ትቃለሰላ ዘላ ነገር ከዓ ሽዑ ቀልጢፍና መኣለይናያ ድኾን ዘብለካ እዩ እምበር ሓረካን ናይ ጀብሃን ከም ሓደ ጌርና ክንሪኦ ንኽእል ኢና። ይህን ምህን ተባሂሎም ክቀራረቡ ዘይምኽኣሎም ግን ድኽመታት ናይ ሕብረተሰብ እዩ። ውግእ ሕድሕድ ናይ ነቲ ናይ 73 72 ሓደ ውድብ ክኸውን ኣለዎ ዝብል ትርኢቶታት ናይ ሰልፊ ይኹን ናይ ሰልፍታት ይኹን ኣነ ፕሮግረሲቭ ኣነ ስታይ ምባል ስለ ዝነበረ ፅልዋ ናይ ኣዲስ ኣበባ ተምሃሮ እዩ ማለት እቲ ናይ ዮሃንስ ስብሃቱ ናይ ሙሴ እውን ቁሩብ ነይርዎ ካብኡ ናይ ኣፈወርቂ ንሳቶም ካልእ ጉዳይ እዩ ነይሩ እቲ ምንቅስቃሶም። ምክንያቱ ፕሮግረሲቭ ኢትዮጵያ ናይ ከባቢ እዩ እቲ ድልየታቶም ነይሩ ማለት እዩ። ሕጂ ምስቲ ናይ ጀብሃ ከዓ ከም ብድሕረት ጥራይ ክርዳእ ዝኽእል ባእታ ኣሎ ከይበሉ ከም ድሑር ሓይሊ ከም ምስኡ ዘይትዛረቡ ሓይሊ ገይሮም ምርኣዮም ጌጋ ኣቲና ማለት እዩ። እቲ 72 73 ብሓደ ዘይክየደሉ መንገዲ ይነበረ። ግን ኢሳያስ ኣሎ ካራክተር እንታይ ዝበሃል ብእንግሊዝ ብሊጀረንት እዩ ዝበሃል። ብሊጀረንት ማለት ውግእ በቃ ጥራይ ዝህይወቱ ከምኡ ወሊድና ዕድልና ኮይኑ ማለት እንተዘይኮነ እቲ ነቲ ቃልስና 30 ዓመት ካብ ዝሰሓበ እቲ ውግእ ሕድሕድ እዩ። ነቲ ሕድና ንዋጋእ ነርና ክልተ ውድብ ኮይና ፕላስ 81 ከዓ ዝያዳ ከምታ ትብላ ዘለኻ ናስር 81 ገፁ ድሕሪ 5 ዓመት ኢልካዮ መቸም ከሕቅቓ ስታይ ዝገበረ ከዓ ምስ ኢትዮጵያዊ ሓይሊ ምዃኑ እዚ ኣፀቢቑ ጎዳኢ እዩ። ክሳብ ሕጂ ኣይሓወየን ኣሎ እቲ ቁስሊ። ኣብ 61 ከሕውይዎ ክቃለሱ ነይርዎም፣ ኣየሕወይዎን። ንሳልሕ ያይ ዶ ንኣዜን ዶ ምፅዋዕ ነስመራ ኣይኮነን እቲ ሕውየት። ሕውየት ነቲ ኩሉ ተጋዳላይ ፋሕ ኢሉ ዘሎ ብጀብሃ ዝነበረ ብምሉኡ እሞ ከዓ ክንደይ ፍልጠትን ክንደይ መማህራንን ክንደይ ጠበቃታትን ዝነበሩ ባእታታት ኣስመራ ተመሊሶም እንተዝኾኑ 91 ሲ ካልእ ሓይሊ እዩ ነይሩ ብዝኾነ። ስለዚ ካብ ዘደንጎየ እወ እቲ ውግእ ናይ ትሕትካ ብሕልፊ ከዓ ናይ 81 ዋላ እቲ ተጠሩፍ ዝበሃል ዋላ ንኡስ እንተኾነ ኣብቲ ሕብረተሰብና ብዙሕ እኳ ዓሚቕ ዝኸደ ኣይኮነን፣ ብቐሊሉ ክእረም ዝኽእል እዩ። ግን ነቲ ተጠሩፍ ከይተረፈ ዘምፅአ ናይ 81 ውግእ ሕድሕድ እዩ ክብል እኽእል እየ። ኣብዚኣ ትሕሸካ መዓሾ ከይንውሓ። ፅብቕቲ ግርማይ። ንምዝኽኻር ዝኣክል ሕጂስ ሕውስውስ ኢሉን እንታይ ከም ዝኾነት ቅድሚ ግርማይ ሓረካ ጀሚራቶ ነይራ እንተትኸውን ዲፈረንት ዶ ምኾነ ውፅኢት ትብል ነይራ እታ መስለኒ እታ ሕቶ። Okay. Yes, he did. እዚ ኣይተመለሸትን ክትብል ዲኻ ጎይቶ? ዝመለሽኳ ኮይኑ ሰሚዕኒ። ኣብቲ ምክንያቱ ቀደም ተመሊሳ እያ። ኖ፣ ተመሊሳ ኣላ ዝመስለኒ። እወ፣ ተመሊሳ። الحركة هي طبعا ካብኣ ጀሚሩ ذاته። الحركة هي كانت يعني في البداية صحيح أنه هي بدأت في 58 وأنا تناولت من 61 لأنه الحركة أيضا حتى لما بدأوا لم يحصل النقاش أو اللقاء بينهم للتفاكر مع الحركة. طبعا الحركات التحررية على مستوى العالم بدأ، أو على مستوى أفريقيا بدأت في الستينات و61. فبالتالي كل هذه الاتجاهات التي كان لديها قصور، يعني أيضا السبب الآخر كان أنه لا توجد تجربة يستندون عليها، لأنه كلها تجارب حديثة، الناس بدأت في، فبالتالي هم استجابوا لرغبة الشعب الإريتري أنه يريد حمل السلاح أن تحمل، فبالتالي الحوار مع الحركة لم يكن وارد. والسبب طبعا ده برضو نرجع نتيجة لإمكانيات اللي موجودة، لكن أن يكون لديك عدم إمكانيات وتبدأ شيء خاطئ، والشيء الذي بدأته لا يمكن أن نقول هو صحيح. نحن نقدر مسألة أنه هذه هي الإمكانيات، هذه هي الأشياء اللي عندك، المتوفرة اللي عندك، وأنت تبدأ بالشيء الذي تعرفه والذي تفهمه. لكن عدم معرفتك ليس هو، لا يحملك وزر التجربة، أو لا يحملك يعني وزر الأشياء التي ظهرت. لكن لا يمكننا أن نقول أنه البداية كانت صحيحة. لازم أن نراها بنظرة نقدية لهذه المسألة. الشيء الآخر أيضا، الأوضاع التي كانت في ذلك الوقت سائدة أيضا، كانت في حركات في الساحة أيضا، الحركات التي كانوا يعني يتقدموها موسى ويوهانس وأسماء أخرى. هذه القوة كانت ترى أنه هي القوة التقدمية، وكانت تفكر على مستوى المنطقة وليس في إطار إريتريا. وكانوا طبعا غير مستعدين للنقاش مع الجبهة، لأنه في نظرهم الجبهة في ذلك الوقت هذه هي قوة رجعية متخلفة ومتزمتة، فلا يمكن النقاش معها ولا يمكن الاقتراب منها. هذه كانت موجودة. في ظل هذه الأوضاع أيضا كان إساياس موجود، هو المولع بالصدام والحروب، وهو أيضا كان يقوم بدوره. بعد ذلك الأوضاع التي حصلت في 81، وهو طبعا عندما يقول في فترة 5 سنة أو في يعني فترة معينة، إعطاء فترة معينة أنه الجبهة ستضمحل، ممكن كان يفكر مسألة أنه ممكن يتحالف مع جهات خارجية ويقوم بها العملية التي قام بها في 81، والعملية التي قام فيها في 81 هذا أيضا يعني ولدت إحساس ومشاعر التي تم ذكرها، واتجاهات كثيرة بدأت تقاوم بالطريقة التي ترى مقاومة هذا النظام. ف 81 أيضا ولدت الإحساس الذي ساد الساحة الإريترية، ولم يكن محبذ هذا الإحساس، ونتيجته كانت الانقسامات التي رأيناها. أستاذ معشو؟ معشو لو ኣፍቂድካለይ። እወ፣ ሓሰን እብራሂም ርእይቶ ጥራይ ኣይኮነን ሂቡ፣ ኣገደስቲ ሕቶታት ኣቐሚጡ ኣሎ። ወላ ወልደሱስ እውን ኢሉ እዩ፣ ርእይቶን ሕቶን እዩ ነይሩ ኢሉ። እተን ሕቶታት ምናልባት ዘይሓዘን እንተ ደኣ ኮይኑ ወልደሱስ ሙምኪን ደጊሙ ክብለን ይኽእል። ብፍላይ ስፐሲፊክሊ እስኻ ዝሓዝካየን ዘይተመለሳን ዶ ንገሮ፣ ኣዘክሮ። ብፍላይ ሓንቲ ኣነ ምሉእ ብምሉእ ዘይኮነ ዝዝክራሲ፣ ኣብቲ መጽሓፍካ እውን ገሊጽካዮ ዝነበርካ፣ ንዩኒቨርሲቲ ኩላትና ብዙሓት ሰባት ኢና ፈተና ተኻፊልና ነርና። እቶም ክርስትያን ጥራይ ኣርባዕተ ከድና ኢልካ እውን ዝዘከርካዮ ነገር ነይሩ። ስለዚ እቲ ውጹዕ እዩ ኩሉ ግዜ ድጅምሮ ኢሉ ዘቕረባ ሕቶ ነይራ። ኣሎ እውን ንሱ ባዕሉ ብዝያዳ እውን ከብርሃ ክእል እዩ። እሞ ኮመንት ክትገብር ኣብኣ ወዲ ዓማር? እወ፣ እንድሕሪ ኮመንት ምውሳኽ ተዘይኮይኑ ከም ሕቶ ኣይመሰለትንን። ግን እንታይ እያ እታ ጉዳይ? ሕጂ እውን ሕቶ ትኹን እኮ፣ ሕቶ ኣይኮነትን ስጋብ ሕጂ። ኖ፣ ሕቶ የቕሪቡ ግርማይ ኣሎ። እወ፣ ኖ፣ ኖ፣ ሕቶ ኣሎ እንዲ ሓሰን ባዕሉ። በቃ፣ በቃ፣ ናብ ሓሰን ከውድቓ እየ፣ ግደፍዋ ክልቴኹም ግርማይን ኣሚኖን። ሓሰን፣ ከም ሕቶ መልክዕ ከተቕርባ ትኽእል ዲኻ? እታ ናይ ዩኒቨርሲቲ ጉዳይ። ኦኬ፣ በል በታ ተረዳእካ መልሰሉ። ያ፣ ያ፣ let's go ወዲ ዓማር። እወ፣ እታ ናይ 84 ትበሃል ዘላ፣ እወ፣ ተጻሒፋ ኣላ ኣብቲ ተምሃሮ ቃልሲ። ንሳ ኸኣ እቲ ሓፈሻዊ ወጽዓ ናይ ሞስሊም ሴክሽን ናይ ኤርትራ ንምግላጽ እያ ተጻሒፋ ማለት እዩ። ንሱ ኸኣ ኣለምሰገድ ተስፋይ ከይተረፈ ኣብዚ ኣብ ሓንቲ ካብተን መጻሕፍቱ፣ ደቂ እስላምሲ ካብ ምሉእ ኤርትራ ኣስመራ ክመሃሩ ሃይ ስኩል ውሑድ ሰብ እዩ ዝመጽእ። ብሓደ ዓመት ክልተ ዓመት ቅድሚ እቲ ኣነ ዝጸሓፍክዎ ማለት እዩ። ኣነ ካብ ሻምናይ ነቲ ታሽዓይ ሓልፍ ከለኹ ምስ 86 ተማሃሮ ነርና ማለት እዩ። ሻምናይ ክፍሊ። ክርስትያን ክሳብ 30 ንበጽሕ ንኸውን፣ 25 ንበጽሕ ነርና ንኸውን። ተሪፎም ክርስትያን እውን፣ ኣስላም ከኣ እቶም ማጆሪቲ እዮም ኣብ ከረን ማለት እዩ። ሕጂ ልኡል መኮነን ዝኸድና ኣነን ሚካኤል ጋብርን ሃይለ ጋርዛን ዘካርያስ ተስፋማርያም ዝበሃል ከኣ ኣሎ፣ ምስ ህዝባዊ ግንባር ዘሎ እዩ። እዚኦም ጥራይ ሓሊፍና ማለት እዩ ሽዑ። ምኽንያቱ ከ እንታይ እዩ? እቶም ዝተረፉ ወላ እቶም ክርስትያን እውን ምትራፍ ተሪፎም እዮም። ግን መጀመርያ ውሑድ እዩ እቲ ሃይ ስኩል ዝኸይድ ሽዑ፣ ቀሊል ዘይነበረ ነገር እዩ ማለት። ካብ 86 ኣርባዕተ ክንሓልፍ ከለና ወላ 10 እውን ክበጽሑ ክእሉ ነይሮም፣ እቶም ትግርኛ ዝፈልጡ ማለት እዩ፣ ዝጽሕፉ። ግን እቲ ኣምሓርኛ ምጽሓፍ ንርእሱ ስለ ዘጸገሞም እቶም ሞስሊምስ ወላ ሓደ ሞስሊም ኣይሓለፈን። ኣርባዕተ ካብ ከረን ታሽዓይ ክፍሊ ልኡል መኮነን፣ ኣነን ሚካኤልን ካልኦት ከም ዝበልኩ ሃይለ ጋርዛን ዝበልኩኹም ማለት እዩ። 86 ካብ ዝነበርና 82 ተሪፎም። በዓል ሓዮቲ እዮም፣ ደቂ ክላሰይ ማለት እዩ። ሓዮቲ ቃልሲ ከይዱ እንታይ ይገብር? ማሕሙድ ጀንጀር ከምኡ ገይሩ፣ ከምኣ እታ ጉዳይ ማለት እዩ ትተርፍ። ምኽንያቱ እቲ ወጽዓ ናይ ሞስሊም ኤርትራዊ ብሓቂ ውጹዕ ከም ዝነበረ፣ እዚ ኣለምሰገድ ተስፋይ ካብ ምሉእ ኤርትራሲ ተማሃሮ መጺኦም ትሽዓተ ጥራይ ሞስሊም ነይምስ እዮም። መጽሓፉ ኣላ። ሕጂ እቲ ወጽዓ ከቢድ ምንባሩ ክገልጽ ኢለ የምጽኤያ ማለት እዩ እቲ ጉዳይ። ሕጂ እቲ ተወጽዐ ክቃለስ ዝበሃል፣ እቲ ዘይተወጽዐ ዝበሃል እውን ውጹዕ እዩ ነይሩ ማለት እዩ ነይሩ። ማሕበራት ከኣ ገብር ነይሩ። ፌደራሊስት እኮ 55 እዮም። ኣብ ኣስመራ ከኣ ቆይማ። መንእሰይ እዮም ከኣ ተማሃሮ ኩሎም፣ መንእሰይ ክርስትያን እዮም፣ ሓሰን። ሕጂ እቲ ወጽዓ ስለ ዝነበረ እዩ ከኣ ሓረካ ጅምር ምስ ኣበለት ኣብ ኣስመራ ዝመልአት ማለት እዩ። በዓል ካሕሳይ ወዲ ልቢ፣ በዓል ትኩእ ዝመርሕዎ ዝነበሩ። ንሶም ከኣ ብስፖርት ንፖርት ሱዳን ስለ ዝኸዱ እዩ። ፖርት ሱዳን ከይዶም ምስ ኣዶሊስ ድያ ገለ ትበሃል ጋንታ ሪክሩት ገይሮሞም። ሳልሕ ያይ ረኺብዎም ኣብኡ። ካብታ ሓረካ ምስ ገበሩ ኣስመራ ኣብጽሕዎ እዚ ጉዳይ ምስ በሎ ማለት እዩ። ኣብጺሖማ ኩላ ኣስመራ ዳርጋ ክንደይ ክንደይ ኣብዚ 61 2 ክሳብ 5 ኣስመራ ንገድፍ፣ ዝእሰር ዝነበረ በብመዓልቱ መምህርን ተማሃራይ ኮይኮነ መምህርን ሰራሕተኛታትን። ሕጂ ሰብ ውሒዱ እሞ ከኣ ነታ ሕማምና ክንጽግና ንኽእል ነርና ኢና ማለት እዩ። ግን ብቕዓት ተዝነብረና ከም ሕብረተሰብሲ ክንጽግና ንኽእል ነርና ኢና። 61 ይኹን 63 እተኣከበ ኢንክሉሲቭ ክንከውን ኣለና እንተንብል ነርና ማለት እዩ። ግን እቲ ብቕዓታት፣ እቲ ንእስነት፣ እቲ ታህዋኽ ኣይሓገዘናን ማለት ዘምጻእክዎ እዩ ነይሩ። ኦኬ። صحيح، يقول: ذكرت في كتابي عن نسبة النجاح لدخول المسلمين للثانوية، وذكرت أيضا كرن، وهذا كان إظهار أو توضيح للظلم الواقع في الطلبة المسلمين. من 86 طلبة كنا في كرن، تقريبا حوالي أربع أشخاص فقط الذي نجحوا إلى ثانوية المكنن، وهو ميكائيل جابر وهايلا جارزا والديسوس عمار وشخص آخر لم أتذكر اسمه. وهذا كان السبب، وكان إنه صعوبة اللغة الأمحرية بالنسبة للمسلمين، وكانت سهلة بالنسبة للمسيحيين باعتبارهم إنه كانوا يتعلمون بها. من الناس الذي أنا أتذكرهم اللي كانوا معي، أمثال حيوتي ومحمود جنجر، هذين كلهم راحوا إلى، والتحقوا بالثورة الإريترية. يعني الظلم اللي كان واقع في مسلمي إريتريا، هذا لا غبار عليه، هو واضح. حتى ألم سجد تسفاي أيضا يذكر في كتابه، في هذه، يتناول هذه المسائل. ولكن هذا لا يعني أن الغير مسلمين أيضا كانوا غير مظلومين، وإن كان ممكن الظلم يختلف، ولكن أيضا هم، ليس المسلمين فقط اللي بدأوا، اللي التحقوا بالكفاح المسلح أو بالثورة، لكن حتى المسيحيين أيضا كانوا معهم. وده ممكن نذكر على سبيل المثال عندما ذهب أمثال تكو إحدقو وكحساي، وأسامي أخرى أيضا ذكر، هذا اللي كانوا في فريق، يعني يلعبوا في فريق أدوليس، وعندما ذهب فريق أدوليس إلى بور السودان، تم تجنيدهم من قبل سالحياي، وأيضا رجعوا إلى أسمرة وأسسوا خلايا للحركة. فأنا كل ما اللي ذكرته هو كنت أوضح أنه الظلم الواقع على الجانب المسلم ليس هو كظلم كان، ونتيجته كنا نراها في المدارس والالتحاق بالثانوية، كانت المثل الذي أنا ضربته في كتابي. وأيضا عندما تناول هذه المسألة، أنا كل يعني همي وكل يعني كل نقدي هو إنه لو بدايتنا يعني كانت يعني أفضل مما كانت، كانت حتكون النتائج أيضا أفضل، ويمكن لما وصلنا إلى المشاكل التي واجهتنا بعد ذلك. هذا هو. هذه المسألة يعني نرجعها إلى وعي وإلى إمكانيات وإلى العمر، هذا أيضا مقبول، لكن ولا يمكن الواحد أن يعمل أكثر مما يستطيع. لكن إذا كان يعني استطاعته هي هذه وبدأ شيء والشيء كان فيه بعض النواقص، لا يمكن أن نقول أنه كان صحيح، لأنه هذه هي إمكانياته. فالإمكانيات لا تجعل الشيء صحيح، ولا الوعي يجعل الشيء صحيح، ولا العمر يجعل الشيء صحيح. هذا ما أردت أن أقوله في هذه المسألة. أما مسألة أنه المظلوم يبدأ بالنضال، هذه أيضا لا غبار عليها، وهي واضحة، وهذا هو الأشياء التي أنا ذكرتها ولا أردت أن أوضحها. ኡስታዝ መዓሾ። ኦኬ፣ ክንዓጹ ኢና ሕጂ መስለኒ። ኡስታዝ መዓሾ። መርሓባ። ኣሎ ክልተ ሕቶታት ካብ ፌስቡክ ነግድኒ ክዝርግሖ። ኦኬ፣ ወዲ ዓማር ፍቓድካ ክንሓትት ኢና፣ ምክንያቱ 4:20 ኮይኑ ኣሎ። ኦኬ። طيب، شكرا لك. السؤال الأول بيقول: هناك من يقول بأن حلم وطموح إسياس هو إنشاء دولة تجراي الكبرى، بشرط هو من يتزعمها أو يقودها. ومن خلال معرفتك لإسياس، ماذا تقول عن هذه الادعاءات أستاذ ولد يسوس؟ السؤال الثاني: هل أنت كنت عضو في حزب العمل في جبهة التحرير؟ ليه السؤالين؟ ايه هو السؤال الثاني؟ هل أنت كنت عضو في حزب العمل في جبهة التحرير؟ ኦኬ፣ ኦኬ። እታ ቀዳመይቲ ሕቶ፣ ኢሳያስ እቲ ዝደልዮ ዓባይ ትግራይ ንምፍጣር፣ ግን ከዓ ንሱ ዝመርሓ ዓባይ ትግራይ። ከም ኣፍልጦኻ ንኢሳያስ እዚ ነገር እዚ ከመይ ትሪኦ? ሓደ። ካልኣይ ሕቶ፣ ኣባል ሰልፊ ዕዮ ነርካ ዶ? ኣባል ደሞክራሲያዊ ሰልፊ ዕዮ ነርካ ዶ? شكرا أستاذ جرمي. ኤልፒ ጥራሕ ዘይኮነትን እያ፣ ዲሞክራሲ ኣላታ ድያ? ኣላታ። ኣላታ፣ እወ። ኦኬ። እወ። Let's go፣ ወዲ ዓማር። እታ ትግራይ ኣልኩብራ ትብል ማለት ናይ ኢሳያስ ፀባያትን መገድታትን ኣብ ከምኡ ማለት ምስ ወያነ ምስ ተባእሰ፣ ምስ ዓረኸ እሞ ከዓኒ ሃገራዊ ውድብ ምስ ኣፍረሰ፣ ከምኡ ስምዒታት ነይሩና ማለት እዩ። ወስታታት እውን ነይሩ። ሕጂ ኣብታ 92 ዝፀሓፍኳ መፅሓፍ፣ ኢሳያስ ንኤርትራዊ ጉዕዞ ጠሊሙ ኣብ ካልእ እዩ ዘሎ። ምናልባት በዚ ዝኸዶ ዘሎ ክልቲኦም ተዓዊቶም እያ ትብል። ሽዑ ተዓዊቶም ስለ ዝነበሩ 91 ክልቲኦም ተዓዊቶም ኣብ መወዳእታ እውን ግሬተር ትግራይ ኣብ ምባል ገፁ ክኸይድ እዩ ዝብል። ኣብ ገፅ ክንደይ ከም ዘላ ሕጂ ርእየ ክነግረኩም እየ መዓሾ፣ ግን ከምኡ ኢለዮ ማለት እዩ። ሕጂ እቲ ናይ ትግራይ ዓባይ ትግራይ ምግባር ናይ ኢሳያስ ኣይከኣላን ወይ ከዓኒ ኣየፍቀዱሉን እቶም ካልኦት ሸነኻት ወያነ ከም ኣየፍቀዱሉን። ኢትዮጵያ እውን ክመርሕ ደሊ ነይሩ እንድዩ። ኣብ ካልእ ካልእ ተሳጊሩ እቲኣ ምስ ሰኣነ ምናልባት ኢለያ ነይረ ሓታታይ፣ ኣብ ናይ 92 ሲ ዓባይ ትግራይ ክገብር እዩ ዝደሊ ዘሎ ኢለየ ነይረ ማለት እዩ። ሕጂ ግን ኣይበልክዋን፣ ምናልባት ትግራይ ጥራይ ኣይኮነን ዝደሊ ዘሎ ኢኻ ትብል። እታ ካልኣይቲ ግን ሕዝበል ዓመል ኣባል ኣይነበርኩን። ግን እስማዒል ኣሎ እንድዩ እዚ። እስማዒልን ንስኻን ክትኣትዉ ኢኹም ኢሉ፣ ናይ ሰራሕተኛታት ካድር ዝርከቦም ማለት እዩ። ተኽላይ ዝበሃል ሽሙ ጠፊኡኒ፣ በት ካናዳ ነይሩ፣ ሰዊኡ እኳ ምስኪን ሓሊፉ እዩ። ሕጂ ንክልቴኹም ክሳይ ክገብሩኹም እዮም፣ ኣብ ሕዝበል ዓመል ክትኣትዉ ኢኹም ኢሎም ኣለዉ ይብለኒ ማለት እዩ። እንታይ ማለት እዩ? ሕዝበል ዓመል ፅሑፋቱ ገለመለ ብዝርኤናዮ እውን ኣይኮነን ማለት እዩ። ኣብ መወዳእታ ግን ሓደ ሰብ ካብኦም ኣብቲ ድርጅ ናይ እስማዒልን ናይ ወልደየሱስን ናይ ማዎይስት መፅሓፍቲ እዩ ዝርከብ፣ ስለዚ ክኣትዉ የብሎምን እዩ። ሕጂ እስማዒል ክሕተት ኣለዎ። ኣፕሮች ገይሮም ኣእትዮሞ ዶ የእተውዎን ኣይፈለጥኩን ናይ እስማዒል። ኣነ ግን ከምኣ ኢለ ተሪፈ ማለት እዩ። እንታይ ፊልም ወሰኽካ? ማዎይስት ኢሎም፣ እ? እንታይ ፊልም ወሰኽካ? ኣነ ክወስኸልካ እየ፣ ወልደ። ሕራይ በል፣ ማዎይስት እዮም እዚኦም ክልቲኦም ኢለ ኣነ ኣትሪፎምና። እዚ ክበሃል ከሎ፣ I don't think፣ ኣነ ዳሕራይ ናይ ኢራን እንድየ ከይደ። ኦኬ፣ ኦኬ። ሕጂ ንሕና ኣብኡ ከለና ኣብቲ ግዜ ሆት ዝነበረሉ እቲ መደብ ዕዮ፣ መደብ ዕዮ ያኒ ፕሮግራም ኣብ ቤይሩት እዩ ዝሕተም ነይሩ እያ። ሕጂ ኣነ ንስርሐይ ኢለ ናብቲ ስራሕና ነሕትመሉ ዝነበርና፣ ምስ ከድኩ ኣብኡ ፋሕ ኢሉ ጸኒሑኒ እያ። ፋሕ ኢሉ ዋና ይብሉን ያኒ። ዳሕራይ ኣነ በቃ ያኒ ዝፈለጥኩ ኣይፈልጥን እየ። ኣነ ፓርቲ ኣሎ፣ ፓርቲ የለን ኣይፈልጥን እየ። ግን ናይ ኤርትራ ስለ ዝኾነ ናይ ብሓቂ ተሻቒለ ኣኻኺበየን ንዓታተን ያኒ ተጓይየ ካልኦት ሰባት መታን ከየልዕልወን ኣልዒለየን ያኒ። ሕጂ ናበይ ከይድ ኣለኹ? ናብ ሌማርሌ ዓንተወይ ዘኪርዋ ነይሩ ሆቴል ሳልሕያይ፣ ስዉእ ሳልሕያይ ዝድቅሰላ ዝነበረ ብኣ ነይራ። ዳሕራይ ከዓ ኣብ ካልእ ከዓ ኣሕመድ ዑመር፣ ነብሱ ይምሓር፣ ንሱ እውን ሓሊፉ። ኣሕመድ ዑመር በይሩት ዝበሃል ነይሩ። ኣብኡ እዩ እቲ ዶኪመንትስ ገለ እንታይ ዝቐምጥሉ ዝነበሩ እያ። ሕጂ ሳልሕ ከይደ፣ ሳልሕያይ ገለ ድዮም እዚ ከምዚ ረኺበዮ ኣብቲ እንታይ ሽሙ ገለታት ገለ። لا، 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 خليه، خليه، بس وديه هناك، هناك وديه، ما كل واحد يعرف ገለታት እዩ። ኩሉ ዝፈልጦ ነገር እዩ። ሽግር ኣይትሸገር ገለታት ገለ ኢሉኒ። ድሕሩ ኣነ በቃ ንኢራን ከይደ፣ ብዛዕባ እዚ ግን ኣብቲ ፋሕ ዝበሉሉ ፋሕ ዝበሉሉ፣ ቅድሚ ናይ ጀብሃ ምህራም፣ ጀብሃ እንታይ ምግባር፣ ኣብ ሓመድ ዑመር ኣባል እዩ ነይሩ፣ ሓመድ ዑመር ያሕያ፣ ያኒ ንሱ እዩ ሓላቓይ ነይሩ ብኢራን። ክኸይድ ከሎ ናብቲ ኣኼባ፣ ናብዚ ኣኼባ ናይ ፓርቲ ክኸይድ ከሎ፣ እብነሉ እንዶ ናስ እንተ ንስኻሲ፣ ሕጂ ሲ ናብ ምሕፃይ ገለታት ገለ ከምኡ ይብሉ ኣለዉ ገለ ኢሉኒ። ንሳ ኣነ ዘይዓገብኩሉ ዘየፅናዕክዎ ኣይኣቱን እየ፣ ድማ ትፈልጥ ኢኻ ገለ ኢልና ስቕ ኢልና እናዕለልና እንኮልና ከድና። ዳሕራይ ነገር ፋሕ ኢሉ ማለት። ስለዚ ኣነ እውን ኣይነበርኩን፣ ያኒ ኣይነበርኩን። በቲ ምኽንያት እዚ ወልደየሱስ ዝብሎ ዘሎ ድዩ እቲ ምኽንያት? እዛቶም ሕሉፋት ማርክስ እዚኦም ግን ኣብ ሩብዳ እንከለና ኣብኡ ምሳይ ኣብቲ ካድር ስኩል ዝነበሩ፣ ያኒ በዓል ዝነበሩ በዓል ነብሱ ምሓር ጊዮርጊስ ሃብቴ ገለታት ገለ ኣብቲ ታሽሙ ክገብሩ እንከለና ኣብቲ ቤት ትምህርቲ፣ ምንቕቓሕ ቤት ትምህርቲ፣ ያኒ እቲ ቀንዲ ታሽሙ ዝነበሩ ተላኢኾም ገለታት ዝነበሩ ንሶም እዮም። ካብ ከበሳ ዝመፁ ብሕልፊ ኣብ ሳንታ ፋሚልያ ዝነበሩ ስዉእ ተስፋማርያም ዘለዎም፣ ዳዊት ገብረመስቀል ገለ ግሩፕ ያኒ ነይሮም። ኣነ ምስኦም ተኣሂሙ ከለና ሽዑ ግዜ እቲ ዘንብብዎ ዝነበሩ ገለ ፋውንዳመንታልስ ገለታት ገለ እዩ ነይሩ፣ ያኒ ትርጉሙ ገለታት ገለ ነይሩ። ድሓር ኣነ ቤይሩት ምስ መጻኹ፣ ያኒ ካርድ ይሰዱለይ፣ ያኒ ማለትሲ ፕራይቬት ካርድ ይሰዱለይ፣ ያኒ ኢንቪቴሽን ካርድ። ላ፣ እዚ ናይ ማርክስ ሌኒኒስት ተኣሽሙ ዘለዎ ገለታት ገለ ይሰዱለይ፣ ያኒ ግን ዋላ ሓንቲ ከዓ የብሉን፣ ያኒ መልእኽቲ ገለታት ከዓ የብሉን፣ ያኒ ሓንቲ ግዜ ድዩ ገለ ሰዲዶም፣ ምስ መን ገይሮም ይሰዱለይ? ምስቲ ኦዲተር ጀነራል ዝገበርዎ ካልኣይ ሃገራዊ ጉባኤ ኦዲተር ኮይኑ ምስ መፀ፣ መን እዩ ዝበሃል? ልኡል ይበሃል። ልኡል፣ ሆላንድ ዘሎ። ልኡል ናይ ጂኦግራፊ ግራጁዌት ናይ ኣዲስ ኣበባ እዩ፣ ያኒ ምስ በዓል የጊን፣ ያኒ ምስ በዓል የጊን፣ ምስ በዓል ሸሂድ ሚካኤል ናታቶም ባንች እዩ መስለኒ ነይሩ። ስለዚ ንሱ ስርሑ ኢሉ ምስ መፀ፣ እዚ ካርድ ሂቡኒ፣ ያኒ እዚኣ ሃቦ ንእስማዒል ኢሎም ኢሉ ጊዮርጊስ ሰዲድዋ። ናይ ጊዮርጊስ ዝመፀት እያ ገለታት። ድሕሩ ላኪን ዋላ ሓንቲ ዝፈልጦ ነገር የብለይን። ኣባል ኣይነበርኩን ኣነ። ኦኬ፣ ጽብቕቲ። እሞ ናብ ምዝዛም ገጽና ኢና ሕጂ። እወ፣ እተን ሕቶኡ እሞ ክንምልሰሎም እቶም ናይ ብዓረብ። እቶም ናይ ፌስቡክ ክጽበዩ። እወ፣ ብዓረብ እዩ ኸዓ። Go ahead. بعد إزالة الجبهة، طبعا، من الساحة، وفي كتابي اللي كتبته في مطلع التسعينات، كنت أرى أنه يمكن، نتيجة معرفتي لطبيعة إساياس، كنت أرى يمكن أن يذهب إلى تأسيس تجراي الكبرى، ولكن أعتقد لم يسمحوا له. وهم طبعا إذا انتصروا ممكن أن يذهبوا إلى هذا الاتجاه، ولكن فعلا انتصروا الاتجاهين، ولكن أيضا لم يسمحوا له التجارو أن ما كان يطمح إليه. فبالتالي، إذا سألنا اليوم أو إذا لما أقيم الوضع اليوم، هذا الحلم قد لا يكون موجود، وأيضا قد لا يكون وارد في ذهنه. فبالتالي، أما من حيث الطموح كان بيطمح تجراي كبيرة وإثيوبيا كبيرة، كل هذه كانت في طموحاته، لكن كلها تلاشت، لأنه برضو من الجانب الآخر في اتجاهات لا تسمح أن يتبوأ أو أن يأخذ هذه الفرص ويكون قائدهم. أما بالنسبة في هل كنت عضو في حزب العمل؟ أنا لم أكن عضو في حزب العمل، ويمكن السبب، أنا مرة تم إبلاغي أنه أنا مرشح للدخول في هذا الحزب من قبل تخلاي، اليوم هو شهيد أعتقد، لم يكن موجود على قيد الحياة، ولكن بعد ذلك أعتقد وجدوا في بيروت في مكاتبنا، في مكتبي ومكتب الأستاذ إسماعيل الذي كان يتحدث من قبل، ووجدوا كتب ماو تسي تونغ، فبالتالي رأوا لا يمكن تجنيد هذه، بالنسبة لي لا يمكن، ليس جدوى في تجنيده، فبالتالي لم أكن عضو. هل هو لهذا السبب أو لسبب آخر؟ وبالنسبة لإسماعيل أيضا نفس الشيء، قال حتى استدرجت حتى من قبل محمد عمر يحيى، وتم ترشيحه، لكن أنا أيضا ردي كان أنا لا أقبل هذا الترشيح، لأنه لا يمكن أن أكون عضو في حزب لا أفهم عنه ولم أكن مقتنع عن الأشياء التي يعملها أو الأشياء التي تم يقوم بها. فبالاختصار لم نكن أعداء في الحزب، سواء كان أنا أو إسماعيل برضو رد لنفسه. وشكرا. هنا بس أنا بالمناسبة عندي شوية، يعني، ادوني فرصة، منتظرة. ارحمونا يا ناس. ሓንሳብ ሓንሳብ ኣኽያ። ضروري، أستاذ ضروري يعني. ወዲ لا، هو ዓማር። موجود، الأستاذ موجود. ኣሎ ኣሎ ክህሉ እዩ ኣኽያር። ወዲ ዓማር ቅድም ናይ መዕፀዊ ላይክ እንድሕር ክሎዚንግ ስቴትመንትስ ኣለካ ተዛረብ እሞ ድሕሪኡ ቲም ኦፍ ሕዋር ክሎዚንግ ኖትስ ጌርና ናብቲ ናይ ገርገሻ እስታዝ ኣኽያር ክትፅበ ክትሰምዓ ደልያ ኣላ። በዚ ክለ ከም ዝረኣየን ዘሎ ፕሊስ ጊቭ ሄር ሚኒት። على 8 يدوم لهم 8 ሰባት። لأن نقطة مهمة كان ذكر خليها في الدردشة يا أستاذ أخيار، في الدردشة هو مستمر معنا إن شاء الله. ዛረብ ዶ? تفضل تفضل. ያ፣ ታንክ ዩ ሕዋር። መቸም ከምቲ ትገብርዎ ዘለኹም ሲ ቀሊል ዘይኮነ ኣበርክቶ ምዃኑ ኩሉ ግዜ ክብሎ ዝደሊ እዩ ማለት እዩ። ምኽንያቱ ከምኡ ይብዛሕ ዘብል እዩ። ማለት ክልተ ፍሮንት ብቋንቋኻ ክልተ ፍሮንትስ ከይንኸውን፣ ክልተ ህዝቢ ከይንኸውን ከማን ዘፍርሃካ ደረጃ ኢና ዘለና። ነዚ ክተፅውቡ ምቅላስኩም ኢንፋክት እቲ ሓባራዊ ኣዌርነስ ኣብ ምጥራይ ትሰርሑ ከም ዘለኹም ግዜኹም ዓቢ ምዃኑ ፍለጡ እሞ እቲ ኩሉ ግዜ ናስር ምስ ብፆትካ ዘሚካኤል ትገብርዎ ዘለኹም፣ ግርማይ ዘሚካኤል ትገብርዎ ዘለኹም ዓብዪ ውሳይ ምዃኑ ዘይንርእዮ ኣይኮነን። ህዝቢ ከዓ ይርእዮ ኣሎ እሞ በጃኹም እቲ ድኻምኩም ፍረ ከም ዘለዎ ፍለጡ። እዚኣ ክብለኩም እደሊ። ብዝተረፈ ኣብቲ ናይ ትራንዚሽን ጉዳይ ኣይተዛረብናን ኣይተለዋወጥናን ርእይቶታት እውን። ንሱ ግን እቲ ሳልሳይ ምጅማር ናይ ፈሸል ከይከውን ወይ ከዓኒ ሰንኮፍ ዘለዎ ከይከውን ክንቃለሰሉ ዘለና ዝበሃል ነፍሲ ወከፍና ኮንትሪቢዩት ክንገብረሉ ንኽእል ጉዳይ እዩ። ምኽንያቱ ከነፅዎ ኣለና እቲ በበይንኻ ምኻድ ማለት እዩ። ደጊም ከይፈቶና ኢሳያስን ንሕናን ዝዓይነቱ ኮይንና ኣለና። ንሶምን ንሕናን ኮይንና ኣለና ኣብዚ ሰዓት እዚ። ተቃውሞን ናይ መንግስትን ዝዓይነቱ እዚ ሕጂ ክንኣልዮ ኣይንኽእልን። ግን ኣብ ተቃውሞ ዘሎ ሓይልታት ክንሕግዘ ኣለና ኩላትና ነፍሲ ወከፍና ማለት እዩ። ብሚድያ ይኹን ብውልቃዊ ርክብና ናብቲ ምቅርራብ ገፁ ክንልብም ኣለና። ከም ህዝቢ ፋሕ ኢልና ኮይኑ ክንልብም ኣለና። እቲ ውድባት ዝበሃል ንሱ መወዳእትኡ ናይ ኩላትና እዩ። ንኣብነት መቐለ ከይዶም፣ ኣዲስ ኣበባ ከይዶም፣ ብሪጌድ ኮይኖም ዝበሃል ነገር ሲ ኣላይ ተዝረክብ ምሰምዐ ከቢድ ሓይሊ እንተዝነብር ብድሕሪኡ ማለት እዩ። ሕጂ ንኣብነት ኣብ ባይቶ ተኣኪቡ ዘሎ ውድባት ኣሎ ማለት እዩ። ኣብ ኤርትራዊ ፖለቲካዊ ሓይልታት እውን ክሳብ ሕጂ ዝስራሓሉ ዘሎ ባይቶ እውን ኣካሉ ክኸውን ትፅቢት ንገብረሉ ኣሎ። ናይ ይኣክል ዝኣከብዎም ሓይሊ እውን ኣለዉ። እዚ ጉዳያት እዚ ንኣብነት ሰለስተ ሓይልታት ንበሎ እስከ፣ ናይ ይኣክልን ምስኦም ዘለውን ናይ ኤርትራዊ ፖለቲካዊ ሓይልታትን ባይቶን ነዚ ኣብ ሓደ ክራኸብ እሞ ክንዲ ኩላትና ዝዛረብ ኤርትራዊ ኮይኑ ዝዛረብ ነቲ ብሪጌድ ንሓመዱ ድዩ ብሪጌድ ካልእ ድዩ እውን ክኣሊ ዝኽእል ሓይሊ ክንፈጥር ሓደ ድምፂ ዝኸውነና እንተዘየምፂእና፣ ሚኒሙም ነገር እንተዘየምፂእና ወይልና 17 ዓመት ከነፅንሓ ኣይንኽእልን ኢና እዛ ዓዲ እዚኣ። ስለዚ ነፍሲ ወከፍና ከዓ ግደ ኣለዎ ኣብዚ ምቅርራብ፣ ኣብ ምርሓቕ ዘይኮነ ምቅርራብ ክብል እየ ዝደሊ። ብዝተረፈ ኣዝየ ኣመስግን ሕዋር። ቀፅልዎ፣ እቲ ፃዕርኹም ከዓ በላሽ ኣይኮነን። ምኽንያቱ ወላ እቲ ተሳታፍነት ካብ ላዕልን ታሕትን ከምቲ ሃለዋቱ እንተዘይበዝሐ፣ ትገብርዎ ዘለኹም ኣዝዩ ዝምስገን እዩ እሞ የቐንየልና እብል። ዝዓደምኩኒ እውን ኣመስግን። ዓሾ፣ thank you. It was good coordination. ሪኢኻ ዋርሶት ኣለውና ማለት እዩ። ሪኢኻ ዋርሳይ ናትና ከዓ እስኻ። Thank you very much. ፅባሕን መርሔ ናይቲ ኣለናን ኣለና። ኦኬ፣ እስታዝ ግርማይ ዲዋን፣ ገለ ክትብል ትደሊ ዲኻ? ኖ፣ ኖ፣ የቐንየልና። ፅቡቕ ምሸት። ኣብ ቅድመይ ከማን ቁሩብ መገሻ ስለ ዘሎ ፅባሕ ቁሩብ ክዳሎ። ኦኬ፣ رحلة سعيدة. أبو ناصر. شكرا أستاذ ولد أستاذ عمار على الندوة الجميلة والغنية بالمعلومات الثرية. وشكرا أستاذ قرماي، يعني شارك معانا رغم إنه مريض يعني. فشكرا لكم جميعا، شكرا لجميع الجماعة اللي شاركوا معانا من داخل الزوم وخارج الزوم. دكتور أستاذ أمينو؟ ኣሚኖ፣ ነቢል ኣለኹም? ያ፣ ኣነ እውን ብወገነይ ኡስታዝ ወልደየሱስ ዓማር ናይ ብሓቂ ብፍላይ እቲ ኣብ ልዕሊ ሕዋር ዝሃብካዮ ምስክርነት ንኾርዓሉን ንሕበነሉን እዩ። ብልቢ የመስግነካ። ቀፂለ እውን ነቲ ንሎም መዓልቲ ብፍላይ ነዚ ናይ 33 ዓመት በዓል ነፃነት ተባሂሉ እሞ ከዓ ካብ ግዜ ሰውራ ኤርትራ ይኹን ወላ እውን ድሕሪ ነፃነት ዘሕለፍናዮ 33 ዓመታት ንኩሉ ብፅፉፍ ኣገባብ ብህዱእ ዝኾነ ናይ ክልተ ከምቲ ዜን ዝበሎ ብናይ ጋዜጠኛን ፖለቲካውን ኮንካ ብፅፉፍ ኣገባብ ዘቕረብካዮ ናይ ብሓቂ ፅቡቕ ምሸት፣ ብዙሕ ተምሃርናሉ ምሸት ስለ ዝነበረ ደጊመ እውን የመስግነካ። ብፃይ ግርማይ ናይ ብሓቂ ምስቲ ዘለካ ናይ ጥዕና ሽግር ከምዚ ኢልካ እውን ምሳና ምምሳይካ፣ ኡስታዝ መዓሾ እውን ከዛሊክ፣ ንኩልኹም ከዓኒ ክትሳተፉ ዘምሰኹም ኣብዚ ምሳና ዘምሰኹም ከዓኒ ብልቢ የመስግነኩም። Thank you. لسه عقباي له مسانا كمان. ዕቑባይ ተደየለ ኣነ ክውዳእ ክዛረብ ሓንቲ ሰንተንስ ክውዳእ። عقباي له. ዶክተር ከ? دكتور وصيل له. ኦኬ። أستاذ عقباي. ኣው ክብረት ሃበልና፣ ኣነ ክብረት ሃበልና፣ ካብ ኣላ ክዛረብ ኣይኽእልን እየ። Thank you. Thank you. ያ፣ ወዲ ዓማር፣ ካብ ኩሉ ንዓይ ዝሰሓበኒ ኦነስቲ፣ ምስ ሰናይ ተወፋይነቱ ሓደሽቲ ሓበሬታት ሂብካና። Thank you for that. ምናልባት ደጊምካ ካልእ መዓልቲ ክትሪኦ ትኸውን፣ ኣብ ምንታይ ሃይላይት ክገብር ምደለኹ፣ ኣብቲ መእተዊ ቀዳማይ ክፋል ሃገራውነት ይህነጽ ይጠፍእ ኢልካ ነይርካ። ኣብቲ ቶንካ ምናልባት ስግኣት ኣለዎ ድኾን ይኸውን ኢለ ነይረ። እቲ ስግኣት ኤርትራ ሓንሳብን ንሓዋርን May 24 ተወሊዳ እያ፣ ክትቅጽል እያ ዝብል እምነት ኣለኒ። ኤርትራ ክሳብ ዝቐጸለት እቲ ሃገራውነትና ሱር ዝሰደደ ስግኣታት ኣሎ ድኾን ይኸውን ኢለ ተጠራጢረ እሞ፣ ኢንሻላህ ኣይህሉን፣ ክሳብ ኤርትራ ዝሃለወት። ብኻልእ ግን ምናልባት ነዚ ትራንዚሽን ኣሚትካ ካብ ዝተዛረብካዮ ብሕቶ መልክዕ ከቕርቦ ዝሓሰብኩ ዝነበርኩ እዩ። ተቓላጢፍና ገለ ጽላል ክንገብር ኣለና። ናይ ከምዚ ናይ ኩላህና ገለ ዝበልካ መሲልኒ፣ ግጉይ ተመክሮ፣ ዝፈሸልናሉ ተመክሮ ከይንደግም፣ ኣነ ከዓ ቁሩብ ስግኣት ኣለሃኒ። ምኽንያቱ እቲ ኩሉ፣ ኩሉ፣ ኩሉ እንዳ ኩሉ እተበሎ ጸገም ፈጢሩልና እዩ፣ ዳግማይ ጸገም ካይፈጥረልና ይሰግእ እየ ኣነ እውን። ብዝተረፈ ግን ብጣዕሚ ደስ ዝብል ምሸት ኣሕሊፍና። Everybody was patient. ብሩኽ መዓልቲ። መዛዘምቲ ግን ዮሃና ንመላእ ህዝቢ ኤርትራ፣ እንኳዕ ኤርትራ ሓንሳብን ንሓዋርን ተወለደት። ዛዝም፣ you can stop the online. ኦኬ።